ረድኤትካ ስደድ ናብቶም ተሸገሩ፣ ዝረድኦም ስኢኖም ኣጋሻሕ ዘማርሩ። ዓለምና ረኣየት ዓሚታቶ ዓይና፣ ዓለምና ረኣየት ዓሚታቶ ዓይና። ስምዓዮ ጸሎተይ ፈጣሪ እዛ ምድሪ፣ ረድኤትካ ልኣኽ ክቱር ካይትደርቢ፣ ረድኤትካ ልኣኽ ክቱር ካይትደርቢ፣ ረድኤትካ ልኣኽ ክቱር ካይትደርቢ። ዓለም ተዛረቢ፣ ዓለም ተዛረቢ፣ ዓለም ተዛረቢ፣ ዓለም ተዛረቢ። ሓወይ ይሳቐ ኣሎ ኣብ ጎደናታት ሊብያ፣ መሬት ጸቢባ ኮይናቶ ዓይኒ መርፍእ፣ ዓለም ዓይና ዓሚታ ሓወይ ክጠፍእ፣ ዓለም ዓይና ዓሚታ ሓወይ ክጠፍእ። ሕንቕንቕ ይብለኒ ክርእዮ እቲ ስቓይ፣ ኣካሉ ጎዲሉ ብቓንዛ ክደሃይ፣ ሃንቀው ይብል ይጽበይ ነታ ናይ ጽባሕ ጸሓይ፣ ራህዋ ትወርዶ ካብ ፈጣሪ ሰማይ። መን እዩ ተሓታቲ? መን እዩ ኸምላሲ? ጨኒቑኒ ኣሎ ክወግሕ ክመሲ፣ ክወግሕ ክመሲ፣ ክወግሕ ክመሲ፣ ክወግሕ ክመሲ፣ ክወግሕ ክመሲ። ረድኤትካ ስደድ ናብቶም ተሸገሩ፣ ዝረድኦም ስኢኖም ኣጋሻሕ ዘማርሩ። ዓለምና ረኣየት ዓሚታቶ ዓይና፣ ዓለምና ረኣየት ዓሚታቶ ዓይና። ስምዓዮ ጸሎተይ ፈጣሪ እዛ ምድሪ፣ ረድኤትካ ልኣኽ ክቱር ካይትደርቢ፣ ረድኤትካ ልኣኽ ክቱር ካይትደርቢ፣ ረድኤትካ ልኣኽ ክቱር ካይትደርቢ። ዓለም ተዛረቢ፣ ዓለም ተዛረቢ፣ ዓለም ተዛረቢ፣ ዓለም ተዛረቢ። ሓወይ ይሳቐ ኣሎ ኣብ ጎደናታት ሊብያ፣ መሬት ጸቢባ ኮይናቶ ዓይኒ መርፍእ፣ ዓለም ዓይና ዓሚታ ሓወይ ክጠፍእ፣ ዓለም ዓይና ዓሚታ ሓወይ ክጠፍእ። ሕንቕንቕ ይብለኒ ክርእዮ እቲ ስቓይ፣ ኣካሉ ጎዲሉ ብቓንዛ ክደሃይ፣ ሃንቀው ይብል ይጽበይ ነታ ናይ ጽባሕ ጸሓይ፣ ራህዋ ትወርዶ ካብ ፈጣሪ ሰማይ። መን እዩ ተሓታቲ? መን እዩ ኸምላሲ? ጨኒቑኒ ኣሎ ክወግሕ ክመሲ፣ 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 ክወግሕ ክመሲ። ኦኬ፣ ክቡራት ኣሕዋት፣ ከመይ ጸኒሕና? ኩላህና ከመይ ኣለና? ኩላህና ሸር ሸር ንግበሮ። ሎም መዓንቲ ኣዝዩ ኣገዳሲ ዝኾነ ኢንፎርሜሽን ንምላእ ህዝቢ ኤርትራ ክህልወኒ ስለ ዝኾነ፣ እዚ ናይ ሎም መዓንቲ እንገብሮ ጻውዒት ወይ ከዓ እንዛረቦ ነገር ቀሊል ነገር ኣይክኸውን እዩ። ሓደ ብሽራት ኣለዎ። ካልኣይ ምትላል ኣብ ልዕሊ ኤርትራውያን ክኻየድ ጸንሐ ኣብ ሊብያ ብግልጺ ነቲ ክካየድ ጸንሐ ሜላታት ናይቶም ጥቀምሉ ዘለዉ እሞ ኸ እንታይ ስለ ዝኾነ እዮም ነብዚ ደረጃ እዚ በጺሖም ዘለዉ ብዛዕባኡ ክንትንትን ኢና። ብዛዕባ እዞም ልዕሊ 30ን ገለን ዝኣኽሉ ኤርትራውያን ሬስኦም ዝተደርበ ብባኮ ጌርካ ናቶም ደረቕ ስእሊ ኣብ ኢድና ክበጽሕ ክኢሉ ስለ ዘሎ፣ ብምቕጻል ናይ ዕለት 12 ሓንሳብ ወርሒ 12 2018 ዕለት 21 ዝተበገሰት መርከብ ደሃያ ክንረክብ ክኢልና ኣለና። እታ መርከብ ተበጊሳ ዘይኮነትሲ ኣብኡ ዝተገብረ ጸወታ ከመይ ጌርካ ንህዝቢ ኤርትራ ገንዘቡ ትምንዝዕ፣ ከመይ ጌርካ ንህዝቢ ኤርትራ ደም ተንብዖ ዝተገብረ ናይ ዓብዲ ሰላም ጸወታ ሎማዓንቲ ናብ ህዝቢ ጽቡቕ ገይረ ክገልጾ እየ። ከባቢ ክልተ ሰሙን ወይ ከዓ ሳልሳይ ሰሙኑ ረጊጹ ዝርከብ እዚ ጉዳይ ነዚ ህዝቢ እዚ ሓሚስዎ ከም ዝቐነየ፣ ደሃይ እዞም 90 ሰባት ከም ዳስ ሓውያ ተቐይሩ፣ ዕምቆት ናይቲ ምስጢር ጠቕላላ ማንም ሰብ ከም ዘይፈልጥ፣ ሓንሳ ንባሕሪ ኣትያ፣ ሓንሳ ናብዚ ኸይዳ እያ፣ ሓንሳ ጥሒላ እያ ክበሃል ዝጸንሐ፣ በቶም ውሕሉታት ወይ በቶም ኣናብስ ዝኾኑ ደቂ ኤረይ ብዝገበርናዮ ፈተሻን በቲ ዝተገብረ መጽናዕትን ከኣ እታ መርከብ ተበጊሳ ድያ ኣይተበገሰትን ብዛዕባኡ ከመይ ከም ዝነበረ ኣጸቢቐ ሎማዓንቲ ከብርሆ እየ። ልዕሊ ዝኾነ ነገር ዓብዲ ሰላም መን እዩ? ስለምንታይ እዩ ኸ ናብዚ ደረጃ እዚ በጺሑ? ብዝብል ከኣ ኣዝዩ ንዓብዲ ሰላም ሙሉእ ብሙሉእ ታሪኽ ህይወቱን ስለምንታይ እዩ ንህዝቢ ኤርትራ ንኸጥፍእ ተንሲኡ ከም ዘሎን ዕሙቕ ዝበለ ኣፍልጦ ንህዝቢ ኤርትራ ክገልጸሉ እየ። ስለምንታይ እዩ 3000 ህዝቢ ዝኣክል ሒዙ? ብሕጂ ኸ ስለምንታይ እዮም እቶም ካልኦት ሽሕን ገለን ሰብ ከ ናብኡ ደሪብዎም ዘሎ? ስለምንታይ እዩ ኸ እቶም ኣብ ኩምስ ዝነበሩ ኤርትራውያን ብገንዘብ እንዳዓደገ ናብኡ ዝእትዎም ዘሎ? ኤርትራዊ ኸ ስለምንታይ እዩ ነዚ ጉዳይ እዚ እንዳረኣዮ ስቕ ኢሉ ዝሪኦ ዘሎ? ኣታ እዚ ጨጓር መንእሰይ ወይ ከዓ ጨጓር ዳንጋ ስለምንታይ እዩ ስቕ ኢሉ ከም በጊዕ ዝጉሰስ ዘሎ? ኣኺልና ድዩ ከምኡ ኸይንና ክንነብር? መጻወቲ ጓሓላሉ ኸይንና ክንተርፍ? ወይሲ ኣዴና ክትነብዕ ንቡር እዩ ኾይኑ ብዝብል ዓቢ መግለጺ ዘለዎ ትንተና ክንህበሉ ኢና። ሰለስተ ኣርእስቲ ኣለዋና። ቀዳመይቲ ብዛዕባ እዞም ኣብ ሊብያ ብባኮ ተጠቕሊሎም እንዳሰገሩ ከለዉ ዝተረኣዩ፣ ብዛዕባ እቶም እግሮም ተቐሪጾም ኣብ ማእኸል ምድረ በዳ ደርቢዎም ዝኸደ ዓብዲ ሰላም፣ ብዛዕባ እቶም ኣብ ታሪኽ ስታ ዘጋጠመ ኲናት ፋሕፋሕ ኢሎም ኣብ ርእሲ ርእሲ ሬሳ ዝተደርበዩ ኤርትራውያን ብዛዕባኦም እውን ክንዛረብ ኢና። ስእሊ ናቶም ኩሉ ኣብ ኢደይ ከም ዝበጽሐ ገለ ካብኡ ከርእየኩም ክፍትን እየ። ሎም መዓት ትማሊ ክሰደልኩም ኣብ ዝፈተንኩሉ ብፌስቡክ ክልኩል ምዃኑ መልእኽቲ መጺኒ ተዓጽየ ቀንየ። ሕጂ ግን እቲ ነገር፣ እቲ ኢንፎርሜሽን ማለት እዩ፣ ከምኡ ዓይነት ኣሰቃቂ ነገራት ንኸይረአ ዝተኸልከለ ምዃኑ ብሕጊ ፌስቡክ ብቶም ዝምልከቶም ኣካላት ተሓቢርኒ ማለት እዩ። ግን ገለ ካብኡ ክረአ ዝኽእል ገለ ካብቲ ድሰኒድና ኣለና ንብሎ ማለት እዩ። ኣብ ልዕሊ ኣሕዋትና ልዕሊ ክንዲ ምንታይ ዝኣክል ደም ይፈስስ ከም ዘሎ ገለ ካብኡ ከርእየኩም ክፍትን እየ። ስጋብ ክንደይ እያ እታ ኣደ ስቕ ኢላ ዘላ? ስጋብ ክንደይ እያ እቶም ኣሕዋት ኤርትራውያን ንኣሕዋትና ከምዚ ኢሎም እንከለዉ ስቕ ኢልና ንሪኦም ዘለና? ራእይዎም። ኣሕዋትኩም ከምዚኦም ኮይኖም ዘለዉ ኣብ ሊብያ። እዚ ራእይዎ ናይቲ ዝነበረ ሽዑ ኲናት ዝተዋህበና ስእሊ እዩ። እሺ፣ ገጾም ንኸየርእየኩም ከምዚ ገይረ ኣለኹ። ኣዝዮም ኣብ ርእሲ ርእሲ ሬሳታት ተደራሪቦም ኢኹም ትርእይዎም ዘለኹም። እዚ ንኸየርእየኩም ከኣ ገጹ ፍቓደኛ ስለ ዘይኮኑ እቶም ስድራ። ጽንዓት ይሃብ ይብል ነቶም ትማሊ ዘርዳእኹኹም ኣሕዋት ስድራ ማለት እዩ። ካልእ ኣብ መኽዘናት ኣብ ናይ ዓብድሰላም ብብዝሒ፣ ኣዝዮም ብብዝሒ ተጨፍጪፎም ዝርከብሉ ልዕሊ ክንደይ፣ ኣብ ክንደይ ክንደይ ሰብ ተጸፍጺፉ ከም ዘሎ ኸኣ ናይቲ ዝሓለፈ እዋናት ዝነበረ ቪድዮ ክሰደልኩም እየ። ኣብቲ መጺኒ ዘሎ ቪድዮታት ማለት እዩ። ኣዝዩ ኣሰቃቂ ዝኾነ ቪድዮታት ኣሎ። እቶም ዝምልከቶም ኣካላት ሪኦሞ። ኣንሕና ከምዚስ እንዳኾንና ስለምንታይ ኢና ስቕ ንብል ዘለና? ስለምንታይ ኢና ዘይንዛረብ ዘለና? ብጣዕሚ እዩ ዝገርመኒ። ስለምንታይ ኢና ትም ንብል ዘለና? ስለምንታይ ኢና ብኽያት ኣሕዋትና ከም ኖርማል ወይ ከዓ ከም ልሙድ ወሲድናዮ ዘለና? ኣዳልውለይ እቲም ቪድዮ። እዚ ነገር እዚ ቀሊል ነገር ኣይኮነን። እዚ ሎሚ ምሸት ድዝርግሖ ዘለኹ ቪድዮ ኩላህና ናብ ኩሉ ክበጽሖ ይግብኦ እዩ። እዚ ኩሉ ሰብ ኣብ መላእ ኣብዚ ፌስቡክ ኣለኹ ክዛረብ ይኽእል እየ፣ ብኣሕዋተይ ክምስክር ይኽእል እየ ክብል ዝኽእል ሰብ እንተልዩ፣ ሎሚ ልዕሊ ዝኾነ ነገር ኩነታት ጠጠው ክብል ይደልየ ኣለኹ። ልዕሊ ዝኾነ ነገር፣ ልዕሊ ዝኾነ ዓይነት ቋንቋ ሎማዓንቲ ጠጠው ክትብሉ ይደሊ ኣለኹ። ሎማዓንቲ ኣዝዩ ካብቲ ኩሉ መዓልቲ ዝመረረ፣ ልዕሊ 30ን ገለን ኤርትራውያን ሬሳ ትቕበሉሉ ዘለኹም መዓልቲ እዩ። ሓሙሽተ ደቂ ስዋኣት፣ ሰለስተ ከፋሊ ስኢኖም፣ ረዳኢ ስኢኖም፣ ሓጋዚ ስኢኖም፣ ኣብዚ ዕለት እዚ፣ ኣብዚ ደቂቕ እዚ፣ ቅድሚ ሰሙን ስድረኦም ተረዲኦም ኣለዉ። በቶም ንዓና ዝሕግዙና ዘለዉ ኣብዚ ጉዳይ ንዓይ ማለት እዩ። ሕጂ ኸኣ ደጊመ ክነግረኩም ዝደሊ፣ እዚ ኣብ ርእሲ ርእሲ ተጨፍጪፉ ትርእይዎ ዘለኹም ሬሳታት ረኣይዎ እሞ፣ እግሩ ተቖሪጹ ከምዚ ኢሉ ተደርብዩ እንክንሱ፣ ሓደ እኳ፣ ሓደ ዝረድኦ ስኢኑ፣ ሓደ። ጽንሑ። ስእሉ ከርእየኩም ፍቓደኛ ስለ ዘይኮንኩ፣ ካብቲ ዓጽሚ ናቱ ረኣይዎ፣ ረኣይዎ ግን። ትርእይዎ ዘለኹም? ረኣይዎ። ረኣይዎ። ትርእይዎ ዘለኹም? እዚኦም እዮም ኣሕዋትኩም። ንሙሉእ እቲ ኣቆራርጻ ክትርእዩ ትደልዩ ተኾንኩም፣ ረኣይዎ። ይሂ፣ እንታይ ትብሉ? ኣሕዋተይ፣ ኣዝዩ ካብዚ ዘሰቅቕ ስእልታት እውን ኣለኒ። ካብዚ ዝኸብድ ስእልታት እውን ኣለኒ። ዓቕሚ እንተልይኩም ክትርእዩ ክሰደልኩም እየ ሕጂ እውን። እዚ ትርእይዎ ዘለኹም እግሩ ተቖሪጹ ዘሎ ኣቦን ኣደን የብሉን። ኣብ ኦርፋን እዩ ዓብዩ። ሕጂ እውን ብዘይ ሓጋዚ እዩ ዘሎ እዚ ሰብ እዚ። ቀስ ኢለ ከርእየኩም እየ። ሰብ ዝሓጋዚ የብሉን። ኣብ ኦርፋን ግን ዓቢ። ብዘይክኡ እውን ኣሎ ሓደ ደጋፊ ዝሰኣነ፣ ረዳኢ ዝሰኣነ። እንታይ ክትከውን ንጽበያ ኣለና ኤርትራ? እንታይ ክትከውን ንደሊ ኣለና? ኣቶም ህዝቢ፣ ንመን ከም ንፈርድ እኮ ጠፊእና። ነገራት ክንከታተሎም እንተደለና ከቢዶምና። ወላ ስቕ ኢልና ኣፍና ክንሕዝ እንተደለና፣ ናይቲ ጥዑይ ክመርሓና እንተበልና፣ ስቕ ኢልና ተተዓዘብና፣ ጥዑይ ዝገበረ ይጽረፍ፣ ሕማቕ ዝገበረ ይጽረፍ፣ ኩሉ ማዕረ ኮይኑ፣ ናይቲ ሕማቕ፣ ናይቲ ጽቡቕ ምፍላይ ስኢንናዮ እዚ ግዜ። መሪሩ፣ ልዕሊ ኩሉ መሪሩ። እስከ በል ኣነ ከይውዕል እሞ እስከ ክጸንሕ፣ እስከ ዓበይቲ ክንከታተል ተበልካ፣ ነቲ ዓቢ እውን ምስ ኣተወ ክጭፍጨፍ ኢኻ ትሪኦ ከማኻ። ኣንታ ሓሳዊ፣ እንታ ከምዚ ይብሉኻ፣ እቲ ሓደ። እቲ ሓደ ተኣተወ፣ እቲ ሓደ ነቲ ሓደ በሎ ኢልካ እዩ። እዋ እንታይ ገይሩ እንተበልካ፣ ወላ ሓንቲ የለን መልሲ። ንኹሉ ብማዕረ ኣልሚምካ ምህራም ጥራይ። ኣርኪብካ ምጭፍጫፍ ጥራይ። እንታይ እቲ ጉዳይ? ናበይ ክኸይድ? በቃ ኩሉ ግዜ ጸወታ ላግጺ፣ ጸርፊ። ዓብዲ ሰላም ካብ መዓልቲ መዓልቲ ከምዚ እንዳመሰሉ ሰባት እንዳቀተለ እንዳጨፍጨፈ ንገሓፉ ይጉሕፈልኩም። መን ሕተተሎም እዞም ሰባት እዚኦም? መን እዩ ክሕተተሎም? ሓደ ውልቀ ሰብ ንመላእ ህዝቢ ኤርትራ ከብኪ ሓደ እዩ፣ ክልተ ኣይኮነን፣ ወይ ሰለስተ ኣይኮነን። ሓደ እዩ፣ ሓደ። ሓደ ግን ንኤርትራዊ የሳቕ ኣሎ። እታ ንሓደ ምዃን ስኢንኩም፣ ኣታ ንሓደ፣ ሓደ እኳ የለኩም። ክልተ ኣይበልኩኹምን። ንሓደ ምዃን ስኢንኩም፣ ናብ ሓደ ምሕባር ስኢንኩም። ህዝበይ፣ ተንስኡ እባ። ልዕሊ ዝኾነ ነገር ተንስኡ እባ። ትንሳኤኹም እዩ ዘንበድብድ ንጸላኢኹም። ትንሳኤኹም እዩ ናትኩም ሓይሊ እዩ ነቶም በላዕቲ ሰብ ዝቐትል። ሰብ እምነቱን ሓሳቡን ነንበይኑ ክኸውን ይኽእል እዩ። ኣብ ኤርትራውነት ግን ዋጋ ዕዳጋ የልቦን ኣሕዋተይ። ሓወይ እንዳወደቐ፣ ሓወይ እንዳበኸየ፣ ኣብ ጎደናታት ሊብያ ደም እንዳነብዐ፣ ዋና ዘይብሉ ከልቢ ኮይኑ ውሕውሕ ክብል ሰማዒ ስኢኑ፣ ኣውያቱ ሸለልትነት ወሲዱ። ዕድል ሂበኪ ኣለኹ ትዛረቢ። መን ይኽእል ኣለኹ መስመር? ዛስዋይ ኣንሕና ግድነት ኣብዚ ዕለት እዚ፣ ኣብዚ ደቂቕ እዚ ክትኽንወስዶ ዝግብኣና ስጉምቲ ኩላህና ናብ ሓደ ንምጻእ። እዚ ክብል ይደሊ ኣለኹ። ብዙሕ ክዛረብ ኣይደልን እየ ሎማዓንቲ። እቲ ዝዓበየ ኣውያት እቲ ህዝበይ፣ እቲ ክዛረብ ዝደሊ ዕድል ክህቦ እየ። እቲ ደዊሉ ዝጸንሐ ማለት እዩ። በርከ እቲ መከራ ኣብ ልዕሊ ህዝበይ ዘሎ። ሄሎ። ሃሎ ሳሚ ሓወይ፣ ከመይ ቀኒኻ? እግዚኣብሔር ይመስገን። ደሓን ዲኻ? ኣምላኽ ይመስገን። ኣብ ላይፍ ኢኻ ዘለኻ ምሽ? እወ። ሕጂ እንተኸርእየዮ ሶሪ። ከመይ ቀኒኻ? ሰላም እዩ፣ ሰላም እዩ። ሸር በልዎ፣ ኩሉ ሰብ ክሪኦ። ናብ ኩሉ። እወ። ኣለኹ። ዝለካ ብጣዕሚ። የለኪ። ሕጂ እውን እሱ ጥራይ ደይኮነ፣ እዞም 90 ሰባት፣ 90 ሰባት እዩ። 90 ሰባት መእተዊኦም ደይፍለጥ ጨውይዎም ንባሕሪ ተበጊሳ ክብል ጸኒሑ። ብዝገበርናዮ ምርግጋጽ ግን እዚ ሰብ እዚ ንባሕሪ ደይኮነ ጨውይዋ፣ ናብ ንዕኡ ዝመስሉ ናብ ህይወት ዘይብሎም ሰባት ንህዝቢ ኤርትራ ዘጥፍኡ ዘለዉ ብምሉኦም ብቴስዓኦም ማለት እዩ ናብ ዳዓሽ ጨውይዎም ኣሎ። ካብ ዳዓሽ ከውፅኦም ከ እንታይ ክብለኩም እዩ? ገንዘብ። እንታይ ስለ ዝኾነ እዩ እዚ ሰብ እዚ ኣብ ልዕሊ ህዝቢ ኤርትራ ዝፃወት ዘሎ? ዓብዲ ሰላም ልዕሊ ማንም ፍጡር ሰብ ኣሎ፣ ሓያል እዩ። ተወዲብኩም እኮ ክትድምስስዎ ትኽእሉ ኢኹም። ግን ኤርትራዊ ክውደብ ኣይከኣለን ኣሎ። ኣብ ጸላኢ ክውደብ ኣይከኣለን። ኣብ ፍልልይ ጥራይ ዝነብር። ኩሉ ግዜ ኣብ ጽብብነት ይነብር። ከድሕን ኣይከኣለን ንሓዉ። ዕድል ክበኪ እሞ ነቶም ካልኦት ከዓ ዕድል ክህቦም እየ። ሕረ፣ ሕረ፣ ሕረ ሳሚ ሓወይ። እሺ። ቻው። ኩሉ ዘረባ ይጠፍኣካ። ጽቡቕ ኣለኺ። ኣበይ ንምዝራብ ምኽኣል ስኢኑ። ኦኬ። ሚልክ ክትዛረቢ። ኣጆኺ። ኣጆኺ ናፈት። ኣጆኺ። ከምኡ የጋጥም እዩ ማላሶት። ዝግበር የለን። ልዕሊ ዝኾነ ነገር ኣቦ የብሉ፣ ኣደ የብሉ፣ እሞ ዝትርእየ ዝጥራኺ እግሩ ተበጅብጁ ኣብ ማእኸል ሊብያ ተደሪቡ ከብቅዕ ሓደ ሰብ እዩ ዝሕግዞ ስኢኑ። ሓደ፣ ሓደ፣ ሓደ። እዚ ቆልዓ እዚ። ተረዲኽኒ? ደርብዮሞ እዮም፣ ከምዚ ምሻሎ ጉሒፎሞ እዮም። ትማሊ መፂኒ እቲ ስእሊ ተረኪበዮ። ተረዲኽኒ? ወላ ሓንቲ የለን። ሳሙኤል ሓወይ፣ እንታይ ደኣ ገዲፍካያ ዲኻ? ገዲፍካያ ኢሎምኒ እሞ፣ መጃኻ ኣባርድኣኒ። ተስፋ እንድብሂብካ ነይሩ። ኣንባ በጃኻ ሰብ የብለይን ኢልኒ። ወደይ። ኣቦይን ኣደይን ጽዋት እዮም። ኣብ ኦርፋን እየ ዓብየ ኢልኒ። ስዋይ ሓራይ ሓንሳ ዓቕሊ ግበር ኢለ። መሊሶም ስድራ 90 ኸኣ ጉዳዮም ከኣ ሰሚዐ ስለ ዝነበርኩ፣ ኣብ ሓደ ኩኑ ኢሉ ብሎም ስለ ዝጸናሕኩ፣ ኣጋጣሚ ኣብ ሓደ ከኣ ስለ ዝኾኑ፣ እዚ ጉዳይ እዚ ምስ ረኣየናዮ ከኣ፣ ናቶም ከኣ ዝረኸብክዎ ኢንፎርሜሽን ስለ ዝነበረ፣ ኩሉ ተሓዋዊሱ፣ ዛስዋይ ሎማዓንቲ ስራሕ ከቋርጽ ኣለኒ ኢለ፣ ስራሕ ኣቋሪጸ ሎማዓንቲ፣ ዕዮ ኣቋሪጸ፣ ናብዚ ጉዳይ እዚ ሎማዓንቲ ኣትየ ማለት እዩ። ተረዲእኒ? እዚ ውላድ እዚ ሲ መን ይሕተተሉ? ረኣዮ እሞ፣ ወዲ ክንደይ ዓመት እዩ? ወዲ 16 ዓመት፣ ኣብ ማእከል ሊብያ ሓጋዚ ዘይብሉ፣ ረዳኢ ዘይብሉ፣ ከምዚ ኢሉ ፋሕፋሕ ኢሉ ይዕጽምቱ። ተረዲኽኒ? ነውሪ። እንደ ሕጂ እንኳን ዝገብሩ ዘለዉ። መን እዮም እንኳን ዝገብሩ ዘለዉ ሕጂ? ረኣይዎ። ረኣይዎ፣ ፍርቂ ከርእየኩም እየ። እምበርከ ግድን ወይ ስለዚ ስድርኡ ደስ ኣይብልኒ እቲ ዝሪኦ ቤተሰብ። ረኣይዎ። እዚኦም እዮም ኣሕዋትኩም። ረኣይዎም ኣሕዋትኩም፣ እዚኦም እዮም ኣሕዋትኩም። ነዚኦም ተቃለሱ እየ ዝብለኩም ዘለኹ፣ ረኣይዎ። ተረዲእኹምኒ? እንታይ እሞ? የርእዮም ኣለኹ፣ ዝርድኦም እንተልዩ። ፈላ። መዓት ኣሎ፣ ካብ ዝኸፍኡ ስእልታት ኣሎ ምሳይ። ግን ኣይፍቀደንን እዩ። ጠጠው ክትብል እያ ሕጂ እዛ ቪድዮ። ካብዚ ዝኸፍእ ስእልታት ኣለውን ከውፅኦ ደሊ ኣለኹ፣ ግን በቃ ኣይፍቀድን እዩ። እንተውፅኤዮ፣ ጠላላ ክትልኮት እያ። እወ። ጂዛስ ዋይ ኣይፍቀድን ስለ ዝተባሃልኩ፣ ሓበሬታ ከዓ ስለ ዝመፀኒ፣ ካብኡ ንላዕሊ ክዝርግሓልኩም ኣይክእልን እየ። እቶም ትማሊ መቐዳማይ ቅድሚ ክንደይ እዮም፣ እቶም ካብቶም 300ን ገለን፣ ልዕሊ 20ን ገለን ሬሳ ተዘቒቖም ካብ ባሕሪ ወፂኦም እዮም ትፈልጡ። ሓሙሽተ ደቂ ኣንስትዮ ምስ ከብደን ተተርቢበን ጥኑሳት እየን፣ ምስ ጥንሰን ከለዋ እዮም ኣውፂኦሞን ካብኡ። ወይ ደቂ ሓሙሽተ ህፃውንቲ ነዚ ዓለም ንኸይትሪኦ ረኣይዎ ኣሕዋተይ፣ ዓለም ከይትሪኦ። እምበርከ ሊብያ ገንዘብ ትቕበል ኣላ ብስም ኤርትራውያን። ሕዙ ንብዚ ሓንጎል ግበሩ፣ ልቢ ግበሩ። ሎሚ ትድቅስ ኤርትራዊ እንተሊኻ ወይ ነዚ እናሰማዕኻ ስቕ ትብል እንተሊኻ ወይ እንዳረኣኻ ስቕ እንትብል እንተሊኻ ንገረኒ ኢኻ። ኣረ፣ ኦኬ? እንታይ ገይሮምወን መሲልኩም? ብስምና ዘይተኣደነ ገንዘብ ትቕበል ኣላ ሊብያ። ተረዲኹምኒ? እዚ ትቕበሎ ዘላ ገንዘብ ምእንትን ዓለም እዚ ገንዘብ ወይ ከዓ ኤውሮጳ ትባ ዘላ ገንዘብ ከይትኽላእ ምእንቲ ነቶም ኣብ ባሕሪ ዝሞቱ ቀልጢፋ እያ ዘቒቓ ኣውፂኣቶ። ግን ሳላ ሊብያውያን ሃፋትም ወይ ከዓ፣ ሰበ ስልጣን ናይቲ ዓዲ ማለት እዩ፣ ሰብ ስለ ዝፀንሑና ንሶም እቲ ስእሊ ሰይዶምለይ ትማል ምሸት። ኦኬ? ናይ ቅድሚ ሰሙን ዝነበረ ማለት ክልተ ሰሙን ሰለስተ ሰሙን ገይሩ ኣሎ። እሺ? የሕዋትኩም ኣለዉ፣ ዘይሰማዕኹም፣ ዘይተረዳእኹም ኣሕዋት ኣለኹም። ይፈልጥ እየ። ዝከኣል ተኾይኑ ሽሞም ተረኺበ ወይ ገለ ክዝርግሓልኩም ክፍትን እየ። ነቶም ስድራ ቀስ እንዳበልኩ ክረኽበኩም ክፍትን እየ። ብዓዲ ድዩ ብገለ ድዩ ብገለ እንዳተረዳዳእና ክንከይድ ኢና። እሺ፣ ልዕሊ ዝኾነ ነገር ግን ኣብዚ ጉዳይ እዚ ተረዲእኹምኒ። ብዙሕ እዩ ንዓይ ሎማዓንቲ ትማሊ ብቐዳማይ መፂኒ ዘሎ ናይዚ ሓሙሽተ መዓልቲ ኣርባዕተ መዓልቲ ዝነበረ መዓት ቪድዮታት መፂኒ። ብሰንኩ ነዚ ክቕበል ክብል ቴሌፎናተይ ተዓፅየ ውዒለ። ርኢኹምና ዓርቢ እያ ትኹን ገለመለ ማለት እዩ። ሕጂ ግን ግድነት ገለ ነገር ክገብር ስለ ዘለና ኣትየ ማለት እዩ። ቀንዲ ከዓ ኣብዚ ሰዓት እዚ ደሎ ፀወታ ከዓ ክነግረኩም፣ ዓብዲ ሰላም ልዕሊ 90 ኤርትራውያን እንታይ ገይርዎም ኣሎ? ምእተዊኦም ዘይፍለጥ የለውን ክብል ፀኒሑ፣ ኣበይ ከም ዝኣተው ይፈልጥ ክብል ፀኒሑ፣ ግምጥል ኢሉ። ሕጂ ግን እንታይ ይብለኩም ኣሎ? እቲ ሓበሬታ ኣነ ምስ ረኸብክዎ፣ እቲ ምስጢር ከም ዝፈለጥናዮ፣ ንዓይ መሓመድ ከም ዝነገረኒ፣ እስማዓዮ፣ ሓንቲ ክገብሮ ይክእልኒ፣ ሓላፊ እዩ። ወላ ሓንቲ ክገብሮ ይክእልኒ ንመሓመድ። ኦኬ? ከም ዝነገረኒ ምስ ፈለጠ ግን እንታይ ገይሩ መሲልኩም? እሱን ኣነ ንፈልጦ ኢና፣ እቲ ሰብ ፅቡቅ ገይሩ ይፈልጦ እዩ መሓመድ። ተረዲኹምኒ? ዛስዋይ ንሱ ክትብገስ ከላ ሰዓት ንዓኹም እንታይ ኢልኩም? ፋዱስ ተበጊሳ ኢልኩም። ፋዱስ ንዓኹም ቴሌፎን ርክብ ኣቋሪፁ ምሳኹም ነቶም ቆልዑ። ዝተበገሰትላ ሰዓት ግን ሰዓት 2 ካብኡ ፋዱስ ኣውፂዎም። ሰዓት 2 ግን ካብቲ ንባሕሪ ዝጠዊ ርኢኹም ኣለኹም። ልክዕ ንኣብኡ ተጠውዩ ትኽ ኢሉ ናብ ንዑ ዝተሓባበሩ ወላ ሓንቲ ኢማና ዘይብሎም ኣብ ልዕሊ ክርስትያንን ኣብ ገለን ዓሌተኛታት ዝኾኑ ሰባት ናብኦም ሸይጥዎም ኣሎ ብገንዘብ። ስለምንታይ ሸይጥዎም ተልኩምኒ? ገንዘብ ከሊእኹሞ። ገንዘብ ብሱዳን ዝኣቱ ሰብ ስለ ዘየለ፣ ብሰዓት እዚ ብኢትዮጵያ እውን ድልዱል ዝኾነ ነገር ተገይሩ ስለ ዘሎ፣ ብሕጂ ከምቲ ናይ ቅድም ምጭዋይ ስለ ዘየለ፣ ብግብፂ እውን ምስቶም ዝምልከቶም ኣካላት ስለ ተዘራረብና ተለኪቱ እዩ ዘሎ። ሕጂ ገንዘብ ስለ ዝሰኣነ እንታይ ይገብር ኣሎ? ኣብ ኣልኹምስ ዝነበሩ ልዕሊ 300ን ገለን፣ ልዕሊ 200ን ገለን፣ ልዕሊ 500ን ገለን ካብኡ ብገንዘብ እንዳውፀ እንታይ ይገብር ኣሎ? ዩኑሳር ደቂሱ ከም ዘሎ ንገሩለይ። ዩኑሳር ደቂሱ ከም ዘሎ ንዓለም ዓው ኢልኩም ንገርዋ። ናይ ግድን ህዝቢ ኤርትራ ኣብዚ ቅነ እዚ ተወዲቡ ኣብ ርኢኹም ኣለኹም ኣብቲ ኣብ ኤሮጳ ዝርከብ ኤምባሲ ናይ ሊብያ ክርብሾ ክእል ኣለዎ። ህዝብና ትፃወተሉ ኣለኻ ይበሎ። እዚኦም እዮም እቶም ኣሕዋትና በልዎም። ብስም ኣሕዋትና ደም ትበልዑ ኣለኹም፣ ደም ክተፍኡ ኢኹም በልዎም። ደም ክተፍኡ ኢኹም በልዎም። ደም ኤርትራዊ ንማንም ኣይክዖን እዩ። ዋና ኣለዎ እዚ ህዝብታ። ሕጂ ዋና እንተሰኣነ ዛስዋይ እዚ ኤርትራዊ እዚ ይጠፍእ ስለ ዘሎ ኣብ ኤሮጳ ዘለኻ ብምልእኻ እዚ ፃውዒተይ ዘይሰማዕኻ መልክዐይ ቅንየይ ዘይኮንካ ትርኢ ወይ ተግባር ናይ ሓደ ሰባት ዘይኮንካ ትርኢ እቲ ተዋሂብካ ዘሎ መልእኽቲ ስለ ኤርትራውነት ስለ እታ ነዛ ሃገር እዚኣ ጠጠው ንምባል ጥፍኣት ኤርትራዊ ግህሰት ጠቕላላ ድምሳስ ኤርትራዊ ስደት ትድምሰስ ዘለኻ እሞ ብሓደ ውልቀ ሰብ እዚ ሰብ እዚ ኣብ ትሕቲ ቀይዲ ክውዕለልና ኣለዎ ኢልካ ንመንግስቲ ሊብያ ኣብ ኤምባሲ ሎ ናብ ካልኣይ ትኺዱ ንኤምባሲ ሊብያ ግን በፅብፅዎ ኣለኩም ኣብኡ። ኣቱም ሰብኡት ዶ ኣይኮንኩምን? ስራሕኩም ኣነ ስራሕ ኣቋሪፀ ኣለኹ ሎማዓንቲ ሎምበሰ እስኹም ካ ስራሕኩም ኣቋሪፅኩም ዝግበሩ ልዕሊ ማንም ኤርትራ ኣይትብፅሓንን እያ። ግን እዚ ቆልዓ እዚ ተሰሚዕኒ። እዞም 90 ኣሕዋት ራእይዎም፣ ካብኦም ራእይዎም ክንደይ ደቂ ስዋት ኣለዎም፣ ክንደይ መሽም ኣለዎም። መን ኢኻ ንስኻ ብናቶም ትውዕል? ተስኡባ ልዕሊ ዝኾነ ነገር ሎሚ ምሸት ክዛረበሉ ደልየ ዘለኹ ከዓ እዞም 90 ሰብ፣ እዞም 90 ሰብ፣ እዞም 90 ሰብ ክቕበል እዩ ካልእ ሰብ። ገዛ ሓፍተይ እዞም 90 ሰብ፣ ናይዚኦም 90 ሰብ ኣውያት ይደሊ ኣለኹ። እዞም 90 ሰብ ኣብ ልዕሊኦም ወሪዱ ዘሎ ቀሊል ነገር ኣይኮነን። ካብ ኣፎምን ካብ ልሳኖምን ክንሰምዖ ኢና በብሓደ ንኹሎም። ንኺድ። ዓብዱሰላም ግን መሲልካ ዝሓባእኻዮም ሓቢእኻ ኣመኹኒኻ ገለመለ ገንዘብ ክትቅበል ሓሲብካ እሞ የለን፣ የለን። እዞም ሰባት እዚኦም ምስ ስድሮም ተረኪብካዮም ኣንሕና ንውድእ። ንስኻ እውን ነቶም ካልእ እውን ናብ ዩኑስኣር ዘይኮነሲ ነፃነት ክትህቦም በዚ መዓልቲ እዚ ንሓተካ ኣለና። ኩላኹም በዚ ሰዓት እዚ እንታይ በልዎ ዓብዲሰላም ናጽነት ነዚ ህዝቢ እዚ ሃቦ፣ መሓሮ ንህዝብና በልዎ። ጸሓፉ። ይኣክል ብኽያትና። ስጋብ መዓስ ኢና ክንጉይ? ቀጽል ክቡር ሓው፣ ኣለኹ ምሳኹም። ሳሚ ሓወይ። ኣለኹ። ሰላም ዲኹም? ሰላም፣ ከመይ ኣለኻ? ኣለኹ መስገን። ሳሚ ሓወይ፣ ቀጻሊ እየ ዝከታተለካ። ኣጆኻ፣ ጽቡቕ ኣለኻ ንስኻ። የዕጽምቱ። ነውሪ። ኣለኻ። እንታይ እሞ ክንገብር ኢና በጃኻ ለካ? ዋላ ሓደ ድግበር የለን። ናይ ሓደ ክልተ ሰሚዕካ ዋላ ሓደ ክትብል ኣይትኽእልን ኢኻ። እወ። ይርዳእካ ኣለኹ። ኣብዚ ሓደ ሰብ ኮንካ ንስኻ ንበይንኻ ከምዚ ከምዚ ንግበር ክትብሎም ካልእ ነገር እዩ ዝስምዕ። ይርዳእካ ኣለኹ። ግን ህዝቢ ኤርትራ ክትስእ ኣለዎ። ኣብዚ ዘይተስእ ወላ ሓንቲ ክገብር ኣይክእልን እዩ። ሕሰቦ። ከምዚ ገይሩ ንሰባት ተጻዊቱ፣ ቆሪጹ እግሮም ኣእዳዎም መሽሙ ገይሩ ዝድርብዮም ተሃልዩ፣ ስጋብ ክንደይ ተናዒቕኩም ኣለኹም? እዚ ሰብ እዚ ብክሳዱ ሓኒቕኩም ፈርፈር ከተብልዎ ትኽእሉ ኢኹም። ተወደቡ። ኣብ ኤውሮጳ ተወደቡ። ተሲእኹም ናብ ካልእ ኣይትእውዩ። ነቲ ኤምባሲ ናይ ሊብያ ኣብ መሽሙ ዘሎ ግን በጽብጽዎ። ከም ኮፍ መበሊኡ ሲ ስጋብ በጃኹም ኣነ ሓዲኡ ክገብረልኩም እየ ስጋብ ዝብለኩም ካብቲ ገዛ እውን ከይትስኡ። ቀንዲ እዚ መልእኽቲ እዚ ንመን እዩ ዝግባእ? ቀዳሞት ነቶም ሎሚ ስድራ 90። ስድራ 90 ኩላኻ ተዳሎ ሎም ምሸት። ናይ ብሓቂ ሳሚ ሓወይ ጽቡቕ ኣለኻ። እዚ ጉዳይ እዚ ናይ ኩሉ ህዝቢ ኤርትራ ጉዳይ እዩ። ኩሉ ዝፈልጦ እዩ። ስቕታ በዚሑ፣ ብጣዕሚ ስቕታ በዚሑ። ትሰምዑ እንተሃሊኹም ሓቢርና ገለ ንግበር። ስቕታ በዚሑ ማራ። ኣብ ገዛ ኮይና በኺና ነቢዕና ነምጽኦ የለን። ግን ደሓን ንስኻ ኣጆኻ ቀጽሎ ሳሚ ሓወይ፣ ጽቡቕ ኣለኻ ክሳብ ሕጂ። እዚኣ እያ ክብለካ በቃ። ኣጆኹም ኣሕዋተይ መዓረይ ደሓን። እስከ እቶም ካልእ ስድራ ክቕበሎም እየ። መስመር ተልዮም ኩላህና ሸር ንበሎ ናብ ኣይ ሳሚ ሓወይ። ሸር ንግበሮ ክሰምዖ ኣለዎም። ሎማዓንቲ ኩሉ በቃ ክባራበር ሰላም። ክኽእል ኣለዎ። ኣነ ተስፋ ኣረ ሳሚ ሓወይ። ንስኹም ከዓ ተመለሱ። እሺ። ደወልኩምለይ ብሪጋ ይድውለልኩም ኣለኹ። ሰሚያ። ሄሎ፣ ከመይ ውዒልካ? ሰላም ድዩ? እግዚኣብሔር ይመስገን። ቤላ፣ ቤላ። ብዙሕ እንታይ እስከ ከይሕዘካ ገለ ኦኬ። መሓላለፍ። ኦኬ። እንታይ እስከ ሳሚ ዓርኪ እቲ ትገብሮ ዘለኻ ገለ ዝድግፈካ ገለ እወ። ቃውሞ ገለ ኣለኒ። ሕጂ ንኣብነት ንስኻ ከምዚ ሕጂ ናይ ሲስተም ጌርና ከምዚ ጌርካ ወላ ሕጂ ንኣብነት ክዝብሎስ ገንዘብ ኣዋፂኻ ድኻ እዚ ኣይበለን ዘበለ ገለ እምበር ሕጂ ከምዚ ንስኻ ላይፍ ኣቲኻ እዚኦም ኣብ ሊብያ በዓል መን እዮም ንሶም ክትጠቕሶም ከለኻስ ኣሕዋት ዘለዎ ቦታ ኣይኮኑን ዘለዉ እቶም ኣሕዋትና። ንዖም ሕጂ ንዓኻ ክሕልቑ ወላ ገለ ገለ ኢሎም ምስ ግድን ሕማቕ ገይሩ ይኽእሉ። እንታይ ኣሎ መሲልካ? ጽቡቕ ዘረባ ኢኻ ተዛሪብካ። ዛስዋይ ግን ክነግረካ ኣነ ናተይ ኣካይዳ ካብቲ ቀዳምነት ነገር እንታይ መሲልካ? ንሓደ ደላላይን ንሓደ ሰብ ዘጥፍእ ሰብን ገጽ ዘይምሃብ። ካልኣይ ዝገብርዎ ተሃልዩ እንታይ መሲልካ? ነቲ ነገራት ምስ ኣጋጠሞም፣ ገለ ሽግር ምስ ኣጋጠሞም ኣብ ምሕባእ እዮም ዝጽዕሩ። ካልእ ግን ነዚ ህዝቢ እዚ ሓንቲ ክገብሮ ዝኽእሉ ከምዚ ኣነ ተዛሪቦሞ ንዓይ ከምዚ ሎሎ። ካብ ዝገርመካ ነዚ ነገር እዚ ከምኡ ዝብል ኣረዳድኣ ከይህልወና ወረቂ። እዚኦም ትኽክል ህዝቢ ዓለም ክፈልጦ ኣለዎ እቲ ምስጢር። እዚ ራዮ 90 ሰባት መእተዊኦም ዘይፍለጡ ጠጠው ተባሂሉ ይጸኒሑ። በቃ ሃለዋቶም ተሳኢኑ ጠቕላላ ስቕ እዮም ተባሂሎም ጸኒሖም። ንእሽተይ ደሃይ ረኺበ። ቀታ ለሎ ንዓ ንምዕባጥ ብዙሕ እዩ ጽዒሩ። ዓብድሰላም ተረዲኻኒ? ዛስዋይ ሕጂ ኸኣ ይብሎ ኣለኹ። ነዞም ኣሕዋት ኣብ ቅድሚ ህዝቢ ሕጂ ድምፂ እዞም ስድራ እዚኦም ተረክቦም ተኾንካ ጽቡቕ። ተዘይኮነ ሎማዓንቲ ካብኡ ዝኸፍእ ሓቅታት ስለ ዘሎ ከውፅኦ እየ። ሎም ምሸት መጠንቀቕታ ይህብ ኣለኹ። ሎማዓንቲ ድምፆም ከስምዖም እቶም ስድራ። እሺ? ፃውዒት እየ ዘቕርብ። ተረዲኤካ ኣለኹ ሳሚ ሓወይ፣ ግን ኣነ ንኻልእ ዕድል ክህብ እየ። ማሺ፣ ማሺ። እሺ። ባይ ኣክሽሊ። እሺ፣ በብሪጋ ክትድውሉ ትኽእሉ ኢኹም ነቶም ጠጠው ኦኬ። ሄሎ። ሄሎ። ሄሎ፣ ከመይ ውዒልኪ? ሰላም ዶ? ሰላም፣ ኣምላኽ ይመስገን። ይሰምዓኪ ኣለኹ፣ ቀጽሊ። ኦኬ፣ ትሰምዕኒ ኣለኺ? ይሰምዓኪ ኣለኹ፣ ሰላም እዩ፣ ኣምላኽ ይመስገን። ኮኔክሽን ክሕማቕ ኣሎ፣ ክብርቲ ሓፍቲ። ኦኬ፣ ኮኔክሽን ክመዐርዮ። ቤላ፣ ቤላ፣ ምስ ኢድላ። እወ። ኣይትስምዕን ኣለኺ፣ ኮኔክሽን ክዕሪ። ያ፣ ያ፣ ብጣዕሚ። ኮኔክሽን ኣይስማዕን ዘሎ። እሺ። እሺ። ወይ ሰላም ድዩ? ከመይ ውዒልካ? ምስዚኦም ናይ ቴሳ ሓወይ ኣለኒ። እንታይ እቲ መብርሂ ገለሲ ጽቡቅ ጌርካ ብኣብርሃለይ ኢኻ። ሓጂ ኣትየ ኮይነ ድሕሪ ኣነ። ኦኬ። ቁሩብ ድሕርና ዝኣተና ሰባት ኣለና። ኣነ ሕጂ ድሕሪ ኣትየ ገለ እንታይ ሓበሬታ ኣሎ? ወይ ደዊልካ ገለ ክትረኽበኒ ትኽእል? ወይ ብኸመይ ክድውለልካ እኽእል ኣነ? ኦኬ፣ ኣብዚኣ ዘለኹም ስድራ ቴስዓ ልክዕ ምስ ዝኾነ ሰብ ኣብዚ ዘለካ ሰብ ተራኸብ። ኣብዚ ሃይ ክብሉኻ እዮም፣ ጸሓፍ ኣብዚ፣ ባዕሎም ክረኽቡኻ እዮም። ኣብቲ ጉሩብ እትውዎ። ስድርኡ ምስኡ ዘለዉ እዮም። እዚ ሰብ እዚ ብዛዕባ እቲ ካልእ ተረኪቡ ዘሎ ኢንፎርሜሽን ኣብ ውሽጢ እቲ ጉሩብ እትውዎ። ይጥርነፉ ኣለዉ። ካብዚኦም ተማሂርና ንሕና እዞም ካብዞም ቴስዓ ሰባት ዝጥርነፍዎ ዘሎ ጥርናፈ፣ ንሕና ኩላህና ኣብ ጥርናፈ ንእቶ። እዚኦም ይጥርነፉ ኣለዉ፣ ንስኹም ከኣ ተጠርነፉ። ተጠርኒፍካ ዝመጽእ ሓይሊ ክትርእይዎ ከም ሽዑ። ዓብዱሰላም ሓይሊ የብሉ፣ ገለ ሓይሊ የብሉ። ተጠርነፉ፣ ሽግርኩም ክፍታሕ እዩ። እዚኣ ጥራይ ዝብለኩም ጸኒሐ፣ ዛስዋይ ጥርነፉ ኣለኹም፣ እቲ ስራሕ ከኣ ይመጽእ ኣሎ። እሳ እታ ሓቂ፣ ካልእ ሓቂ የለን። ይቕጽል ኣለኹ፣ ዕድል ክበኩም እየ። እሺ፣ ጽናሕ ድውልልካ። እሺ፣ ኣነ ቅጽል እሞ። እዋይ። ሕጂ ቁሩብ ድሕር ኢላ ዝመጸ ስእሊ ኣላትኒ። ራይዎ። ራይዎ። ቅድሚ ቁሩብ ደቃይቃ መጽያ። ራይዎ። ገጹ ክርእዮ ፈቃደኛ ኣይኮንኩን፣ ግን ራይዎ ከሎም። ትርእይዎ ኣለኹም ዲኹም ቁሩብ? ብርሃን ኣሎ መስለኒ። ትርእይዎ ኣለኹም ዲኹም? ኣሕዋት፣ ካብዚ ዝመጽእ ዘሎ ስእልታት ኮነ ካልእን ኣንሕና ክንትንስእ ኣለና። እንተ ዘይተሲእና ወላ ሓንቲ ክመጽእ ዘይክእል። ኣንሕና ግድነት ክንትንስእ ኣለና። ትንሳኤና ልዕሊ ዝኾነ ነገር እቲ ዝዓበየ ክኾን ኣለዎ። ናይ 2014 ኮነ ናይ ካልእ ኮነ ጠፊኣ ከምዚ ኮይና ዝብልኹም ካልእ ምስጢር እዩ ዘሎ። ግን ተጠርነፉ። እንተ ተጠርኒፍኩም ጥራይኹም ከም ስድራ ቴስዓ ተጠርነፉ። ዓወታት ከተመዝግቡ ተጠርነፉ። ተጠርነፈ ሓፋሽ ዓጋቲ የብሉን። ተጠርኒፍኩም ጥራይ ኢኹም ሽግርኩም ትፈትሑ። ካልእ ዝመጽእ የለን ፍታሕ። እሺ፣ ኣነ ቴሌፎናት ደወላት ተዘየሊኹም ክቕጽል እየ ዘረባይ። ናብ መደበይ ክኣቱ እየ። እሺ፣ ይቕጽል ኣለኹ። ሎማዓንቲ ልክዕ ትማሊ ማለት ይቕሬታ፣ ትማሊ ልክዕ ሰዓት ዕለት 12 ወርሒ 1 2019 ዝተሰደኒ መልእኽቲ ካብ ኣብ ታሪክ ስታ ኣብ ካልእ ቦታታት ሽሙ ክግለጽ ንግዚኡ ዘይተኻእለ ወይ ከዓ ክንገልጾ ዘይደለና ማለት እዩ፣ ብስቱር ክተሓዝ ዘለናያ ማለት እዩ። ኣብዚ ቦታ እዚ ምስ ሓለፍትን ምስ ሰበ ስልጣናትን ናይ ሊብያ መራሕቲ ብምዝርራብ ብዙሓት ኤርትራውያን ይውሰዱ፣ ናብ ደላሎ ይሽየጡ ከም ዘለዉ እዚ ጭብጢ ዝኾነ ቪድዮን ዝተቐርጸ ቪድዮን ስእልታትን ኣለና። ኣብ ትሕቲ ፖሊስ ኣለዉ እንዳተባሃሉ ኣብ ኣልኹሙስ ዝበሃል ቦታ ካብኡ ብዙሓት ኤርትራውያን ይሽየጡ ከም ዘለዉ ዝመጸና ሓበሬታ ይነግር ማለት እዩ። ብምቕጻል ኣብዚ ናይ ትማሊ ዝነበረ ጽዕጹዕ ዝኾነ ናይ ሬሳ ምእራይ ወይ ከዓ ባሕሪ ዝኾነ ነገር ንኸይርከብ ተባሂሉ በቶም ወተሃደራት ናይ ሓይሊ ባሕሪ ናይ ሊብያ ክእረዩ ሙሉእ ምሸት ካብ ትማሊ ሒዞም ከም ዝወዓሉ በቶም እሙናት ኣሕዋትና ከም ተሓበረና ወይ ከዓ እሙናት ምንጭታትና ከም ዝሓበሩና ልዕሊ 30 ሰባት ካብ ባሕሪ ዝሞቱ ከም ዝወፁ ይሕብር ማለት እዩ። እዚኦም ትማሊ ዕለት 13 ልክዕ ሰዓት 4 ከባቢ ዝወፁ እዮም። እዚኦም ልዕሊ 30 ዝኾኑ ሰባት ማለት እዩ። እዚኦም ስጋብ ሕጂ ስድርኦም ዘይተረድኡ ዝኾነ ኣብ ጅብኦም ዘይነበሮም ምዃኖም ብጣዕሚ የጉሂ። በርከ ኣድራሽኦም ወላ ሓንቲ ዝሕብር ዘየለ። ኣብዚ ቦታ እዚ ዝኾነ ነሰብ ከይነገሩ ናብ ሓደ ጋህሲ ቀቢሮሞም ከም ዘለዉ እቶም ዝረኣዩ ብዓይኖም ዝረኣዩ ናይ ዓይኒ ምስክር ከዓ ነቲ ቦታ ተቐቢሮምሉ ዘለዉ ኣብ ሰዓቱን ኣብ ግዚኡን ክሕብርዎ ምዃኖም ነቲ ዝምልከቶ ኣካል ይነግሩ። ሕጂ ግን ንውሕስነቶም እቲ ቦታ ንኸይንገር እቲ ዝወፅሉ ባሕሪ እውን ንኸይንገር ንግዚኡ ብምስጢር ንኽተሓዝ ይሕብሩ ማለት እዩ። እዞም ሰባት እዚኦም ክልተ ሰበ ስልጣናት፣ ሓደ ኤርትራዊ ዘለዎም፣ እቲ ካልኣይ ከዓ ሓኪም ኮይኑ ትንፋስ ሰባት ዝርኢ ወዲ ግብፂ እዩ። እዞም ሰባት እዚኦም ንነዊሕ ግዜ ክሕግዙና ብምጽንሖም ሕጂ ከዓ ነዚ መልእኽቲ እዚ ምስ ቪድዮ ኣሰንዮም ሰዲዶምልና ኣለዉ። ሕጂ ግን ኣንሕና ኤርትራውያን እንታይ ክንገብር ንኽእል ብዛዕባ እዚ ጉዳይ እዚ? እዞም ኣቦኦም ኣይፈለጡ፣ ኣዲኦም ኣይፈለጠትን ኣላ። ብዛዕባ እዞም 30 ሰባት ሕዙ ኣብ ጋህሳ ኣትዮም ኣለዉ። 90 ሰባት ከዓ ዓብዲ ሰላም ይፃወተሎም ኣሎ። ኣነ ከዓ ዝርዝር ኣሽማት ናይቶም ሰባትን ዝርዝር ኣሽማት ዓዶምን መሹምን ከዓ ሒዘ ከም ዘለኹ በዚ ኣጋጣሚ ዓብዲ ሰላም ክነግረካ ይደሊ። በዞም ደም እዚኦም እዞም ሰባት እዚኦም ክትሕተት ኢኻ፣ በዞም ካልኦት እውን ክትሕተት ኢኻ። ቀንዲ ሎሚ ምሸት ዘምፃኒ ግን እዞም 90 ሰባት ሎሚ ምሸት ሓደ ነገር ክትገብር ክትክእል ኣለካ። እዚ ክትገብር ተዘይክኢልካ ፅባሕ ንግሆ ኣብይ ኣለና? ኣብ ኤምባሲ ሊብያ ከም ዘለና ፍለጥ። ንዓኻ ሓኒቖም ከውፁኻ ዘይክእሉ እንተኮይኖም ዓለም ዕውርቲ ኢኺ ክንብላ ኢና። ብምሉእ ስእልታት ከነረክቦም ኢና። ኣብ ውሽጢ ሊብያ ከምዚ ዓይነት ቅትለት ኣብ ልዕሊ ህዝቢ ኤርትራ ይፍፀም ኣሎ ኢልና ንህዝቢ ዓለም ክንነግሮም ኢና። እቶም ዝምልከቶም ኣካላት ነዚ ስእሊ እዚ ምስ ረኣዩ፣ ሊብያውያን ነብሶም ከድሕኑ ክብሉ ንዓኻ ከረክቡና እዮም። ኣይኮነን ንዓኻ ንኻልእ ከረክቡ ክእሉ እዮም እሶም። ሕጂ ግን እዞም 90 ሰባት ሎሚ ምሸት እንተዘይረኪብካና ይፅዋዓካ ኣለኹ። እንተዘይረኪብካና ክመፀካ ዝኽእል ነገር ትፈልጦ ኢኻ። ካብቲ ዝቐነየ ዝሓለፈ ዝዝክሮ ፀቕጢ ካብኡ ንላዕሊ ፀቕጢ ክወርደካ ምዃኑ ይፈልጥ እየ። ሕጂ ግን ይነግረካ ኣለኹ፣ እቶም ምሳኻ ዘለዉ ጀሌብያ ዝተኸድኑ ከም ዘየድሕኑኻ ክነግረካ ይደሊ። ገዲፎምኻ ከም ዝሃድሙ ፍለጥ። ዘለኻዮ ቦታ፣ እቲ ኣርባዕተ ፓስፖርቲ ክትጥቀመሉ ኢልካ ሓሲብካዮ ዘለኻ፣ እሱ ፍሹል ምዃኑ ክነግረካ ይደሊ። ኣብ ትሕተይ ኣትዩ። ከምቲ ወሊድ ዝወሲድዎ ዘሎ ስጉምቲ ክትወስድ ስለ ዝግባኣካ ግን፣ ሕጂ ኣብ ዝሓጸረ ሰዓት ሎሚ ምሸት ይጽበየካ ኣለኹ። ሎሚ ምሸት ነዚ ጻውዒት እዚ ኩሉ ህዝቢ ኤርትራ ሰሚዑ ናብ ኩሉ እዝኒ ኤርትራዊ ክበጽሕ ክኽእል ኣለዎ፣ ክሰምዖ ኣለዎ። ኣብዚ ሎሚ ምሸት እንገብሮ ጻውዒት ኣነ ክድውለሉ እየ፣ ሰደሉ እየ እዚ መሰጅ። ንስኹም ከኣ በብትፈልጥዎ ሎሚ ምሸት እዚ ነገር እዚ ይንገረካ ኣሎ ሳሙኤል። ኣይኮነን ነተን ስእልታት ናይቶም 30 ሰባትን ናይቶም ቅድሚኦም ንዓኻ ሽግር ኣጋጢሞምኻ ዘለዉ ብምሉኡ ናብ ኤምባሲ ከረክቦ ምዃነይ ይሕብረካ ኣለኹ። ነዚ እንዳረኣዩ ከም ዘይምሕሩኻ ከኣ እፈልጥ እየ። ካልእ ነገር ከይተባጻሕና እንከለና እዞም ቆልዑ ምስ ስድርኦም ሎሚ ምሸት ክራኸቡ ከም ዘለዎም ግበር። ብዙሕ ግዜ እንዲኻ፣ ክልተ ሰሙን ሙሉእ እንዲኻ ኣታሊልካዮም፣ ግን ክተታልሎም ከም ዘይትኽእል ነጊረካ ነይረ። ፍሒረ ከም ዝረኽቦም ነጊረካ ነይረ። ረኺብካዮም ከኣ ኣለና። ሕጂ ከኣ ይነግረካ ኣለኹ ሓወይ። እዞም ኣሕዋት፣ እዞም ስድራ እዚኦም ናይ ግድን ብኽያቶም ከብቅዕ ኣለዎ። ልዕሊ ዝኾነ ነገር ብኽያት ከብቅዕ ዝደልዮ እቶም ደቂ ድኻታት፣ እቶም ሰለስተ፣ እታ ሓንቲ ኣብ ርኢኻ ኣለኻ ከዲማ፣ በዝን በዝን ከዲማ ርኢኻ ኣለኻ። ደቃ ክትዕቢ ኣርባዕተ ቆልዑ ደም ትነብዕ፣ ንዓኣ ሕለየላ። ትርፎ ብኻ እንታይ እሞ ክገብር እየ? እንታይ እሞ ክብለ እየ? ዝገበረ ይግበር ዝበለት። ከምኡ ጌርካ ንህዝበይ ኣይተማሻኽኖ። ዋና ኣለዎ እዚ ህዝቢ። ኣይምሰልካ። ኣብዚ ሎማዓንቲ እዚ ዝጻረፍ፣ ኣብዚ ሎማዓንቲ እዚ ገለ ዝብል ኤርትራዊ ደይኮንካ ተሓጋጋዚ ዓብድሰላም ምዃንካ ክሕብረካ ይደሊ። ንኽትጻረፈሉን ንኽትላገጸሉን ዝግባኣካ ዕለት ተጸበዮ። ሎማዓንቲ ግን ኤርትራዊ ሓዚኑሉ ዝርከብ ጸሊም ዝኽደነሉ ምሸት ስለ ዝኾነ፣ ነዚ ምሸት እዚ ብርሃን ክትከድን ተዛረብ። ኣይኮነን ግን ኣብዚ ዋጋ ዕዳጋ ትላገጽ ትጻረፍ እንተሊኻ፣ ብደም ኣሕዋተይ፣ ብደም ኤርትራውያን፣ ነቶም ዘዕንድሩ፣ ነቶም ብኣሕዋተይ ኡይ ክብሉ ዝደልዩ ዘለዉ ዕድል ምሃብ ኮይኑ ስለ ዝርድኣኒ፣ ብኣኻ ይጅምር ኣለኹ ቢንያም። ቢንያም ሃይለ። ነገረካ ኣለኹ። ኩላህና ኣብዚ ዘለና ሓደ ኣብዚ ሰዓት እዚ፣ ኣብዚ ምሸት እዚ ድላገጽ፣ ድጻረፍ ኣይሰኣናን ህዝቢ ኤርትራ። ኣይሰኣንኩን። ድጻረፉ መሊኦም እዮም። ግን ሎሚ ናይ ጸርፊ ኮርስ ኣይኮናን። ሎሚ ናይ ሓዘን እዩ። ሎሚ ናይ ኣውያት እዩ። ኣይትርእይዎን ዲኹም ጸኒሕኩም? ደጋጊመ ክርእየኩም ስእሊ ኣብ ርእሲ ርእሲ ሬሳ። ሕልና የብልኩምን ድዩ? ሕልና ተሸይጡ ድዩ? ኣቱም ህዝቢ ሕሰቡ እባ። ኣነ ልዕሊ ኩላኹም ዶ ይብጽሓኒ እዩ? እንታይ ተወኒለ እኮ ስቕ ክብል ምኸኣልኩ። ኣብ ዳመት ምድሪ ኩሉ ሰብ መሽሙ ይኾን ኣሎ። ንኹሉ ነገረይ ግን ዓጽየ፣ ጻዕዳ ክዳን ተኸዲነ እንከለኹ ገዲፈ ንኹሉ ስርሐይ እውን ጠንጢነ ምሳኹም ዘለኹ። የሕዋትኩም ዶ ኣይኮኑን? ኤርትራውያን ዶ ኣይኮንኩም? ካብ ዝገርመኩም ሓደ ነገር ኣሎ፣ ኣብዚ ጉዳይ ዘጋጠመ። ሸውዓተ ሰባት ኣለዉ ኣብዚ ክጻረፉ ዝቐነዩ። ትማሊ ግን ክትልምኑ ውዒልኩም ኢኹም። ካብኦም ከኣ ኣርባዕተ ሰባት ከኣ ኣሕዋትኩም ከኣ ትማሊ ተረዲእኹም ነጊረኩም። ተዛረቡ፣ መስክሩ። ጌጋኹም ተኣረሙሉ ቅድሚ ህዝቢ። ይስምዑኹም ህዝቢ፣ ደውሉ። ጽበየኩም ኣለኹ። ብድሕሪት ጥራይ ኣይኮንኩም ንዓይ ይቕሬታ ትሓቱኒ። ኣብ ቅድሚ ህዝቢ ተገቲርኩም ተዛረቡ። ትማሊ ትጻረፉኒ ነይርኩም። ትማሊ ብኣይ ትዋራዘዩ ነይርኩም። ትማሊ ብብኻተይ ትስሕቑ ነይርኩም። ትማሊ ብረቡዕ ግን ንዝክራ ኢና። ከመይ ኢልኩም ከም ዝበኸኹም። ተሰማ ሓወይ ናይ ብሓቂ ድዩ ኢልኩምኒ። እወ። ስእሊ ሓውኹም፣ ሬሳ ሓውኹም ብዓይንኹም ኣርእየኩም። ኣማን ብኣማን ኢልኩምኒ። ተጋጊና ኢልኩምኒ። እንታይ እሞ ክዓብስ? ሕጂ መስክሩ ቅድሚ ህዝቢ። መሃርዎም ነቶም ዝጻረፉ። ናብኦም ከም ትመጾም። ንሓውኻ እንተዘይበጽሖ ንወዲ ሓወብኻ፣ ወዲ ሓወብኻ ተዘይበጽሖ ወዲ ሓትነኻ፣ ወዲ ሓትነኻ ተዘይበጽሖ ወዲ ሓፍትኻ ክበጽሖ እዩ። ካብ ሓደ ናብ ሓደ ዝበልጽ የለን። ኩሉ ክስሕኖ ኢሎም እዩ። ንኹሉ ይበል ማማ ዝለሓስ ዘሎ። ኣብ ሱዳን እውን ድሒሩ ዝመጸኒ መልእኽቲ ኣሎ። ሎም መዓንቲ ናይ ምሸት ልዕሊ 45 ኤርትራውያን ኣብዚ ዝነበረ ናይ ባእሲ ዝነበረ ናይ ሱዳናውያን ልዕሊ 40 ገለን ኣብ ነፍሲ ወከፍ ቦታታት ከም ዝሞቱ ክነግረኩም ይደሊ። በቲ ዘጋጠመ ሽግራት ገሊኦም ብሱዳናውያን፣ ገሊኦም ብገለ ቀታሊኦም ዘይፍለጥ። ምስቲ ኣብ ከባቢ ዝርከብ ሰባት እንዳተዘራረብና ኸኣ ንኣሕዋትና ክወጽሉ ዝኽእሉ መገዲ ንፈጥር ኣለና። ኣይደቀስናን ከም ዘለና ክሕብረኩም ይደሊ። ሳሙኤል ኣይደቀስኩን። ግን ኣብዚ ምእታው ኣጽሊእኒ። ኣጽሊእኒ ኣሕዋተይ በጃኹም። ብኸመይ ኣጽሊእኒ መሲልኩም? ይርዳእኩም? በቃ ብሓይሊ እየ ትማል ተቐምቀም ተባሂለ። ብሓይሊ ኣብ ዳኣመት ክትከውን ኣሎ ኢሎምኒ። ጉየ ወሪሐ ሪኢኹምኒ ኢኹም ጨጎርጎር ኢለ። ግድነት ክኾን ኣሎ። መን ክሕጎስ? That's why እነግረኩም ዘለኹ ስምዑኒ። ዝሕብረኩም ዘለኹ ስምዑኒ። ሰሚዕኹም ተግባር ግበሩ። ተስኡ። እርዳእኩም ምትሳእ ተስኡ። ኣብዚ ሰዓት እዚ በዚ ገለ ዝኸፊትልካ ካሜራ ክትርኢ ኩላኻ ኩንጭ ኢልካ ትውዕል። ሎሎ፣ ሎሎ። ልዕሊ ዝኾነ ነገር እዚኦም ሰባት እዚኦም መን እዩ ክሕተተሎም? ልዕሊ ዝኾነ ነገር ሕጂ ነዚኦም ዓብድሰላም እንታይ ይገብር ኣሎ? ዋጋ ዕዳጋ ኣቱ ኣሎ። ክሰስዎ። ኡይ በሉ። ንዓለም ኣፍልጥዋ። ንገርዎ ንገርኩም። ረብሽዎም። ሊብያውያን እዚኹም ትገብሩ በሉኒ፣ ኣነ ስቕ ንኽበኩም እየ። ኪዱ ናብቲ ኤምባሲ፣ እዚኦም እዮም እቶም ሰባት በሉኒ። ኪዱ፣ ኣነ ክሕግዘኩም እየ ስእልታት። እመኑኒ፣ ተበገሱ ጥራይ። እዞም ናይ ረብሓ እዞም ስእልታት ደሊኹም ቪድዮታት ናብ ዓለማት ክትዝርግሑ ደይኮንኩ ደሊ ኣነ። ንዕኦም ነቶም ዝምልከቶም ኣካል ከተርእዩ ትደልዩ፣ ኣነ ስእልታት ክሕግዘኩም እየ ብለኩም ኣለኹ። ሬሳ ኣብ ርእሲ ሬሳ ተጠፍጢፉ ከሎ ክሰደልኩም እየ። ተወደቡ ጥራይ። ተወዲብኩም ሎሚ ቅነ ርኢኑ እዩ። ዓለም ትናወጽ፣ ኤሮጳ ቀጥቀጥ ትበል ኣርኢኑ እዩ። ኣቱም ሓደ ሰብ ሞይቱ እኮ እየ ኩሉ ሰብ ኡይ ዝብል ዓለም ሙሉእ። ኤርትራዊ 5 30 ሞይቱ ክዛረቡ ይትኽእሉ እንዲዮም። ወለው መዓልቲ መሪርኒ እዩ ተሓዙለይ። ተዓብዒበ የቐንየ። ሓሚመ የቐንየ። የዕሩኽተይን ፋላ ፈተውተይን ግን ወዲቶም ስለ ዝዘናግዑኒ ንዓ ስራሕኻ ንዓ ኺድ። ሳርሕተይ ይፈልጡ ይርእዩኒ እውን ኣለዉ። ዝቐነኹ ኣነ ይፈልጡ። ተኣዘዝክዎ ገዲፈ ዘይተኣዘዝክዎ እየ ክህብ ቀኒ። በርከ ኣሕዋተይ እዮም። በርከ የብለይን። ኣነ መሊኣ ኤርትራ ወላ ጽሉል ይኹን ወላ ድላይ ይበል ወላ ድላይ ይኹን ኤርትራዊ ግን ክኸስር ኣይደልን እየ። ኣሕዋተይ ምስ መን ክትነብሩላ ትደልዩ ኣለኹም? ምስ ዘይንፈልጦም እፍሊ ካበይ መጺኦም ዘይፈልጦም ኣጋይሽ ናይ ኤርትራ። ሎሎ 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 ሎሎ። ኤርትራ ብኤርትራውያን ጥራይ ክትመልእ ዘለዋ። ኤርትራዊ ክጎድል የብሉን። ሓደ ኤርትራዊ ክጎድል የብሉን። ሓደ ወላ ትጸልኦ ሰብ እንተልዩ ክጎድል ኣይደልዮን እዩ። ክእርሞ ጥራይ ዝደሊ። ተስኡ፣ ተስኡ ንመሰልኩም ተስኡ። ተስኡ ነንሕድኩም ክትባላልዑ ትንበሩ። ተስኡ፣ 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 ተስኡ። ኮቦርታ ኣኽዲንካ፣ ክዳን ተኸዲንካ ምድቃስ ኣይኮነን። ተስኡ፣ ተስኡ ኣሕዋተይ። ልዕሊ ዝኾነ ነገር ተስኡ። ጻውዒተይ ተስኡ እዩ። ካልእ መልሲ የለን። ተስኡ። ንመሰልኩም ተስኡ። ንኣሕዋትኩም ተስኡ። ሕማም ኣሕዋትኩም ይሕመኩም። ከተርክቡሉ ኢኹም ኩሉ። መሰረት ናይ ኩሉ ድሕነትና ሊብያ። ኣብ ሊብያ ዘሎ ጸላኢና እንተደምሲስና፣ ንኹሉ ነገር ደምሲስና ከም ዘለና ፍለጡ። ንኹሉ ነገር ከም ዝኣለና ፍለጡ። ኣብ ጎኒ እቲ ዝበኪ ኤርትራዊ ዘይበኪ፣ ኣብ ጎኒ እቲ ዝነብዕ ኤርትራዊ ዘይነብዕ ኤርትራዊ ኣይኮነን። መራሒ እውን ኣይኮነን ናይ ኤርትራ። ንኤርትራ እውን ኣይውክላን እዩ። ንስለ ኤርትራ ክዛረብ እውን ኣየጸብቐሉን እዩ። ኣብ ጉዳይ ሊብያ ዘይነብዕ፣ ኣብ ጉዳይ ሊብያ ዘይሕሞ፣ ሎሚ ኤርትራዊ፣ ሎሚ ምሸት ኤርትራዊ ኣይኮነን። ኤርትራዊ ክኸውን እውን ኣየጸብቐሉን እዩ። ኣብዚ ሎሚ ምሸት እዚ፣ ኣብዚ ምሸት እዚ ናይ ግድን፣ ናይ ግድን እየ ዝብለኩም፣ ኩሉ ሰብ ኣብ ሓደ ይወደብ። ክኸውን ምዃኑ ይፈልጥ እየ። ምናልባት እቶም ካልኦት ክትገብርዎ ይትኽእሉ እንትኾኑ፣ ኩሉ ግን ክገብሮ እዩ ሎሚ ምሸት። ተስኡ፣ ልዕሊ ዝኾነ ነገር ተስኡ። እዚ ወሪድና ዘሎ ውርደት ኣይኮነን። ኣንሕና ተደይ ተሲእና ወላ ሓደ ክትስኣልና ዝኽእል ደየለ። ኣንሕና ግድነት ክንትስእ ኣለና። እዞም ትርእይዎም ዘለኹም 90 ሎሚ ትንፋሶም ረኺብና ኣለና። ጽባሕ እንታይ ክብለኩም ይመስልኩም? ኣብ ገለ እቲ ህሙኽ ከብሎም እዩ። ፕሊስ፣ ፕሊስ ስምዑኒ፣ በጃኹም ስምዑኒ። ሰሚዕኹምኒ ናብ ተግባር ምጹ። ሰሚዕኹምኒ ናብ ተግባር ምጹ። ምናልባት ንብኽያተይ ተዘይሰማዕኹሞ፣ ንድምፀይ እውን ደስ ተዘይበለኩም፣ ግን ድምፂ እቲ መንእሰይ ስምዑ። ኣነ ኣፍ ኾነ ኣለኹ፣ ኣነ ድምፂ ኾነ ኣለኹ። እሱ መድመፀ ነይሩ ሊብያ ኮይኑ፣ ግን ከድምፅ ኣይክእልን እዩ ከም ኩሉ። ከድምፀሉ ዝኽእል ኣነ ጥራይ እየ። ኣነ እየ ጽቡቕ ቦታ ዘለኹ። ኣነ እየ ዝእውየሉ ዘለኹ። ነቲ ኣውያቱ ኣነ ይእውየሉ ኣለኹ። ነቲ ጓሂኡ ኣነ ይእውየሉ ኣለኹ። ይእውይሉ። እንታይ ደኣ ሓቲተኩም እየ? ካልእ ዝሓተትኩም ኣሎ ድዩ? ይእውይሉ እያ እዛ ሕቶይ። ዝኾነ ሎሚ ምሸት ዝኾነ ዓይነት ላይፋት ክሰምዕ እዝኒ እንተልይኩም ሕሙማት ኢኹም ንስኹም። ሎሚ ጥዕና ዝበሃል ከም ዘይብልኩም ተረጋግጹሉ እዩ። ሎሚ ስለምንታይ እዩ፣ ስለምንታይ ኢና ዘይተሳእና እንዳበልኩም ናብ ኩሉ ሰብ ሸር በልዎ። ናብ ኩሉ መሰንጀራት ኣናውጽዎ። ናብ ኩሉ ገዛ ፈንውዎ። ስለምንታይ ኢና ዘይትንስእ? ናትኩም ሓሳብ ወስኽሉ። ቃላት ንዓይ ክውሕደኒ ይኽእል እዩ። ለባማት ናይ ቃላት ተኾንኩም ወስኹሉ ብላዕሊ። ወሲኩም ንምንታይ ኢና ዘይንትንስእ? በይኑ ሳሙኤል ድብጽሖ ኢልኩም ጸሓፉሉ ብላዕሊ። ጽሒፍኩም ሸር በልዎ ናብ ኩሉ። ንኻልእ ክነስተማቕር ከለና ግዜ ይሕለፈና። ሄሎ። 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 መርሓባ፣ ሰላም። መርሓባ። ሰላም ድዩ? ሰላም እዩ፣ ኣምላኽ ይመስገን። ከመይ ኣምሲኹም? ሰላም፣ እግዚኣብሔር ይመስገን። ኣትሕት ኣብላ እታ ምሳኻ ዘላ። እሺ፣ ወላ ተዋረ። እሺ። ንሰምዓኒ ኣለኻ ሕጂ? ሰምዓካ ኣለኹ። ሰምዓኒ ኣለኻ ምሽ? ሰምዓካ ኣለኹ። እዋ፣ ኣነ ካብቶም ስድራ ናይ 90 እየ። ኦኬ፣ ከመይ ውዒልካ? ደሓን ዶ ውዒልካ? ኣዎ፣ መስገን ብጣዕሚ ጽቡቕ። ከመይ ኣሎ እዚ ጉዳይ? ከመይ ኣሎ ብኣኻ ወገን? እንታይ እሞ፣ እንድዒ መግለጺ ስኢነሉ እዚ ጉዳይ እዚ። ርእሲ ሓሚመ በቃ፣ እንድዒ። ትማሊ ኣቦና ደንዚ የብላ ሰበይቲ ኣብ ምስኦም ዘላትኒ። ትርኢ ዳህን ኣላ? እወ። ኣቦና ደንዚ የብላ ጓል ለምሶም ዘላ። ኣጆኻ። ኣጆኻ ሓወይ ናተይ። ኩላ እንደይ ምሻ ኣሎ። ሓደ ነገር ክንገብር እየ ደልየ ዘለኹ። ወዲ ክንደይ ሰብ ዓመት መለዲ ኢኻ? ምሳኻ ራኸበኒ ባ። ኣነ ኣለኹ ባዕለይ፣ ኣጆኻ፣ ሎም መዓልቲ ምሳኹም ኣለኹ። ኣለኹ ባዕለይ። እዋ፣ ኣብ ላይፍ፣ ኣብ ክሳይ ከቋልሖ ደልየ ነገር ዘለኹ ነገር ኣሎ። እሺ፣ ተዛረብ፣ ተዛረብ፣ ሰምዓካ ኣለኹ፣ ኣጆኻ። እዞም መሳርሕተይ ነጊረዮም ብቐዳማይ። ክንዲ ሰባት ጠፊኦም ኣለዉ፣ ስልኮም መድሓን ናቶም። ዝኾነ ጸብጻብ ተሊከም ኣምጻና ንኤምባሲ ናይ ሊብያ ዝዓዲ ዘሎ ክንድውሎ ኢና፣ ጸገም ዘለዎ ኣይኮነን። ንሳቶም ካብ ክንራኸብ ስለ ንኸሲ ጸገም ዘለዎ ኣይኮነን። ሕጅስ ክንሕግዘካ ንኽእል ስለ ዝበሉኒ እየ። እወ። ንጽበ ዘለኹ። በዓልኻ። ሽም ጥራይ ኣይትጥቀስ። እታ ዝበልኩኹም መፍትሒ ሽግር ኩሉ እሱ ቀንዲ እዚ ኤምባሲ ሊብያ ከም ድፈትሕ ምእንቲ እቲ ገንዘብ ከይቋረጽ ክሕግዘኩም ምዃኑ ሓቢሩ እዩ ዘሎ። እሺ? That's why ቀጽል፣ ሰምዓካ። ዋይዲ ነጊረ ዋደመይ በቃ ኣብ ስራሕ ክንዲ ሰባት ጠፊኦም ኣለዉ፣ ዳዮም ዘይብሎም ንሕናሲ እንታይ ኢና ክንገብር ንሰልኮም? ደሓን ጸገም ዘሎ ኮነ እዚ ጉዳይ እዚ ባዕልና ነቲ ኤምባሲ ናይ ሊብያ ደዊልና ግን እዚ ሰባት ጠፊኦም ኣለዉ ኣብ ባሕሪ ክንብሎም ኢና። ንስኻ ደሓን ኣይትሸገር ኣይጨን ጥራይ ንሕና ናይቶም ሰባት ኣንፈቶም ጥራይ ይሓብረና እምበር ጸገም ዘሎ ኣይኮነን። እዚ ኸኣ ናይቲ ደላላይ ከኣ ቴሌፎን እንድሕር ሂብካና ኸኣ ንሕና ጸገም ዘሎ ኣይኮነን። ንኤምባሲ ሊብያ ከይድና ካብታ ዘለዋ ንሳቶም ንሱን ዘለዋ ሓኒቕና ብክሳዱ ኣብ ሕጊ ጠጠው ክነብሎ ከም ንኽእል ኣጆኻ ጥራይ እዮም ኢሎም ተስፋ ሂቦም ዘለዉ ንዓይ። እወ። በዚ መዓልቲ እዚ ዓብዱሰላም ይሰምዕ እንተልዩ ብኽብረቱ ካብ ሎም ምሸት ብኽብረቱ እዚ ጉዳይ እዚ ክሕልፎ ከምዚ የብሉ። ድምፂ ኣሕዋትና ድምፂ ናይ ኩሎም ክንሰምዕ ከም ዘለና ሎም መዓልቲ። ሃይ ብሎ ኣለኹ ኣነ ሎሚ ምሸት ብመሰንጀሩ ሃይ ብሎ ኣለኹ። ክምልሰለይ ይጽበዮ ኣለኹ፣ ርእይዎ ኣሎ። ሃይ ናተይ ኣለኻ ዶ ብሎ ኣለኹ፣ ሕጂ እውን መልስ ብሎ ኣለኹ። ጽሑፈሉ ኣለኹ ነለኩም። ንዓብዲሰላም ይጽሑፈሉ ኣለኹ። እዚኣ እታ ናቱ ፌስቡክ ራእይዋ፣ እታ ናቱ ዋትሳፕ ነለትኩም እዚኣ እያ። ራእይዋ ናይ ዓብዲሰላም እዚኣ እያ። ይጽሑፈሉ ኣለኹ። ዓብዲሰላም ይሰምዓንን ይርእየንን ኣሎ። እነግረካ ኣለኹ። ጽቡቕ። ይርእን ይሰምዕ እንተልዩ ጽቡቕ። ይርእን ይሰምዕ እንተልዩ ጽቡቕ። ደውል ይብሎ ኣለኹ። እዚ ጉዳይ እዚ ይሰምዖን ይከታተሎን ከም ዘሎ ኣነ ይፈልጥ እየ ጸቢቐ። ነዚ ጉዳይ ግን ካብ ሎሚ ምሸት እንተ ኣሕሊፍዎ ኣነ በቃ ካብ ጽባሕ ርእያ ኢኻ። ኣብ ክሳዱ ገመድ ምስ ተሓነቐት ክፈልጣ እየ ሽዑ ጉዳዩ። ይድውለሉ ኣለኹ ንዓብዱሰላም ይነግሮ ኣለኹ። ኣብዚ ኣለዉ ከዓ ሰባት ዝሕግዙኒ በዚ ጎኒ ኣለዉ። ሎማዓንቲ ሰለስተ ሰባት ምሳና ዝሕግዙና ኣለዉ፣ ግን ኣብ ፍቓደኛታት ኣይኮኑን ክረኣዩ። ካልእ ጉዳይ እውን ኣብዚ ሊብያ ስለ ዘለዎም ሰባት በይነይ ስለ ዘይኮንኩ ብኩሉ ነገር ይቆጻጸሩ ኣለና። ኩላህና ሸር ንግበሮ። ወዲ ዓይነታ ሓወይ ኣቲኻ ኣለኻ ንኩሉ፣ ኩሉ ብጽሓሉ ክሕብረካ ይደሊ። ኩላህና ኣብዚ ዘለና ብቋንቋ ዓረብ ንኽእል፣ ብቋንቋ መሽሙ ንኽእል፣ ኣብዚ ዝሕግዙና እውን ምሳና ሎሚ ምሸት ኣምስዮም ኣለዉ። ሰለስተ ሰባት ኣለውና። ሓደ ካብ ናይ ኣውሮጳዊ ሕብረት ኣለና፣ ሓደ ሓውና ሽሙ ክገልጽ ዘይደለየ። ኦኬ። ካብ ናይ ግብጺ እውን ሓደ ኣለና። እሺ፣ ጽቡቕ። ካብ ሊብያ እውን ኣለውና፣ ዝሕግዙና ዘለዉ ማለት እዩ። ኣብዚ ዓረብ ዝኽእል እውን ይደሊ ኣለኹ ክዛረብ፣ ነዚ ጉዳይ ብዓረብ ገይሩ ከብርሃለይ ማለት እዩ። ዓረብ ዝኽእል። ወዲ ዓይነታ ዓርከይ፣ እሺ፣ ኣምላኽ ብዓረብ ይሓግዝ። ከተብርሃለይ፣ ዓረብ ጌርካ ክትዛረበለይ ይደሊ ኣለኹ። እተወኒ መስመር። እሺ፣ ንቐጽል ኩላህና። ሓውኻ፣ ካብቶም 90፣ ሰዓት ክንደይ እዩ ኣቋሪጹ ቴሌፎን ኢልካ ነይሩ? በዓልቲ ቤተይ እያ ንዓይ ምስኦም ዘላ። እዋይ። ትማሊ ምሸት ሰሚዕኻ ዶ ክነግሮም ከለኹ፣ ብህይወት ከም ዘለዉ ምስ ነጊረኩም ዶ? ሰሚዕኻ ዲኻ? እወ፣ እሰምዕ ነይረ፣ ይከታተል ነይረ። እሺ። ኣጆኹም፣ ብህይወት ከም ዘለዉ ኣረጋጊጸ። ጸገም ኮይንና ዘሎ ሕጂ ንሱ ናብቲ፣ ምስቶም ሒዝዎም ዘሎ ነቶም ብዳዓሽ እዮም ዝፍለጡ እቶም ሰባት፣ ናብኦም እዩ ጠርኒፍዎም ዘሎ። ዛስዋይ፣ ግድነታ ንሕና ኣብዚ ጉዳይ እዚ ማለት እዩ፣ ተረዲኹምኒ? ሓደ ነገር ክንገብር ስለ ዝግባኣና፣ ሓደ ነገር ማለት እዩ፣ ቀዳምነት ክንገብሮ ዝግባኣና ማለት እዩ፣ ኣብዚ ሎም መዓልቲ ምሸት ማለት እዩ። ነዞም ሰባት ምስኡ ከም ዘለዉ፣ መዓልታዊ ምስቶም ሰባት፣ ምስቶም ሒዞሞም ዘለዉ ሰባት ይራኸብ ስለ ዘሎ፣ ዓብድሰላም ባዕሉ ከዓ ስለ ዘረከቦም፣ ሎማዓንቲ የሕዋትኩም ብድምፂ ከስማዓኩም ዝኽእል እንተኾይኑ፣ ኣነ ንኹሉ ጉዳይ ክጠው ከብሎ እየ። ኣይኮነን ግን፣ ከስምዕ ዘይክእል እንተኾይኑ ግን፣ ናብቲ ዝዓበየ ጉዳይ ከም ዘብጽሖ ግን ሎሚ ምሸት ከረጋግጸልኩም ይፈቱ። ሎሚ ምሸት ከረጋግጸልኩም ይፈቱ። ዓብዲ ሰላም ይጽበየካ ኣሎ፣ ትሰምዓኒ ኣለኻን የለካ፣ ርእየካ ኣለኹ ፌስቡካ። እንካ ሻት ስክሪን ገይረ ከርእየኩም እየ። ፌስቡኩ ብዓረብ ትኽእሉ ጽሒፍኩም ደውሉሉ። ይርእየና ንከታተለናን ኣሎ። እንኩም ራእይዋ እታ ፌስቡክ እዚኣ እያ። ጽንሑ። ፌስቡኩ ደይትፈልጥዋ ናይ ዓብዲ ሰላም የርእየኩም ኣለኹ። ደውሉሉ። ኣነ ጽሒፈ ከምጽእ ኣይክእልን እየ፣ ዓረብ ኣይክእልን እየ። ጽንሑ። ኣውሪድያ ኣለኹ እዚ ሕጂ። ይርእየኩም ኣሎ፣ እንዳረኣየኩም ከሎ ዝሓለፈ ኣትሪፈዮ ዘለኹ። የለትኩም። ጽንሑ። ከምዛ ኣርማ ኣላታ፣ መጀመርያ እታ ኣርማ ራይዋ። እታ ናይ ዓብዲ ሰላም ኣርማ እዚኣ እያ። ራይዋ። ራይዋ። እዚኣ ኣላትኩም። ሽማ ከምዚኣ ትብል ዘላ ብዓረብ ራይዋ። መሽዋ ክገብራ እያ። ጽንሑ። ተኣብየኒ ስለ ዘላ ናብዚ፣ ኣሕዋተይ፣ ሓንሳብ። ኣርባዕተ ደላሎ ኣቲኹም ኣለኹም። ንዓኹም ካብ ርእሲኹም ኣለኹ። ገልጸልኩም ደሊ። ነቶም ምስ ጃብር ዘለኹም፣ ጃብር ኣቲኻ ኣለኻ። ነቶም ምሳኻ ዘለዉ ሎሚ ንስኻ እውን ንባዕልኻ ነቶም ሰባት ከተረክቦም ይደልየካ ኣለኹ። ምሳኻ ዘለዉ 80 ሰባት ምሳኻ ኣሎ። ይቕሬታ፣ ጽናሕ። እቶም ኣርባዓን ገለን ኤርትራውያን ኣበይ ከም ዝኣተዉ ናቶም እውን ስድሮኦም ዝሓለፈ ሰሙን ሓቢሮምኒ ነይሮም። ኣብዚ እውን ይደሊ ኣለኹ። እሺ፣ የለትኩም ብዓረብ፣ ኣብ ታሕቲ እውን ጽሒፍላ ኣሎ። ራይዋ፣ ታሽሙ ራይዋ እዚኣ። ከመይ ገይረ ከም ዝበኩም ጠፊእኒ ኣሎ። ጽንሑ። በቃ ንዓንሳም ሓወይ፣ ኣምላኽ ሓግዝካ። ጽንሑ፣ ከም ገለ ገይረ እንዳ ኣብያት መጸለይ ጸኒሓሲ፣ እንጃ ኣብያትኒ። እሺ። ሓንሳብ። የለትኩም። ትሪዋ ዘለኹም? ራይዋ። ራይዋ ዓረብ ትጽሕፍ፣ ጽሒፍካ በዚኣ ፌስቡክ እዚኣ ሕጂ ደውል በልዎ። እዞም ኣሕዋት እዚኦም ልቐቆም በልዎ። የለኩም። ኩላኹም ጸሓፉሉ። በዛ፣ ናብዛ ትሪዋ ኣለኹም ዲኹም ብስእሊ? እንድዒ ብርሃን ብብዝሒ ኣሎ ብዝበኣይ። ጽንሑ ወላ ሌስ ክገብሮ፣ እቲ ሌስ መሽሙ ክገብረልኩም። ትሪእዋ ኣለኹም ሕጂ? ተንብብዎ ኣለኹም? ይንበበልኩም ኣሎ ድዩ? ይሕዋት፣ ይንበብ ተሃልዩ ይንበብ ኣሎ በሉኒ። እዚኣ ናይ ዓብዲ ሰላም እያ። ተረዲኹምኒ? ሕጂ ደውል ይጽበየካ ኣሎ በልዎ። ኣነ እውን ይጽበየ ኣለኹ። ክልውል ኣይክእልን እየ፣ ገለ እዚ ኣይሰርሕን እዩ። እዚ ኣይጥዕመንን ዘሎ፣ ኮኔክሽን የብለይን፣ ገለ የለን። ራይዎ። ጽሒፈሉ ኣለኹ፣ ርእይዋ ኣሎ፣ ስቕ ኢሉ ኣሎ። የለትኩም፣ እዚኣ ቴሌፎኑ ኸዓ ራይዋ። እዚኣ ፕራይቬት ናቱ ቴሌፎን እያ። እዚኣ እሱ ዝጥቀመላ፣ ብዋትሳፕ፣ ብኩሉ ዝጥቀመላ እዩ። ኣብ መስመር ኣሎ ሕጂ። ይድውለሉ ኣለኹ። ከውጻካ ኣብ መስመር ተሃሊኻ ንስኻ። ኦኬ፣ ይድውለሉ ኣለኹ። እሺ፣ ሓረ። ውጻእ፣ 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 ሓረ። በለኒ ኣሎ። ሓረ፣ ሰናይ ምሸት። ውጻእ፣ ውጻእ። ዓብዱሰላም ይድውል ኣሎ። ትድውል ኣላ ጽቡቕ ጌራ። ክቕበላ እንተደልዩ ይቕበላ እዩ። ተቐበላ ይብለካ ኣሎ ሳሚ በልዎ። ተስዓ ሰባት ንዓይ ከረክበን ሎሚ ምሸት ተኽኢሉ ጸገም የለን። 90 ሰባት ከረክበን ተዘይክኢሉ ግን መሬት ሓዊ ክቕይራ እያ። ጠቕላላ ትሓድር ዲኻ ኣይትሓድር እውን እንድዒ ሎድያ። ይድውለልካ ኣለኹ። ዓብዱሰላም ኣልዕላ። ይፈልጥ እያ ፕራይቬት ቴሌፎንካ እዚኣ እያ። ወላ ሓንቲ ክትዓጽዋ ዘይትኽእል ቴሌፎንካ እዚኣ። በቶም እሙናት ምንጭታት እየ ዝረኸብኳ ቴሌፎን እያ እዚኣ። ትዕጾ ዘይትኽእል ቴሌፎን እዚኣ እያ። ተቐበላ። መልሲ ስለ ዘይብሉ ዓብዲ ሰላም ኣብ ሰዓት እዚ ክቕበል ኣይክእልን እዩ። ራይዎ። ተቐበላ። ድውለሉ ኣለኹ ስጋብ እዛ ሰዓት እዚኣ ቁሩብ ዕድል ክህበ። ራይዎ ኣለኩም፣ ድውለሉ ኣለኹ። እዚኦም ሳላቶም ምስኡ ኩሉ ግዜ ዝደዋወሉ ከምኡ መሽሙ ዝኾኑ እዮም። ዛስዋይ ነዞም ምሳይ ዘለዉ ከረድኣለይ ዝኽእል ብዓረብ ግን ይደሊ ኣለኹ። ሕጂ ደውለለይ። ዓረብ ትኽእል ነዛ ኣነ ድዛረቦ ዘለኹ ነዞም ምሳይ ዘለዉ ኣብዚ ኣትዮም ዘለዉ ዝሰምዑኹም ዘለዉ ማለት እዩ ክትሕብሩለይ ምእንትን ፕሊስ ዓረብ ትኽእልን እንግሊሽ ትኽእልን ይደሊ ኣለኹ። ሄሎ ሄሎ፣ ሰምዓካ ኣለኹ። ካብ መስመር ምውፃእ። ካብ መስመር እሺ። ሄሎ። እወ እወ እወ፣ ከመለኻ? ሓራይ ከምኡ ክገብር እየ። እወ። ጽቡቕ ጽቡቕ፣ ከምዚኣ እንደ ዘሊ ዘለኹ። እሺ፣ ሕጂ ግን ሕጂ ደሊ ኣለኹ። ኣብዛ ቅድሚ ህዝቢ ክረዳዳ እዩ ዝኽእል ተኮይኑ ይረዳዳ፣ ኣይኮነን ግን ኣነ ጠቕላላ እየ ዘይገድፎ ሎሚ ቅነ። እወ እወ፣ እዚኣ ኸ ድብል ኣለኹ። ጽናሕ ጽናሕ፣ ሓንሳ ሓንሳ፣ ኣይሰምዓካን ኣለኹ። ነዚ ክበሽም ክገብሮ። እሺ ሃየ። እወ እሞ ኣነ ይብለካ ኣለኹ፣ እዞም 90 ሰባት ጥራይ ኣይኮኑን፣ ብዙሕ ነገር እዩ ገይሩ ዘሎ። እዛ ስዋይ ኣነ ይብለካ ኣለኹ፣ ሕጂ ሎም መዓንቲ ገለ ነገር ክገብር ተዘይክኢሉ ኣነ ይብለካ ኣለኹ፣ ሊብያ ክልተ ሊብያ ክገብራ እያ ብምሸት። ጠቕላላ ኩሎም እዮም ዘለዉ ምሳይ። መዓል ኣሕመድ ኣለዉ፣ ሙስጠፋ ኣሎ ምሳይ። ሙስጠፋ ከይተረፈ ኣሎ ምሳይ። ተረዲኻኒ ዶ? ምሸት ይከታተል ስለ ዘሎ ብዓረብ ገይረ ሎሚ ዓረብ ዝዛረቡ እተው ብሎም ኣለኹ፣ ብዓረብ ተዛረቡ ብሎም ኣለኹ። ብዓረብ ክዛረቡ እዮም። ሎ ሎ ሎ ሎ ሎ፣ ንዓኻ ክሰምዓካ ኣይደልን እየ። ንስኻ ትሰርሖ ዝግባኣካ መዓት ስራሕ ስለ ዘሎ ሕጂ እዛ ዝብለካ ዘለኹ ግበር። ዘይትዕጾ ቴሌፎን ኣላ፣ ሕጂ ክበቅዕ። ያላ ከምኡ ግበር ሕጂ። ቀልጥፈኒ። እንካኒ። ጽናሕ። ሻት ስክሪን ገይረ ክበካ ሓንሳእ። ሓንሳእ ደወልኩላ ሃና። ንዕኡ ቅድም ሻት ስክሪን ገይረ ክቦ። ዓብዲ ሰላም ሎሚ ምሸት ወላ ሓንቲ ኣይሕድረካን እየ። ከምዚ ናይ ዝገሊ ንጸርፈካ ግላ ይንጸርፈካ እንታይ ንጸርፈልካ ምንዓኻ። ንኣሕዋትና ጥራይ ረክበና ዝብለካ ኣሕዋተይ። እዞም ፍንጫሕ መሰንገለይ ንዖም ኣረክበኒ ጥራይ። ሕጂ ደዊልካ ግድነት ገለ ነገር ክትገብር ከኣል ሓራይ ይቕጽል ኣለኹ ኣነ። ቴንክ ዩ። ኦኬ። እሺ። ብዓረብ ድዛረብ ይደሊ ኣለኹ። ብዓረብ ትዛረብ እቶ ሕጂ። ብዓረብ ትዛረብ ኣብዚ ሊብያውያን ሰበ ስልጣናት ዓዲመ ስለ ዘለኹ ንዕኦም ከተረድኡለይ እተው። እሶም ከዓ ብዓቕሞም ካብኦም ክዛረቡ ዝኽእል ተልዮም ከዓ ክዛረቡ ኮይኖም ማለት እዩ። ኣብዚ ሎሚ ምሸት ዝገብሮ ዘለኹ ታሪኻዊ መዓልቲ ኩላህና ንጽሕፎ ጽሕፈት መምዘኒና እዩ። ዛስዋይ ኩላህና ንዛረቦ ዘረባ ልቦና ክህልዎ ክኽእል ኣለዎ። እሺ፣ በጃኹም ኣብዚ ሎሚ ምሸት እዚ ንስሓቕን ንላገጽን ኣይደልን እየ። ኣብዚ ሎሚ ምሸት እዚ ዝነብዕ ንሕዋቱ ዘድሕን እየ ዝደሊ። ዛስዋይ ሕዋተይ ከድሕን እየ። ኣብዚ ሎሚ ምሸት ንገብሮ ታሪኻዊ መዓልቲ ግን ክስነት ስለ ዝኾነ ኣብ መላእ ዓለም ሓግዙኒ። እሺ፣ ሄሎ፣ ከመይ ውዒልካ? ሳሚ፣ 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 ይቕሬታ። ሰላም ዲኻ? ከመይ ኣለኻ ኸ? ደሓን ጸጊብካ? ከመይ ኣምሲኻ? ከመይ ኣምሲኹም? እግዚኣብሔር ይመስገን። ርሑስ ቀዳመ ሰንበት። ኣሜን፣ ኣሜን፣ ክቡር ሓው። ሳሚ ሓወይ፣ ፍሬንድ ኮንፍሬንድ ገይሮምኻ ግዲ ኮይኖም ሲ ወላ ሓንቲ ምሳይ ኣይረኣኳን ጸኒሐ በቲ ዝተቋጸርናዮ። ዋይ፣ ይቕሬታ፣ ይቕሬታ። ብዝኾነ ግን ከመይ ኣምሲኻ? እግዚኣብሔር ይመስገን። ሓራይ ሳሚ ሓወይ፣ ኣብ ሕጂ ኣትየ ዘለኹ ቅድም ክዕዘበካ እየ፣ ካብኡ ግን 10 ደቂቕ ዕድል ክትበኒ ክጽበየካ እየ። ኖ፣ ኖ፣ ናይቲ ስእሊ ሰዲድካለይ ዲኻ ናይቲ ሰብዚ? ናይዚ ሓውና ክርእይዎ ኣጋጢምዎ ዘሎ? ኣብቲ ዘሎ ተግባራት። ንገሮም ደሓን። እምበርከ ኣነ ሎማዓንቲ ብዙሕ ኣለኒ። ዓረብ ዝዛረብ ክደሊ እየ፣ እንግሊሽ ዝዛረብ ክደሊ እየ። ሎሚ ብዙሓት ሰበ ስልጣናት ኣኪበ ስለ ዘለኹ፣ እሶም እውን ክዛረቡ ስለ ዝኾኑ፣ ዓቕሚ ዘለዎም ኣብ ሊብያ መራሕቲ እዮም። ተረዲኹምኒ? እዚኦም በቶም ዝፈትዎም ሰባት እዮም ሓጊዞምኒ። ኣነ ዓቕሚ ኣለኒ ኮይነ ኣይኮንኩን፣ ኣሕዋተይ ከድሕን ስለ ዝደሊ እየ። እዚ ሎሚ ምሸት ዝርእይዎ ዘለዉ ሰብ ግን የርእዮም ኣለኹ፣ እዚ ቪድዮ ዝርግሓሎም ኣለኹ። ኦኬ? ጽቡቕ፣ ሓራይ፣ በቃ፣ ሓራይ፣ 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 በቃ፣ ናብኡ ክኣቱ፣ በቃ። የርእዮም ኣለኹ፣ ተዛረብ እስኪ። መጀመርታ ሰላም፣ ሰላም ኩላትኩም ኣሕዋተይ፣ ብዛዕባኹም ዝነኣስኩም ብሓፈሻ፣ በቲ ዝሰገርናዮ መጻብቦ፣ ስለ ኣሕዋትኩም፣ ስለ ማንም ወዲ ዜጋ ዝህረምን ዝኽትከትን ዘሎ ከይረሳዕኹም ኩላትኩም እትከታተሉ ዘለኹም ኣሕዋተይ፣ እቲ ድሌትኩም ብነፍሲ ወከፍ ጸሎት ድዩ ብነፍሲ ወከፍ ድሌት ድዩ ክበና ናይ እግዚኣብሔር ቅዱስ ፍቓድ ይኹነልና። ሕጂ እንታይ ክብል ደልየ፣ እዚ ሰብ እዚ መጀመርታ ብጨት ኣለዎ። ሃብቶም ተኽለ ይበሃል። ወዲ 58 ዓመት እዩ። ወላዲና እዩ። ብጨት ኣለዎ ክሳብ 70 እዮም ነይሮም። ሕጂ ግን 40 ከፊሎም 30 ተሪፎም ኣለዉ። ሓዊ ይነድድ ኣሎ ኣብ ርእሲኦም። እንደገና ሰንሰለት ጠልጠል ኣብሎም ኣሎ። እዚ ናይ ሊብያዊ ስራሕ ጥራይ እዩ። ኤርትራዊ ትበሃል ኣብኡ የብሉን። ስለዚ ሳምሳሪ ናይ ኤርትራ ኣብኡ ብውሽጢ ኢድ የብሉ፣ ብደገ ኢድ የብሉ። ኩላቶም ሰምሰርቲ ኣትዮም ሪኦሞ ነቲ ቤት ማእሰርቲ። መበል ሳልሳይ ካንሸሎ ኮይኑ ኣብ ትሕቲ ኣንደር ይርከቡ። ስለዚ እዘን ኣሕዋት ኣብኡ ዝነበራ ኣሕዋት መብዛሕትአን ኩላተን መሳኪን ካብቲ ሊብያዊ ጥራይ ኩላተን ተጸይቐን ከም ዝኸዳ ኣሕዋትና ናይ ብሓቂ ይስምዓና እዩ። ስለዚ ኣብቲ ናይ ውልቂ እዚ ኣቦ ሃብቶም ተኽለ ክኣቱ ግን ወላዲና እዩ፣ ሰብ የብሉን። ክልተ ግዜ ግን ብኤርትራ ኣዋፂኦም ከፊሎምሉ እዮም። ሕጂ ናትና ጉዳይ ሓንቲ ነገር ነቲ ዘደዋውሎም ዘሎ ቆልዓ ረኺብናዮ። በቃ ስእሉ በል ስደደለይ፣ ኣነ ንኣሕዋተይ ከካፍሎም ኢለዮ። ስለዚ ቅድሚ ሕጂ ሳሙኤል ዝበሃል ኣሎ ኣብ ሊብያ፣ ናይ ብሓቂ መልሓሱ ሕማቕ ኣይዛረብን እዩ። ሰምሳሪ እዩ፣ ንእሽተይ ሳምሳሪ እዩ። ስለዚ ክሕግዘና ንክልቲኦም ከውፅኦም፣ ክልተ ሰባት እዮም ዋና ዘይብሎም ነይሮም፣ ሓጋዚ ዘይብሎም፣ ንዕኦም ከውፃልና ቃል ኣትዩልና ነይሩ እዩ ነዞም ኣቦ። እንተኾነ ግን ኣብ መንጎ ኩሉ ግዜ ኣብ ስርቂ ስራሕ ኩሉ ግዜ መዕንቀፊ ከም ዘሎ፣ ምርሻን ከም ዘሎ ናይ ግድን እዩ። ንዕኡ ዝነበሮ ገንዘብ ድዮም ካልእ ድዮም ሰሪቖሞ፣ ኣነ ዝኽፈል የብለይ፣ ዓቕሚ የብለይን ኢሉና። ሕራይ፣ እዚኣ እውን ጥዕምቲ መልሓስ እያ። እዚኣ ግን ኣሕዋትካ ከም ዝኽትከቱ ዘለዉ ተረዲእኻ ኣብታ ዘላትካ ሰዓት ሓግዘና ኢልናዮ። ነቲ ሊብያዊ ሒዝዎም ዘሎ 2000 ክንበካ፣ ከ2000 4000 ዶላር ኢልና ኢና ኣቲናሉ ቃል ነይርና። ሕጂ እውን ኩላትና እቶም ንግብሪ ሰናይ እንሓስብ ሰባት እዛ ናተይ ኣርእዮም፣ ሳሙኤል ሓወይ፣ ነዚ ሰብኣይ ኣቦና ክንሕግዞ እንደሊ እንተ 50 ዶላር ዲና፣ እንተ 100 ዶላር ዲና፣ በዚኣ ስደዱለይ ኣነ። ኩላትና ጠሪግና ከዓ ነቶም ኣቦ ወላዲና እዮም። ቀጽሉ። ንሓግዞም። ቀጽሉ። ስለዚ ኣብ ነፍሲ ወከፍ ኩላትና ከፊልና ኢና፣ ግን ነዞም ኣቦ ወላዲና ብምዃኑ 3 ዓመት እውን ገይሮም ኣብ ሊብያ ጥራይ። ስለዚ ኣነ ስጋ የብለይን ምስዞም ኣቦ እዚኦም፣ ምናልባት ብስጋ ከይንሓስብ ኣሕዋተይ፣ ኣነ ዓዱ ይፈልጦን እየ። ምናልባት ግን ኩሉ ኣነ ሓወይ ምዃኑ ዝኽከት ብኩሉ ነገር ሰብ ዝኾነ ክግፋዕ ኣብ ቅድመይ ስለ ዘይፈቱ ወይ እውን ዓቕሚ ስለ ዘይብለይ በታ ዓቕመይ ራይዎ ራይዎ ብደም ኣሕዋትኩም ይስሕቕ ኣሎ። ኣነ በዛ ተግባር እዚኣ ክንሕግዞ ኩላትና ኣነ ናብዛ ናተይ ይደውሉለይ ኣሕዋተይ፣ እተን ትገብርወን ወፊርኩም እተዉ፣ ኣምላኽ እውን ይመልኣልኩም፣ እግዚኣብሔር ዘጉደልኩሞ ይመልኣልኩም። ስለዚ ኣብ ነፍሲ ወከፍ ዘለዉ ክንሕግዞም እኮ ዋላ ዓቕሚ ድሌት እንተሃለወና ዓቕሚ ንስእን ኢና። ግን እዞም ኣቦ 3 ዓመት እዮም ገይሮም፣ ሕጂ እውን ረእይዎም ኣብ ሰንሰለት ኣለዉ እሞ ዓቕምና እዞም ኣሕዋተይ ንክንዛረቦ ዘጸግመኒ ኮይኑ ኣይትሓዙለይ። እግዚኣብሔር ንኩላትና እንገብሮ ሰናይ ንግብሪ ሰናይ ብእምነት ከይተወሰንና ኩላትና ኣሕዋተይ ብደረጃ የዒንትና ሕማቕ ዝረኣየ ኩላትና ንክንሕግዝ ናይ ብሓቂ ዝወፈርናዮ ቤትና ክመልኣልና ፈጣሪ ልዑል ቅዱስ ፈቃዱ ይኹነልና። እዚኣ ይብል። ሳሙኤል ሓወይ ክብረት ይሃበለይ ነዚ ዕድል እዚ ዝሃብካኒ። ነቶም ኣቦኻ መዋፅእቲ ይሃቦም እግዚኣብሔር። ኣሜን። ኣነ ዝብል ንዝተፈላለየ ዝጭነቕን ኣብ መከራ ዝቕበል ዘሎ ኣሕዋተይ ኣሓተይ ኣብ ሊብያ ዘሎ ናይ ነፍሲ ወከፍ ዓወት ናጽነት ይምነዩ፣ ኣብቲ ቅሳነት ዘለዎ ንክበጽሕ። ሳሙኤል ሓወይ እውን ብዛዕባ ኣሕዋትካ ምብካይካ ዓስቢኻ ካብ ፈጣሪ ርኸቦ። ኣሜን። ካብ ሰብ ሎሚ ንንእደካ ጽባሕ ንጸርፈካ ሰባት ደቂ ኣዳም ስለ ዝኾንና ኢና። ስለዚ ሳሙኤል ሓወይ ክብረት ይሃበለይ፣ ክብረት ይሃበለይ። ሰላም ዘለዎ ቀዳመት ገይረልና እሞ ንገሮም ቴሌፎንካ እሞ ኣነ ከምቲ ዝበልኩኻ ምስ ዝኾነ ርክብ ስለ ዘይብለይ ባዕሎም ንዓኻ ረኺቦም ባዕልኹም ክትረዳድኡ በጃኹም ቴሌፎንካ ሃቦም። ፌስቡክካ የርእዮም ኣለኹ፣ ሻት ግበሩ ኣብሎም። ንገሮም በጃኻ። ናተይ መጀመርታ ኩሉ ኣድረሰይ ኣነ ክጽሕፈልኩም ይኽእል እየ፣ ብናይ ሳሙኤል ከርእየኩም እዩ። ብዝያዳ ግን ቴሌፎነይ 00 49 15 21 34 21 19 5 ወጋሕቶም ኢልኩም በቲ ሰብ ዝፈልጠኒ ማለት እዩ። ሃብተ ማርያም ዓንዶም ከኣ ኢልኩም ከኣ ክትረኽቡኒ ትኽእሉ ኢኹም። በቲ ደረጃ ናይ ጀርመን ግን ወጋሕታ ዓንዶም ኣብ ሃምቦርግ እየ ዝነብር። ንኽሕግዝ ዓቕሚ እኮ ዋላ እንተዘይሃለወኒ ትምኒት ስለ ዘለኒ ኩላትና ግን ኣሕዋተይ ኣምላኽና እግዚኣብሄር ንኩላትና ብደረጃ እምነት ከይተወሰንኩ እየ ከምኡ ዝብል ዘለኹ ኣሕዋተይ። ብሓፈሻ ህዝቢ ኤርትራ እየ ዝብል። ንሕዋትና ንኽነናግፍ፣ ንሕዋትና ንኽንሕግዝ፣ ንጽጉም ንኽንድግፍ ፈጣሪ ልዑል ይሓግዘና። ሸር በልዎ። ስለዚ እዚ ብእምነት ከይተወሰና ኣሕዋተይ ንደጋገፍ። ንሳሙኤል እውን እተን ሰልዲ ዝምልከታ ኣይኮናን። ምኽንያቱ ቅድሚ ሕጂ ኣዛሪበን ስለ ዝነበራ ኣነ ንሳሙኤል ሰናይ ተዘይኮነ። ሄሎ፣ ጽናይ ሬጋ ሓንሳእ። ቅንዕኑ እየ ዝድግፎ። ንዶክተር ጆርጅ እውን ከማ በታ ቅንዕኑ እየ ዝድግፎ። ንኻልኦት ዝሰርሑ እውን ከማ ብቕንዕናም እየ ዝድግፎም። እታ ቴሌፎን ድገሟ። ስለዚ ኣነ ምስትን ምስትን ወኪል የብለይን። ኣነ መገደይ ወኪለይ ቅንዕና እያ። ምናልባት ግን ክጋገ ይኽእል እየ፣ ተጋጊኻ ክትብሉኒ ኸኣ ተጋግየ ኢለ ኸኣ ክእረም። ናትኩም ተስፋ ይጽበ ኣሕዋተይ። እዞም ኣቦ ክነናግፎም ኩላትና ናይ ኩላህና ሓላፍነት ይኹን። ብዝያዳ ሳሚ ሓወይ ብሩኽ ምሸት ይግበረልና። ኣሜን። ነዚ ዕድል ዝሃብካኒ ክብረት ይሃበለይ። ገንዘብካ። ዘጉደልክዎ ኸኣ መልኡለይ ኢኹም ኣሕዋተይ። እሺ፣ ቴንክ ዩ። ባይ ክብር ሓወይ። ሳሚ ሓወይ ሰላም ምሸት። ኦኬ፣ ናብ ኩሉ ሸር ንግበሮ፣ ኩሉ ሰብ ይርኣዮ ሎማዓንቲ። እሺ፣ ባይ። እሺ። ኩላህና ኣብዚ ሎሚ ምሸት ዘለና ኩሉ እዚ ጉዳይ እዚ ክበጽሕ ኣለዎ። ዓረብ ትኽእል ሰብ ግን ይደሊ ኣለኹ ኣነ። ኤርትራዊ ሓወይ ኣብ ሰዓት እዚ ዓረብ ዝኽእል ሰብ ድዛረብ ይደሊ ኣለኹ። ነዞም ሰባት እዚኦም ከስምዓለይ ዝኽእል ሰብ ዛስዋይ ዓረብ ዝኽእል። እዞም ደላሎ ኣቲኹም ዘለኹም፣ እዞም ደላሎ ኣቲኹም ዘለኹም ጸገም ዝበሃል የለን። ናባኹም ክመጽእ እየ፣ ናብ ወዲ ዳንኤል ክመጽእ እየ፣ ናብ ኣምሓራይ ክመጽእ እየ። ኣቲኻ ኣለኻ፣ ርእየካ ኣለኹ። ድሮ ከይጀመርና ሸውዓተ ኣቲኹም። ጸገም የለን፣ ኣጆኹም እተው ጥራይ። ሎሚ ከም ሳሙኤል ከም ሓድሽ እንታይ ገይረኩም ኣለኹ? በርካ ኣነ ክንድዚ ኣይጻወሮን እየ። ትርእይዎ ኣለኹም። ሰብ ተቖሪጹ ሲ ትድርብዮ፣ ትጉሕፎ፣ ትጉሕፎ። ከምኡ እኮ ተጀሚሩ። ጉሒፎሞ። ምስ ቆስሉ ምስ ገሊኡ ተደርብዩ። ተሳሙኤል ኣነ ኣቦን ኣደን የብለይን ኢሉኒ። ሓግዘኒ። ህዋ። ተረዲኹምኒ? ዳስዋያ ንሕና ግድነት ኩላህና ኣብ ዘለና ይእትወኩም ኣለኹ። ዓረብ ዝኽእል እየ ግን ዘሊ ዘለኹ። ሃይ ትብለን ዘለኻ፣ ትድውለለይ ዘለኻ ዓረብ ዝኽእል፣ ፐርፌክት ዓረብ ዝኽእል፣ ከረዳኣለይ ዝኽእል ይደሊ ኣለኹ። እታ ትኽእልዋ ቋንቋ ኣብዚኣ እናወፈና። ሳልሳይ፣ ሄሎ። ሃሎ። ሄሎ፣ ከመይ ውዒልካ? መርሓባ ሓወይ፣ ሰላም ዲዩ? እግዚኣብሔር ይመስገን። ዓረብ ዝኽእል እየ ግን ደሊ ዘለኹ። ዓረብ ዶ ትኽእል ትኸውን? ኣይክእልን እየ ዓረብ። እሺ፣ ተዛረብ በል እሺ፣ ዕድል ክበካ። ክሰምዓካ። ብዛዕባ ናይዞም ኣብ ሊብያ ብቐዳማይ ዝተታሕዙ 300 ሰባት ዝኾነ ኣፍልጦ እንተለካ ብሓበሬታ ሃበና። ዝኾነ ሓበሬታ ስኢንና ኢና። ጽናሕ፣ ኣጆኻ፣ ኣጆኻ፣ ኣለና ሓበሬታ። ሓበሬታ ኣለኒ። እንካኒ። መርሓባ፣ ሓራይ። ኦኬ፣ ሕዘኒ በል። መርሓባ። ኦኬ፣ ሕዘኒ። 300ን ገለን ሰባት ተወሲዶም ጸንሑ ማለት እዩ። እቶም ብምሉኦም ተረዲኻኒ፣ ናበይ እትዎም ኣለዉ? ዓብዲ ሰላም መሲልካ ኩሎም ናብ ኢዱ መሊስዎም ኣሎ፣ ትፈልጡ። ኣቤ በጃኺ። ሓራይ፣ እሺ። ኦኬ፣ ኣብ ትሕቲ ኣለዉ ማለት ድዩ ሕጂ? ኩሎም ኣብ ትሕቲ ኣለዉ ኣብዛ ሰዓት እዚኣ። ተረዲኻኒ? ብምሉኦም ብገንዘብ ካብ ዩኒስኣር ገዚእዎም ኣሎ። ልዕሊ 20ን ገለን ዝኣኽሉ ኤርትራውያን ከኣ፣ ተረዲኻኒ? ምእተዊኦም ዘይፍለጥ ከኣ ወሲድዎም ኣሎ። ዓብዲ ሰላም ክልተ ኣገባብ ይጥቀም ኣሎ ኣብዚ ግዜ እዚ። ሰባት እንዳጉደለ እንታይ ይገብር ኣሎ? ይጨዊ ኣሎ። ሰባት ሲ፣ ሕጂ ንኣብነት 90 ሰባት ወሲደዮም ኣለኹ ኢሉ ንባሕሪ ስጊረዮም ለካ ምሽ፣ ስኻ ደሃዮም ኣብ ባሕሪ ኣትዮም ጥሒሎም ኢልካ ክትቀብጽ ኢኻ። ተረዲኻኒ? ድሕሪኡ ንሱ እንታይ ይገብሮም መሲልካ? ስጋብ እንታይ ጀሚሩ ኣሎ መሲልኩም? ከምቲ ኣብ ሲና ተጀሚሩ ዝነበረ ኩሊት ሰብ ምሻጥ፣ ዓብዲ ሰላም ኩሊት ምሻጥ ምጅማሩ ኣይተርፎን ምዃኑ እቶም ዝርእይዎ ዘለዉ ኣካላት ይሕብሩና ኣለዉ። ኣብዚ ጉዳይ እዚ ግን ኤርትራዊ ክትስእ ይደልየካ ኣለኹ። ብኹሉ ቋንቋ ኣነ ዓዲመ ኣለኹ። ሎሚ ምሸት ንየለውኹም ምሳይ ኣለዉ፣ ክዛረቡ እዮም ንሶም። ብትግርኛ እየ ዝኽእል፣ ግን ኣነ ዓረብ ኣይክእልን እየ። እቶም ንዓይ ዝሕግዙኒ ከኣ ሎም መዓልቲ ጉዳይ ኣላቶም፣ ዝስራሕ ስለ ዘለዎም ካብ ዝዓቢ ንዑ ክሰርሕዎ እውን ከይዶም ስለ ዘለዉ፣ ሕጂ ምስኦም ከረዳድኣና ዝኽእል ስለ ዘየለ፣ ይጽሕፉለይ ጥራይ እዮም ዘለዉ ብእንግሊሽ፣ ኣነ ከኣ ምልሰሎም ጥራይ እየ ዘለኹ። መሰጃት እኒሀለኩም፣ ንሳደድ ኣለና ምስዞም ሰባት እዚኦም። ሕጂ ግን ኣብዚ ኣነ ቋንቋ ዓረብ ዝኽእል ይደሊ ኣለኹ። ኦኬ? ንዝያዳ ሓበሬታ ብዛዕባ እቶም 300 ካብዚ ክገልጾ ይደለኹ ኣለዉ። ኦኬ? ድሕሪ መስመር ዳሕራይ ርኸበኒ። እሺ? መርሓባ ሰማሃዊ፣ ሓራይ በል። ብዝኾነ ግን ብህይወት ከም ዘለዉ ኣብ እቶም ዝበዝሑ ኣብ መሽሙ ከም ዘእተውዎም ኣብ ኣልኹምስ ዝበሃል ገለ ከኣ ትበሃል ኣላ ዓዲ ከኣ ፋሕ ከም ዘበሎምን ግን ብሓጺሩ ኣብ ትሕቲ ፖሊስ ከም ዘለዉ ክረጋግጸልካ ይፈቱ። እሺ? ነዚ ሓራይ፣ ሓራይ፣ ቴንክ ዩ ሳሚ ሓወይ። እወ። ግን እንታይ ደሊ ኣለኹ መሲልካ፣ ከምዛ ስድራ 90 ኣብ ሓደ ከም ዝእከቡ ኮይኖም ዘለዉ፣ ንስኹም ከኣ 300 ሰባት ተኣኪብኩም፣ ሳሙኤል ተዳሊና ኣለና በሉኒ፣ ኣነ ከኣ መሽሙ ክገብረኩም፣ ክሕግዘኩም። እሺ? ናይ ግድን ተኣከቡ። ሎሚ ምሸት እቶም ብኸመይ ኢና እሞ ክንራኸብ? ብኸመይ ኢና ክንተኣኻኸብ? ካብዛ ምሸት እዚኣ ሕዙ፣ እንኩም ሕዙኒ። 300 ሰባት ዝጠፍኡኩም ሰባት ኣብዚ ጸሓፉ እሞ ዕለታ ጸሓፍ፣ ዕለታ ንገረኒ። ሕዘኒ። ክንደይ ከም ዝወፁ ምስቶም ናይ ዕለት 22 ገለ ዝተበገሱ ምስኦም ከባቢ እዮም ናይ ሽዑ እዮም። እሺ። ኣነ 311 ገለ ኢልካ ኣውሪድካያ ዝነበርካ ቅድሚ ሕጂ። ሎ፣ ሎ፣ እሲ እኮ ናታ ጥራይ ኣይኮንኩን ዝብለካ ዘለኹ ሕጂ። ዕለት 30 እያ እሳ። ጽቡቕ ኣለኻ። እወ፣ ዕለት 30። እወ፣ ቴሌፎናት በዚሕኒ ስለ ዘሎ ክድወል፣ ኣነ ሕጂ እንታይ ክብለካ ደሊ? ዓብዲ ሰላም፣ ትድውል ትኣቱ ኣለኻ። ካብ ክትድውል ትኣቱ እቶ። ጽበየካ ኣለኹ። ዓብዲ ሰላም። ንዓይ ከምዚ ኣይትፈቲንካ ኣይትዕጸዋ። ደውል ከልዕለካ። ጸወታ ኣቋርጽ። ይርእየካ ኣለኹ፣ ደውል። ዝውለልያ ኣለኻ፣ የለካ። ግን ከምኡ ይኮነ ምድዋል። ተዓጽዋ ትድውላ ትቕበል ኣለኻ። ደውል፣ ይሰምዓካ ኣለኹ፣ ተዛረብ። ኣነ ፍትሓዮም ጥራይ ዝብለካ ኣለኹ። ሎማዓንቲ ኣነ ፈሊጠ እየ ነቲ ጉዳይ፣ ምሳኻ ከም ዘለዉ 90 ሰባት ኣረጋጊጸ። ተረዲኻኒ? ነዚ ጉዳይ እዚ ከም ዘረጋገጽኩ ምስ ፈለጥካ ኸኣ፣ ክትሓብኦ ትፍትን ከም ዘይትኽእል ምስ ፈለጥካ ኸኣ፣ ነቶም ስድራ ነጊርካዮም ኢኻ። ሕጂ ግን ነዞም ሰባት እዚኦም ኣራኽቦም ስድሮም። እዚኣ ልምነካ ኣለኹ፣ ምስ ስድሮኦም ኣራኽቦም። ሎሚ ምሸት ኣሳቒኻዮም ከኻ። ዳርጋ 3 ሰሙን ከም ዝጠሓለት፣ ታባርሐ ከም ዝጠመሽሙ ከም ዝኾነት ኢኻ ትዛረብ ቀኒኻ። ሕጂ ነዞም ዕለት 22 ወርሒ 12 2018 ሃለዋታ ጠፊኣ ዝጸንሐት ሃለዋታ ተረኺባ ዘላ ምስ ነገርክዎም መውጽእ ስለ ዝሰኣንካ ነጊርካዮም ስለ ዘለኻ ሕጂ ኣራኽቦም ሎሚ ምሸት። ሎሚ ምሸት ስድራ ኣሕዋቶም ክሰምዑ ኣለዎም። እምበርከ ክንደይ ደቂ ድኻ ኣላ፣ ክንደይ ተረዲእኹምኒ ኣቦን ኣደን ዘይብሎም ኣለዉ ዘዕበይዎም። That's why ነዚኦም ከተራኽቦም ኣለካ ሎሚ ምሸት። ግድነት ከተራኽቦም ኣለካ። ግዴታ እዩ ህዝቢ ኤርትራ ከተራኽቦም ኢኻ። ሰዓት 10 ገለ ዘይሰርሕኒ ሎማዓንቲ ኣራኽቦም። ጽበየካ ኣለኹ። ኣብ መስመር ኣለኹ። ሓወይ ናተይ ሰሚዕኻኒ ዲኻ? እሺ ክቕበለካ እየ። ጽናሕ። ትሰምዓ ኣለኻ ዲኻ? ሄሎ። ጽናሕ። ሽምካ ከይጸዋዕ። መሽሙ ግበረለይ እባ፣ ክፈተለይ። ክፈተለይ እታ ቴሌፎን። ተቐበሎ እሞ ንዓብድሰላም እንታይ ይደሊ ዘሎ ንገረኒ። ጽናሕ። ሓንሳእ ነዚ ክወድኦ። ሄሎ፣ ምሳይ ኣለኻ ዲኻ? ሓወይ ናተይ? ሄሎ። ኦኬ፣ እሞ ምሳይ ተሊኻ? እዋይ፣ በዚ ኸኣ ወጺእኒ ኣሎ። ሓንሳእ እስከ። ሓንሳእ። ይዛረብ ስለ ዘለኹ እኮ በትን በትን ተመቒለ። ትሰምዓኒ ኣለኻ ዲኻ? ሓወይ ናተይ? ሄሎ። ሄሎ፣ ሰምዓካ ኣለኹ። ኦኬ፣ ሕጂ እንታይ ግበር መሲልካ? ኣነ እዛ ፌስቡካ ከርእዮም እሞ ናብዛ ፌስቡካ ኩሎም ክጥርነፉ ከመይ መስለካ? ብኸመይ መንገዲ እሞ እጠርንፉ ሕራይ ጸገም የለን። በቃ ሻት ስክሪን ግበርዋ ነዚኣ ንገሮም እናተዛረብካ ብዕለት ክንዲዚኣ እናበልካ ንገሮም። ኣብዚኣ ንጠርነፍ በሎ። ዕለት 31 እያ መስለኒ። ተሓባበርዎ ኩላኹም ነዚኣ ፌስቡክ ጽሒፍኩም ኩላኹም ናብ ሰባት መሽሙ ግበሩሎም። ኣብዛ ታሕቲ ጸሓፉሎም። ናብዛ ፌስቡክ እዚኣ ኩላህና ንተኣከብ። ናብዛ ፌስቡክ እዚኣ ኩላህና። ኣፍልጦ ኣለካ ናይ ፌስቡክ ምስ ዝኾነ ነገር? ኣነ እኳ ዝኾነ ኣፍልጦ ብዙሕ የብለይን። ጥራሕ ነዚ ናትካ ሓበሬታ ጥራሕ እየ ዝሰምዕ እምበር ካልእ ዋላ ሓንቲ ኦኬ፣ ዘበልኩ ኩላህና ነገር የለን። ኣፍልጦ ዘለና ነዚ ሰብ ዝመኑ ርከቦ ኩላህና ናብ ሓደ ንተኣከብ። 300 ሰባት ስድራ ናብ ሓደ ተኣከቡ። እሺ፣ ጽባሕ እዛ ሎም ምሸት እንተዘይረኪብና ዓብድሰላም፣ እስኹም 300 ሰባትን ምስቶም 90 ሰባትን ኣበይ ከም ትራኸቡ ሎሚ ምሸት ክውሰን ስለ ዝኾነ፣ ኣንሕና ንጽበየ ኣለና ንዓብድሰላም። እሺ፣ ንዓብድሰላም ንጽበየ ኣለና ሎሚ ምሸት። እንተረኪብና ሰናይ ኮነ፣ እንተዘይረኪብና ሎሚ ምሸት ግን፣ ዓብድሰላም ሎሚ ምሸት እንተዘይረኪብና ግን፣ ጽባሕ ኣብ ኤምባሲ ሊብያ ከም ዘለና ክንረጋግጸሉ ንፈቱ። ኣርባዕተ ነጥቢ። ሓንሳእ። ኣብሽርካ ሳማ ሓወይ፣ ሓራይ። ኦኬ፣ ኣቲኻ ኣለኻ፣ ጽሕፍ ኣለኻ፣ ተዛረብ። ጽበየካ ኣለኹ ዓብድሰላም። ጽሕፍ ኣለኻ፣ ርእየካ ኣለኹ። ካልእ ፌስቡክ ክጥቀም ኣሎ ገለ ትብለያ ጽንሑ። ከርእየኩም እየ፣ ሻት ስክሪን ገይረ። ዕጸወኒ ሓወይ ናትና ካልእ ክድውለሉ እየ። ሓራይ በል። ዓረብ ዝዛረብ ከኣ ይደሊ ስለ ዘለኹ። ዓረብ ትኽእሉ ትዛረቡ፣ ንዕመ ምጹ። እዛ ኣነ ድዛረቦ ዘለኹ መልእኽቲ ከተመሓላልፉለይ ብጽቡቕ። ሄሎ። ሳሚ፣ ሄሎ፣ ሎም መዓልቲ ድዩ ናይ ግድን ሰብ ክደልየልካ? እወ፣ ናይ ግድን ዓረብ ድዛረብ ይደሊ ኣለኹ። በቃ፣ እምበርከ ምሳይ እሞ ኣነ ንደገ ወፂአ 5 ደቂቕ ጽንሓኒ እሞ ሰብ ክረኽበልካ። እሺ፣ ኣነ ዓዲ ዓረብ እየ ዘለኹ ባባ። ኦኬ፣ ሓራይ፣ ሓራይ። በዚ ኸኣ ስድራ ኸኣ ይድውሉለይ። እሺ፣ ጽቡቕ። በዚ ኸኣ ጽንሒ። ሄሎ፣ በዚ ኸኣ ኣለውኒ መስለኒ። ድውሉለይ ኣለዉ። በዚ ስድራ ይድውሉ ኣለዉ። ጽናሕ፣ ተኣቤልና እንድያ ዘላ እዚኣ። የሕዋት ተሓባበሩኒ ኩላና፣ እቶም ዓረብ ትኽእሉ ደወላት ኩላኹም ትድውሉ። ሄሎ። ሄሎ፣ ከመይ ውዒልካ? ሄሎ፣ ሄሎ፣ መርሓባ። ሰላም ዲኻ? ሰላም እዩ ሓቢቢ። ከመይ ዓረብ ትደልዩ ሰብ ነርኩም። ዓረብ ዛረብ ያነ። እወ፣ ቴንክ ዩ። በል ከሕብረካ እንታይ ኢልካ ከም ትዛረብ ክሰምዑኒ ስለ ዝደለኹዎም እዮም እቶም ሰባት ኢለ። እንታይ በሎም መሲልካ? ኣንሕና ትብሎም፣ ተረዲኻኒ? ዓብዲሰላም ልዕሊ 300 ሰባት ካብቲ እንዳ ፖሊስ ናትኩም ሰብ ከም ዝገዝአ መረጋገፂ ኣለና። እዚ እውን ተረዲኻኒ? ወረቐት እውን ትማሊ ተቐቢልኩምዎ ኢኹም፣ ትዝክሩ ኢኹም። በቲ ትፈልጥዎ ሰብ ኣብዚ ክንገልፆ ስለ ዘለና ማለት ትፈልጥዎ እዮም ባዕሎም። ብዛዕባ እዞም 90 ሰባት ከዓ ሒዝዎም ከም ዘለዉ ትማሊ ምሸት ሓቢሩናኩም ኢና። ሕጂ ኣብዚ ነገር እዚ፣ እዚ ኤርትራውን የለኩም፣ ልዕሊ 1100 ሰብ ኣብዚ ኣሎ ይልምን ኣሎ ንዓኹም በጃኹም። ኣንሕና ሎሚ ፋሕፋሕ እንተበልና ጽባሕ ጠፊእካ ዶ ጌርካ ክዛረበለይ ደልየ። እሺ፣ ኣምሪርካ ንገረለይ በጃኻ፣ ኣምሪርካ። ጸገም ኣለ። ሕጂ ኩላኹም ከዓ ትኽእሉ ብዓረብን ብእንግሊሽን ጸሓፉ፣ እንዳጸሓፍኩም ንገርዎም፣ ይርእዩና ስለ ዘለዉ ኣሕዋተይ። ሕጂ እቶም ሰባት ተታሒዞም እዮም ዘለዉ፣ ሓቂ? እወ፣ ንዓና ጠፊኦም ኢሉ ነቶም ስድራ ኣታሊልዎም ይቐንዩ። ኣነ ግን በቶም ዝምልከቶም ሰባት ገይረ ረኺበያ ነታ ከም ደይ ተበገሰት እታ መርከብ፣ ሰዓት 2 ከም ድጨውዮም ናብ ካልእ ቦታ ከም ዝወሰዶም፣ ናብ ዳዓሽ ክሸጦም ኢሉ ከም ዝሰማማዕ ከም ዝነበረ፣ ኩሉ እዚ መልእኽቲ ዝረኺበ ካብ እቶም እሙናት ሰባት ማለት እዩ። እሺ? ጽቡቕ። ቀጽል። ኦኬ። ኣነና ከምኡ ሄሎ። ሄሎ፣ ሰምዓኩም ኣለኹ፣ ተዛረብ። ኣሎ፣ ሰላም ዓለይኩም። ኣጆኻ፣ ኣጆኻ፣ ስማዕ ኣለኻ፣ ተዛረብ። كويس، تمام. اسمعني، عبد السلام. أنا قاعد أتكلم بالشعب. شعب الإريتري. أقول إيه؟ እንታይ ትግርኛ ዝነገረካ? ما فهمتك أنا. أنا أتكلم مع عبد السلام ولا أتكلم مع الشعب؟ مع الشعب تتكلم، مع الشعب الإريتري. مع الشعب الإريتري، أقول إيه مع الشعب الإريتري؟ أنا أتكلم مع مين؟ حبيبي. ኦኬ፣ ጸኒሖም ተመለሱኒ። ተኣረድዎ። እሺ፣ ክቡራት ኣሕዋተይ፣ ዓረብ ትግርኛ እንትኽእሉ፣ ንዓይ ተረዲእኹም ክትምልስዎ ትኽእሉ፣ እዚኣ ይሓትት ኣለኹ፣ ፕሊስ። ካልኣይ ትግረ ትኽእሉ ኸዓ፣ ትግረ ትኽእሉ ኸዓ ክዛረቡ ደልየ ኣለኹ። ኣብ ስዑድያ ዘሎ ሓደ ሓውና ክገብር ዝኽእል ኣካል ዘለዎ ሰብ እውን ምሳይ፣ ቅድሚ ዓንተወይ ቅድሚ ምእታወይ፣ ጽቡቅ ጌርካ ንገረኒ ዝኽእሉ ሰባት ጌርካ ኢልኒ ስለ ዘሎ፣ ፕሊስ፣ እቶም ትግረ ትኽእሉ፣ ፕሊስ፣ ከኣ እሶም ከኣ ይደልየኩም ኣለኹ ማለት እዩ። በቲ ዝርድኦ ቋንቋ ንዕኡ ቤተሰቡ እዩ፣ ንዓብድሰላም ቤተሰቡ እዩ፣ ክሰምዖ ደልዩ ኣሎ እቲ ነገራት፣ ጽቡቅ ጌርኩም ከተረድኡለይ ይደሊ ኣለኹ። ሰብኣይ ሃፍታም እዩ፣ ኣብ ስዑድያ ዝቕመጥ እዩ፣ ኣይፈልጦን እዩ ዓብድሰላም። ንዑ እንተሰሚዕዎ እንታይ ከም ዝብል ባዕልና ኢና ንፈልጦ። ዛስዋይ ግን ቤተሰብካ ሰሚዖም ከም ዘለዉ ኩሎም ዓሌትካ ክነግረካ ይደሊ በዚ ኣጋጣሚ ዓብድሰላም። እዛ ጉዳይ እዚኣ ተዘይዐሪኻያ ሎሚ ምሸት ተወዲኣ ዓለም። ዓብድሰላምሲ ዓለምሲ ንዓኻ ስቕ ኢላ እንተሪኣትካ ኣዲኣ ኣይወለደትንን። ህዝቢ ኤርትራ ኸኣ ነዚ ጉዳይ እናሰማዕኻ እንተደቂስካ ሓዲርካ ጽባሕ ምሸት ሰባት ኣይኮናን። ብዓረብ ምጽሓፍ የለን። ያላ ጥራይ። ሄሎ። ሃይ ሳሚ። ሄሎ። ኣና ትግርኛ እየ፣ ዓረብ ይኽእል እየ። ዮፊ፣ ተዛረቢ። ያ። ያ። ዳይሬክት ድየ ክረኽቦም ንዖም? ሰምዑ ኣለዉ? እወ፣ ይሰምዑ ከለዉ፣ ይከታተሉ ከለዉ፣ በዚ ከፊተሎም ኣለኹ። ኣለዉ፣ ምሳና ኣብ ላይፍ ይከታተሉና ኣለዉ። ሓራይ፣ ክንደይ ሰባት እዩ ዓብዱሰላም ኢልካዮ እሞ ከረጋግጸ በታን? Please listening his mouth. ሬጋ ጽንሒ። ኣብዚ ክሰደሎም እየ ብዛ ሓንቲ። Please listening his language Arabic. ንገረኒ እስከ ክንደይ ቁጽሪ ኢልካኒ? ኦኬ፣ ክትሕዘኪ ሓንሳእ ኣብየ። 90 ሰባት ጨዊዎም፣ ሞይቶም እዮም በቃ ኢሉ ከቕብጾም ዝፈተነ ሰባት ነይሮም። እንታይ ስለ ዝደለየ ከቕብጾም ደልዩ? ክቐትሎም፣ ክሓርዶም፣ ኩሊቶም ክወስዶም ደልዩ? እንታይ ስለ ዝደለየ እዩ? እዚ እንዳረኣየኹም ካልኦት? ሰበ ስልጣናት ግብጺ እንታይ ኮንኩም ኢኹም ትርእዩና ዘለኹም? ኣንሕና እኮ ትማል ትማል እኳ ምሳኹም ይሕዋት ነይርና ኢና። ትማል ትማል እኳ ገዛና ዓድና እንተኣትዉ ዝነበርኩም ሰባት ኢኹም። ኣንሕና ናትኩም ኣኽዋን ኣሕዋትኩም ኢና። ኣብ ልዕሌና ግን ብሽም ዓብድሰላም ዝተላዕለ ነገር ብሕዋትና ይጻወት ኣሎ ኣብ ማእኸል ዓድኹም። እዚ ጉዳይ እዚ ጽባሕ ንጎ ከም ኤርትራውያን ሃገር ተኺልና ናትና ናጽነት ኣዊጅና ጥራይ ደይኮንና ንዓና ዝሓትት በዚ ጉዳይ ዝሓትት ጽባሕ ንጎ ክመጽእ እዩ። ኣብዚ ዝግበር ዘሎ ታሪኽ ግን ታሪክ ክሰርሑ ሊብያውያን ንጽዋዕ ኣለና ኢልኪ ብዓው ድምጺ ንገርዮም። ኦኬ። ሊብያውያን እዮም ምሽ ንሳቶም? እወ፣ ሊብያውያን እዮም። اوكي، خلاص بقى، حنسب صراحة. المحترمون اخواننا، انا عايز اشرح لكم بالعربي لو سمحتوا. هو عبد السلام اسمه، عايش في ليبيا وهو اريتري. وبيلعب بالأريتريين في جوا ليبيا، والحكومة الليبية اللي الآن فيه لازم تشيل قرار في الإنسان هذا. لأنه قبل كم أسبوع قال 90 نفر هو وصلهم بالبحر عشان يمشوا يطلعوا للإيطاليا. والناس ديل ما اتحركوا من ليبيا، هو بس عايز يبيعهم للداعش، ولا أحيانا لإجراءات تانية دار يتاجر فيهم، وعشان يبيع من أجسامهم وكل شيء. يعني هو بيعمل المستحيل في الناس وبيحرقهم عشان يشيل الفلوس وبس يتاجر في الناس. ونحن الإريتريون عندنا هالصعوب في بلدنا، وعندنا بلد كإنسان، وعندنا وطن، ووطننا أحسن وطن، ونحن أحسن شعب في التعامل مع الإنسان. فكان عندنا علاقة كويسة مع الليبيين تماما. فالآن نحن بنقول بالشدة إن إحنا مشتتين في كل الأحيان العالم اليوم، وحنرجع لبلدنا يوم عشان نتحرر من الحكومة الزفطة في وطننا. وعايزين شعبنا ما يتعذب عذاب شديد كأنه هل حيوان ولا جماد في ليبيا وبعبد السلام. الآن أنا بقول من الناس المحروقة والناس كل المعدومين، يعني أهلنا المعدومين في ليبيا وأخواننا اللي قاعدين يموتوا يوميا، فالسبب هو الناس السمسارين اللي في الليبيين. وكل الإجراءات اللي بتحصل في ليبيا نحن ما بنقدر نسألها طوالي، لكن انتوا الليبيين وبالخاص في الحكومة لازم تشتغلوا بالعدالة وتساعدونا وتشيلوا الناس الزفت، ناس عبد السلام، وتسجنوهم ولا يعني يشيلوا القرار بالحكومة، لأنه ما ممكن الإنسان يحرقوه، لأنه ما ممكن الإنسان بيجرحوه عشان يطلعوا الكلى ويطلعوا القلب. هذا ما ممكن، هذا ما إنسانية. ساميال كل مرة هو يتكلم في الفيسبوك ويقول له لا تعمل كده ولا تعمل كده، لأنه دي ما إنسانية. لا، غلط وغلط. هو ما بس بيفهم، هو بده الفلوس، وده حرام، ده حرام أصلا، حرام حتى في الإسلام وحتى في المسيحي، ده حرام. وأنتم مدينين بالإسلام، ده حرام. ما ممكن الإنسان بيذبحوه كأنه خروف، ما ممكن. صباحا ونساء كل يوم إنسان في الجحر في ليبيا قاعد يتعذب، هو إريتري بس. وهسه 90 نفر هو متأكد 100% ساميال، وقاعد يقول الناس ديل في ليبيا موجودين، وهو جاه قرار، والقرار ده استلمكم انتوا. فشوفوا القرار انتوا، لأنه قرار صح. وعبد السلام يجيب الناس ديل ال90 نفر، وفي ناس تانية كمان. شكرا. Thank you ብጣዕሚ። سامي غسل. ኣነ ቀንዲ እቲ ነገር እንታይ ኮይኑ መሲልኪ፣ ኣብዚ ዘለዉ ወላ እውን ስእልታቶም ዝመፀና ኣለዉ እውን፣ ካብቶም 300 ሰባት መሽሙ ዝኾኑ ሎሚ ምሸት ይመፂኒ ቅድም ኣቢሉ። ሕጂ ሰይዶምልና ዘለዉ ስእልታት ይረኣይዎም ነለኹም ኣሕዋትኩም። እቶም 300 ክትብሉ ንፀናሕኩም ነለኹም፣ እዚኦም እዮም፣ ራይዎም። እዚ ስእሊ ዝመፂኒ ኣሎ። هنديل 300 نفر هو كان حركهم، قالوا الناس ديل طلعوا وما فيهم أخبار. بس الناس ديل داخل ليبيا. والصور دي حقتهم. ንገርለይ። እሺ። ኣብ ርእሲኡ እዚ ትርእይዎ ዘለኹም ቆራፅ ኣብ ሊብያ ዝነብር ኤርትራዊ ወገን የብሉ፣ ሓዊ የብሉን እዩ። ሓዉ ይኹን ሓፍቱ ኣብ ኦርፋን ዝዓበየ እዩ። እሱ ኣሎ። ካልእ ከዓ ኣሎ፣ ሓደ ከዓ በቃ ናብ ዝኾነ ነገር ክጎይ ዘይክእል ኣብ ትራብሎስ ተደሪቡ ዝርከብ ኤርትራዊ ከዓ ኣለና በለ። ሓደ እግሩ ቆራፅ የርእዮም ኣለኹ። ቆረፀ። يا. هو في الصورة اللي قاعد يوصف لكم، بيوصف لكم في الصورة. هذا إريتري وما عنده أخوان، يعني أقرباء من أهله عشان يساعدوه. فعشان كده هو في ليبيا مجوع من غير مساعدة. والشاب الثاني هو المقطوع من رجله وهو ماشي في الشوارع، لا عنده أي مساعدة ولا أي شيء. ሓደ እውን ኣሎና ኣብዚ ቅነ እዚ ብጢ ዝተሃርመ ክወፁ ከሎ ካብቶም ናይ ባሕር ዝወፁ ዝተሃርመ ኢዱ ኣለና እውን። እዚ እውን ይሄለኩም ገፁ ክንሪኦ ኣይደለናን። ኣዲኡ ኣብዚ ዓዲ ኤሮጳ እያ ትነብር። እዛ ስዋይ ግን ሕማም ደም ብዝሒ ስለ ዘለዋ ምናልባት ናይ ደም ወዳ እንተሪኣ ክመፅእ ዝኽእል ነገራት ከቢድ ስለ ዝኾነ ፕሊስ ኣብዚ ጉዳይ እዚ ናይ ኩሉ ኤርትራዊ ምዃኑ ፈሊጥና ናብ ኩሉ ህዝቢ ንነግረኩም ኣለና። ረኣይዎ በሎ ንገርለይ። ኣዲኡ ወላ ሓንቲ ክትገብሮ ይኽእል هسي بيوصف، أوكي، بيوصف لشاب، شاب في العمر السن الصغير، وهو مضروب بالنار. وفي أمه عايشة في أوروبا، لكن هي عندها الضغط وهي مريضة، فعشان كده منح الوش عشان ما ينشاف. عشان كده قاعد يقول الإنسان ده عايز مساعدة ضروري. ሸር በልዎ፣ ኩሉ ሰብ ክሪኦ ኣለዎ። እሶም ጥራይ ኣይኮኑን ክሰምዕዎ። ብምቕጻል እንታይ በልዮም ናይ መወዳእታ ክትብልዮም ትደሊ? ኣንሕና ሎሚ ምሸት ዓብድሰላም እንተዘይረኪብና ነዞም 90 ሰባትን ምስኦም እውን ድሒሩ ዝመጸና 300ን ገለን ሰባት ኣብ ኢዱ ዘለዉ፣ ኣብ ኢዱ ከም ዝኣተዉ ፈሊጥና ስለ ዘለና፣ ስእሊ እውን መጺኒ ስለ ዘሎ ናይቶም ወሲድዎም ዘሎ፣ ሕጂ እንተዘየረኪብና ኩሉ ሙሉ ኣንሕና ናብ ዝለዓለ ኣካል ከም ነብጽሖ፣ ኤርትራዊ ከኣ ተወዲቡ ከም ዘሎ ብሓደ ፍለጡ በሎም። ናብ ሊብያ እውን ክንመጽእ ኢና፣ ክገብሮ ዝኽእሉ ክንገብር ኢና። ንሕና ካብ ዋይት ኔሽን ኣሜሪካ፣ ካብኡ እውን ወረቐት ፍቓድ ሓቲትና፣ ምስ መዓል ኣብርሃም ኣሕዋትና ካልኦትን ትማሊ ተዘራሪብና ኢና፣ ኣብ ጉሩፕ ኣቲና ኣለና። እቲ ክንገብሮ ንኽእል ክንገብር ኢና። ሎሚ ዓቕሚ ኣለኒ ዝብል ኤርትራዊ ኣብዛ ሰዓት እዚኣ ሓጻር እያ። በቃ ኣንሕና ኣብ ውሽጢ ሓሙሽተ መዓልቲ ሓደ ታሪክ ክንፈጥር ኣለና ኣብ ዓለም ሙሉእ። ተወዲብና ሓደ ታሪክ ክንሰርሕ ኣለና። ሳታ ጽናሕ በል፣ ኣንተ በል። ኣይንድቅስና ኤርትራውያን በልዮም። احنا هسه في الخط الأحمر والخط النهائي. في ناس 90 نفر مع عبد السلام و300 نفر بالضبط إنه هو قال أنا رسلتهم للإيطالي وما رسلهم، موجودين معه. كده 390 نفر عايز يتاجر فيهم عشان يبيعهم للداعش ولا لغيرهم، ويبيع الأجسام الداخلية. وده الخط الأخير، إنه الإنسان ده يركبنا أو يعطينا كل 390 نفر، وإنتوا لازم تشيلوا قرار معانا، وعبد السلام توقفوه الحد. واليوم في المسا بيدينا الرد، وإذا ما عطانا الرد اليوم كده هو مشى في الخط الأحمر، ونحن حنتصرف في اليونايتد نيشن، الولايات المتحدة الأمريكية. نحن عندنا قرار عشان نقابل الناس وهناك عشان يقرروا شو نعمل مع الإنسان ده، هذا عبد السلام. لكن قبل ما نشيل مع الولايات المتحدة الأمريكية نتكلم معاهم، فأحسن يعني القرار اللي بيتشال في عبد السلام، القرار يتقرر في عبد السلام عشان يرجع الناس ديل يكون بالليبيين، فأحسن لنا. ويعني دي سمعة كبيرة للليبيين لما يتعاملوا معانا. في بنات يستخدموهم كقطع، في بنات صغار، في أولاد صغار بيحرقوهم. يعني دي عايزة إنسانية، وما عايزينها إنه العملية دي تنفعل من غير الليبيين. الليبيين لازم يتصرفوا معانا، الليبيين لازم يقفوا معانا اليوم. وإلا الإريتريين كلنا اليوم نحن اجتمعنا عشان نشيل قرار. هو عضونا عبد السلام وغيره، السمسارة اللي في ليبيا. شكرا. ኦኬ። ኣንሕና ብዙሕ ስእልታት ኣለውን፣ ከረክበኩም እንተደሊኹም ንዓይ ክትረኽቡኒ ትኽእሉ ኢኹም። ነተን በቲ ኣዳሊልኩም ዘለኹ ሰብ መንእሰይ፣ በቲ ንዓኹም ዝረኽበኩም ዘሎ ሓውና ኤርትራዊ ምሳይ ተሓጋጋዚ እዩ። ዛትስ ዋይ ብኡ መገዲ ገይረ እቲ ስእልታት ከረክበኩም እየ። ንስኹም ነዚ ስእልታት እዚ ሒዝኩም ናብ ዝምልከቶ ኣካል ምስ በጽሐ ካልእ ሽግር ከምጽእ ስለ ዝኽእል ኣብ ሊብያ ኣንና ቀዲምና ንሕብረኩም ኣለና። እዚ ኩሉ ብኢድ ዓብዲሰላም እዩ ዝፍጸም ዘሎ። ገለ ነገር ክንገብር ከም ዘለና ይነግር ኣለና። ልዕሊ ኣዝዮም ብዙሓት ኤርትራውያን እዩ ጨውዩ ዘሎ። ልዕሊ في معانا دليل وفي معانا صور، بس الصور دي قبل ما بنديكم والدلائل دي قبل ما بنديكم نحن نعطيكم للليبيين، لأنه احتمال تجيب مشاكل، احتمال تجيب شيء ما موضوعي، غير موضوعي. فعشان كده الصور لو عايزينها والدليل ده انتوا لو عايزينه، الإنسان اللي معاكم اللي بيتعامل بيناتنا، فأنا بعطيه الصور والدليل ده وتشوفوا القرار. በቃ እታ ቀንዲ በቃ ኣንሕና ናይ መወዳእታ ዕላማና ኣንሕና ንኩሉ እዚ ትሪኦ ዘለኻ ህዝቢ ኣብዚ 1200 1300 ህዝቢ ዝከታተሎ ዘሎ ኣንሕና ንሕብረካ ኣለና። እዚ ህዝቢ ሕብረካ ኣሎ፣ ብፅሑፉ ብኩሉ ይምስክር ኣሎ ንኩሉ። ዛትስ ዋይ ኣብዚ ትሪኢና ዘለኹም ደም ኢና ንነብዕ ዘለና። ሓደ እኳ ዝፃረፍ እውን የብልና። ኣንሕና ኩላህና ሽጉራት ኢና። ኣብዚ ግን ኣርባዕተ ደላሎ ኣትዮም ኣለዉ፣ ፃረፉ ህልው ኮን እዮም። ኣንሕና ግን ግድነት ነዚ ጉዳይ እዚ ተሓባበሩና፣ ኣሕዋትኩም ኢና ብል እዮም። ቃል ሓንቲ በል እዮም። ብሓቂ ዘሰምዐና ዘሎ በል እዮም። ትማሊ ኩሎም ምስትንፋስ እዮም ስኢኖም። ዛትስ ዋይ ፕሊዝ ሓጉዝና በል እዮም። نحن هنا في الفيسبوك الآن في أكثر من 1000 شخص، أكثر من 1000 شخص، ونحن يعني بنترجى وبنترجى، بنترجى عشان تكونوا وسيلة. القضية دي في عبد السلام فيه عمليات كثيرة طويلة عبد السلام عملها، أعمال تخريب، أعمال مبايعة وأعمال كله. بس إن إحنا يعني نحذر ونقول المساعدة، المساعدة، المساعدة. ما في حدا يعني هنا يشكي ولا يقول شيء كعب. نحن دايرين أخواننا يطلعوا بالسلامة، ولا عايزين بس أخواننا يتعذبوا، ولا ما عايزين شيء تاني. أخواننا ما يتعذبوا كحيوان، أخواننا ما يتعذبوا كجمد هناك. أخواننا نحن إنسان، فالإنسانية لازم تكون فينا نحن كمان. ንሱ እዚኣ ብጣዕሚ ጽቡቕ፣ የቐንየለይ። ትግረ ትኽእል ዶ ትኾን? ትግረ? ናይ፣ ኣይክእልን ትግረ። ትግረ በል ዝኽእሉ ከዓ ገብርና። ኣይትፈለይኒ፣ ኩሉ ግዜ ሓግዝኒ። የቐንየለይ፣ ክብረት ይሃበለይ። ኣምላኽ ምሳኻ ይኹን። ምስ ኩላትና። ንፉዕ። ኣይርከብኪ፣ እግዚኣብሔር ምሳኺ ይኹን። ንፉዕ። Thank you ሳም ሓወይ። Thank you, welcome. Thank you ሓፍተና፣ ክብረት ይሃበለይ። ኦኬ፣ ካልእ ከዓ ትግረ ዝኽእል፣ እንግሊሽ ዝኽእልን ጽቡቕ ገይሩ ኣብዛ ኣትዩ ከብርህ ዕድል ክህቦ እየ። ካብዞም ኣብ ዘለዉ ግሩፕ እውን ክንሕብሮም ኢና። እንግሊሽ ወይ ትግረ ዝኽእል ተልዩ ካባኹም ሕጂ ሕጂ ይደሊ ኣለኹ፣ ይሰደልኩም ኣለኹ መልእኽቲ ኣብዚ ግሩፕ ዘለኹም። እሺ፣ ኦኬ፣ ይነግሮም ኣለኹ ንኩሎም ማለት እዩ። ኩላህና ነዚ ደወላት ዝድውሉ ዘለኹም ከልዕለኩም እየ። ሶሪ፣ ዘየልዓልኩም ሰባት። ሃሎ ሳሚ። ሄሎ ሓወይ ናተይ፣ ከመይ ውዒልካ? ደሓን ዶ ውዒልካ? ኣይ፣ እግዚኣብሔር ይመስገን ሳሚ ሓወይ፣ ሰናይ። ሰላምካ ይብዛሕ ክቡር ሓው። እሺ። ዲኻ? ንከታተለካ ኣለና። ዓረብያ ቁሩብ ክርብሸካ ጸኒሐ፣ ትባረክ። ጽቡቕ፣ ጽቡቕ። ተዛሪባታ፣ ጽቡቕ ተዛሪባ ሳሚ። Thank you፣ ብጣዕሚ ኢና ነመስግነኩም። ትግረ ትኽእል ዶ ትኸውን? ትግረ? ኣይክእልን ሳሚ፣ ሶሪ። እምበርከቲ ንዕኡ ቤተሰቡ ኣሎ። ነዚ ጉዳይ ዝተሰሚዐ ኣነ ከስምዖ ይኽእል እየ። እንተዘይኮይኑ ኸዓ ኣነ ኩሉ እቲ ዝሕውለሉ ገንዘብ ይኹን ኩሉ ይፈልጦ እየ። ሓደ ነገር ከነምጽእ ኢና። ኣነ ስቕ ኢለ ኣይክርእዮን እየ ካብ ሕጂ ኢሉኒ ኣሎ። ኣነ ኩሉ ስእልታት ሰዲደሉ እየ ነቲ ቤተሰቡ። ንኣሕዋቱ እውን ይነግሮም ኣለኹ። ኩሉ ነጊረዮም እየ። ተረዲኹምኒ? ንኻልኦት ሰባት እውን ዝብሎም እንታይ ኣለዎ? ንዓይ ኣብ ቤተሰብና ንዓና ዝሞተና ስለ ዘሎ፣ ኣብ ግዜ ሃይለ ስላሴ ማዕተብ ዘለዎ ዝተሓርደ ሓውና ስለ ዘለና ኣስላማይ፣ that's why ኣነ ሕነይ ክፈድየ ዝደሊ ዝዓይነት፣ ምሻሎ ከምዚ ዓሌትነት ኣለዎ። ተረዲኹምኒ? That's why ኣንሕና ኤርትራውያን ኣብ ልዕሌኻ፣ ኣብ ልዕሊ ዓብዲ ሰላም ብዓሌትነት ኣይንርእየካን ኢና። ኣንሕና ኣስላማይ ይኹን ክርስትያን ፍቕሪ ከም ዘለና፣ ከም ነኽብረካ ንገሮ። እዚኣ ኢና ክንብሎ ደልኒ። ኣንሕና ብሃይማኖት ኮነ ብዝኾነ ዓይነት ነገር ንዓኻ ዝጥምተካ ኤርትራዊ የለን። ከምኡ እንዳበለ ብዙሕ ነገር ከም ዝገብር ከም ዘሎ፣ ብዙሕ ነገር እዩ። ከምኡ ዓይነት እዩ እቲ ቀንዲ ዘረባታቱ ዘሎ። ካብ እሙናት ናቱ ምስኡ ዝውዕሉ ሰባት እዮም ነጊሮምና እቲ ናቱ ባህርያት። እሺ። ያ፣ ዓብደሰላም ብጣዕሚ ጌጋ እዩ ዝገብር ዘሎ እሱ። እሺ። ብጌጋ ዋላ ነቶም ሰብ ከማን ይብስኣር ከረክበኩም እየ ኢሉ እንደገና ነቲኦም ባሕሪ ሰጉሩሉ ኢሉ ዋው የደናግሮም ከም ዘሎ ኩሉ ሰብ ፈልጥ እዩ። የለካ ሕጂ ሰለስተ ከምኡ ዝብሎም ሰባት ነቶም ቆልዑ። የለውን ክብሎም ቀንዩ። ኣነ ግን ከም ዘለዉ ምስ ሓበርክዎም፣ እዞም 90 ሰባት ጠፊኦም እዮም፣ በቃ እንድዒ ኣይፈለጥኩን። ሓንሳእ ዓዲ እንግሊዝ፣ ዓዲ ጣልያን ኣትያ ብሎም፣ ሓንሳእ ገለ ኣትያ ብሎም፣ ገለ ኢሉ ከታልሎም እዩ ጸኒሑ። ኣነ ግን ነተን ኩለን፣ ነተን ዘለወን ስርሐይ ኣቋሪጸ፣ ቅድሚ ሰለስተ መዓልቲ እየ ነቲ ኢንፎርሜሽን ረኺበዮ። ግን እቲ ህዝቢ ክጥርነፍ ስለ ዝግብኦ ተጠርነፍ ኢለዮ። ክጥርነፍ ኢለ ክጽበዮ ጸኒሐ። ቪድዮታት ክእክብ ቀንየ። ሕጂ ግን ግድነት ህዝቢ ክሪኦ ስለ ዝግብኦ፣ ኣብዚ ኸኣ ክሰዶ ዝግባኣኒ መዓት ቪድዮታት ነይሩ። ብስእሊ ክሰደልኩም ሓሲበ፣ ሪኢኹሞ ተኾንኩም፣ ቴሌፎነይ ተዓጽዩ ቀንዩ፣ ሪኢኹሞ ተኾንኩም፣ እዚ ሰሙን ሙሉእ። ስለምንታይ ኣይፍቀድኒ ተባሂለ ማለት እዩ። እቲ ቪድዮ ክሰዶ ናብ ህዝቢ። መዓት ኣለዉ፣ ኡይ እንዳበሉ ኣሕዋትኩም ካብ ባሕሪ እንዳውፅኦም፣ እንዳዝቐቕዎም ከለዉ፣ ብጥይት እንዳሃረሙ ነታ መርከብ ከትርፍዋ ከለዉ፣ እዚ ስእሊ እዚ ምሳይ ኣለኒ። ነዚ ስእሊ እዚ ሒዙ ናብ ዝለዓለ ሓላፍነት፣ ናብ ዝለዓለ ሓለፍቲ ከስምዕ ይኽእል እየ ዝብለኒ ጠጠው ይበል። ሕጂ ኣነ ከምኡ እየ ዝደሊ ዘለኹ። ክገብር ዝኽእል ኣካል ክሪኦ፣ ናብ ኩላ ዓለም፣ ነፍሲ ወከፍ ኣብ 1200 ተሊኻ ኩላኻ ሸር በሎ። ኩሉ ህዝቢ ይርኣዮ። እዚ ጉዳይ እዚ በዚ ጥራይ ኢና ሎሚ ምሸት ክንዘራረብ ዘለና። ዓብዲ ሰላም ከረክበና ክእል ኣለዎ። ኤርትራዊ ሰብኣይ ምዃኑ ከነርእዮ ንክእል ኣለና። ዓለም ሓደ ሰብ መይትዋ ትእዊ፣ ኣንሕና ኸ 30፣ 40፣ 500 ጠፊኦምና ስቅ ክንብል? ዋ ኤርትራውያን ደይኮንናን? መሪር ዋጋ እኳ ኢና ከፊልና ስለ ሃገር። ስለ መን ድዮም እዞም ኩሎም ኣሕዋትና፣ እዞም ኩሎም ቀያሕቲ 65,000 ከፊልና? ስለ መን ድዮም ንልላውነት ሃገር ልዕሊ 30,000 ዝኣክል ሰራዊት ኤርትራ ዝጠፍኡ? ስለ መን ድዮም? ስለ ንሕና ኮፍ ክንብል፣ ስለ ንሕና ንኸይንጠፍእ፣ ስለ ንሕና ፋሕፋሕ ከይንብል ደይኮነን? ኦኬ፣ ፋሕ ኢልና። ዛስዋ ሓደ ኤርትራዊ ክጠፍእ ግን ስቕ ኢልና ክንርኢ የብልናን። ደቂ መን ድዮም? የሕዋት መን ድዮም? ደቂ ሓወቦ መን ድዮም? ደቂ እቶም ስዋኣት እኳ እዮም። ደቂ እቶም ነታ ብርሃን ነታ ሃገር ክህቡ ዝሓሰቡ። ግደፍዎ ካልእ። ዛስዋይ ነዚ ጉዳይ እዚ ጠጠው በልሉ። መን እዩ? እንታይ እዩ? ኣበይ ዓዱ? ኣየገድሰኩምን እዩ። ዘገድሰኩም ኤርትራውነት ጥራይ እዩ። ንተስእ ኩላና። ንተስእ። ሳሙኤል ሎማዓንቲ ስርሐይ ኣቋሪጸ ጠጠው ኢለ ኣለኹ። ዛስዋይ ንስኹም ከኣ ስራሕኩም ኣቋሪጽኩም ጽባሕ ገለ ግበሩ። ሎሚ ምሸት ገለ ተዘይገይሩ ዓብድሰላም ኩላኹም ኣብ ማእኸል ኤሮጳ ውጹ። ውጹ ካብ ገዛኹም። ውጺኹም ኣብ ገዛኹም። ኣብ እስራኤል ዘለኻ ኹን፣ ኣብ ገለ ዘለኻ ኹን፣ ንኤምባሲ ሊብያ በጥብጦ። ኣነ ካብ ጎንኹም ኣለኹ ዝኾነ ሰዓት። ንስኹም ተቋሪጽኩም መስራሕኩም ወላ ኣነ ሰሙን ሙሉእ ከቋርጽ እየ። ከምቲ ናይ ቀደም ወላ ኣርባዕተ ወርሒ ሙሉእ ከቋርጽ እየ። ጸገም ዝበሃል የለን። ድሕሪ ኣሕዋተይ ዝመጸኒ የለን። ኤርትራውነት ክነብር ኣለዎ። ዕላማ ናይ ሳሙኤል ኤርትራውነት ክነብር ኣለዎ። ዘው ደጋፋይ ተቃዋማይ ንዓይ ኣድልየኒ። ዘገድሰኒ ንዓይ ኤርትራውነት ጥራይ። ካብቲ ተመይቱ ሕመኒ፣ ካብቲ ተመይቱ ሕመኒ። ኩላኹም ንዓይ ሓደ ኢኹም። ዛስዋይ ሕማመይ ሕማም ኤርትራ እዩ። ዛስዋይ ኤርትራዊ ዝበሃል ሓደ ኤርትራዊ ክመውት ኣይደልን እየ። ዛስዋይ ሓግዙኒ፣ ሓግዙኒ፣ ሓግዙኒ። ኣብዚ ጉዳይ እዚ ኩላና ንተሓጋገዝ፣ ንደጋገፍ፣ ንረአ በጃኹም። ንረአ፣ ንጠፍእ ኣለና። ንጸንት ኢና እኮ ዘለና። ንጠፍእ ደይኮና ወርጊስ፣ ንጸንት ኢና ዘለና፣ ንሕከኽ ኢና ዘለና። ካብ ገጽ ምድሪ ንሕከኽ ኣለና ኣቱም ህዝቢ። እመኑኒ፣ ካብ ገጽ ምድሪ ንሕከኽ ኣለና። ኣታ ደይ ሰምዑኒ፣ በጃኹም ስምዑኒ። ካብ ገጽ ምድሪ ትሕከኹ ኣለኹም፣ ኤርትራዊ ዝብል ሽም ይሕከኽ ኣሎ። ርዳእኩም ኣሎ? ኣብ ሰላም ዘይብሉ ሰላም እንተበልካኒ እንታይ ይዓብሰለይ? በጃኹም፣ ይመሳሰል ኣይኮንኩን ሳሚ። ግን ገለ ነገር ይደሊ እየ። ገለ ነገር ክረድሊ ስለ ዝደሊ እየ ብዙሕ ነገር ዝገብር። ኩሉ ነገር እየ ዝትንክፎ ዘለኹ። ግድነት ግን እዚ ጉዳይ እዚ ክንትስእ ክንክእል ኣለና። ምህራም ጥራይ እዩ ነይሩ። ዛስዋይ መን እዩ እቲ ቅኑዕ? መን እዩ እቲ ገርሂ? መን እዩ ንህዝቢ ኤርትራ ዝሓልየሉ? እዚ ይደሊ ኣለኹ። ከነለሊ ይከኣልናን። ስቕ እኮ ኢለ እየ ከምዚ ኢለ። ቀንየ እኮ እየ። ወርሒ ሙሉእ እኮ ስቕ ኢለ ርእየኩም እየ። ሓንሳእ ኣብቲ ሓንሳእ ወፅ ነይረ። ዛስዋይ ግን መን እዩ? መን እዩ ንኤርትራ ዝሓልየላ? መን እዩ? እቲ ዝዛረብ ድዩ? ወይ እቲ ብብዝሒ ዝፀርፍዎ እዮም? እሱ ዶ ኸውን ይሓልየላ ንኤርትራ? እቲ ብብዝሒ ተሳድድዎ ሰብ ድዩ? ወይሲ እቲ ትፀርፍዎ ድዩ? እቲ ጭብጢ ዘይብልኩም ተናስስዎ ድዩ? መን እዩ ንኤርትራ ዝሓልየላ? ወይሲ እቲ ንኤርትራ መዓልታዊ ስለ ኤርትራ ዝዛረብ ድዩ? መን እዩ? መን እዩ? ማይ ሃብኒ። ማይ ሃብኒ። ማይ። ሓግዙኒ። መን እዩ? መን እዩ ንኤርትራ ዝሓልየላ? ሓግዙኒ። መን እዩ ንኤርትራ ዝሓልየላ? መን እዩ? ሄሎ። ሳሚ ሓወይ። ሄሎ ሓወይ ናተይ። መጀመርታ ሳሚ ሓወይ ከመይ ጸኒሕካ? እግዚኣብሔር ይመስገን። ሳሚ ሓወይ ርግእ በል። ምኽንያቱ ኩላና ሓላፍነት ክንስከሞ ዝግባኣና እዩ። መጀመርታ 1100 ኣለኹም ኩላህና። ኣሕዋተይ፣ ኣብዚ ሰዓት እዚ ኩላትና ብሃይማኖት ኣይንወሰን። ብዓርከይ ዓርክኻ እውን ንግዜ ቀታሊ፣ ንኣሕዋትና ዓማጺ እውን ምስጢሩ ኣይንዕባዮ። ስለምንታይ እዩ ኣንሕና ሰናይ ነገር ናይ ኣሕዋትና ይድልየና እምበር ነቲ ገባሪ ዓማጽን በሃልቲ ይኮና። ክንገብሮ በሃልቲ ይኮና። ግና ኣሕዋትና ኣብ ሰናይ መዓስ ረግጹ፣ ዝዕመጹ መዓስ ሰናይ ይረኽቡ። እቲ ተቃውሞ፣ ደንበ ተቃውሞ፣ እዚ ስራሕ ናይ ህግደፍ፣ እዚ ካልእን ካልእን ጀብሃ ዝተፈላለየ፣ እዚ ቦታ ካልእ ንግበረሉ። ምኽንያቱ እዚ ሰዓት እዚ ሓዘን መዓልቲ። ወዲ ብህግደፍ ኢልካ ወድኻ ጠፍእ ኣሎ፣ በቲ ደንበ ተቃውሞ ኢልካ ወድኻ ጠፍእ ኣሎ፣ በቲ ጀብሃ ኢልካ ወድኻ ጠፍእ ኣሎ። ስለዚ ኣብዚ ሰዓት እዚ ግን ኩላትና ሓቢርና እንታይ ይኹን ዕላማና፣ ሰናይን ዕረፍትን መዓስ ይረኽቡ ኣሕዋትና? ኣደይ ትብል ኣለኺ፣ ኣደይ ትብል ኣለኻ። ኣሕዋትካን ኣዴታትካን ኣብ ሊብያ ኸኣ ግፋዕ ኣሎ። ብዛዕባ ኩሉ ገዲፍና ኸኣ ኣብ ሜድያን ፌስቡክ፣ ኣብ ሜድያን ዩቱብ፣ ዝተፈላለየ ኢንተርነት፣ ኢንተርናሽናል እንጥቀመሉ ሜድያ፣ ዳይሬክሽንና ናብ ሊብያ ዘለዉ ጽጉማት ኣሕዋትና ንግበር ኣሕዋተይ። ምኽንያቱ ኩላትና ዘይንሓስብ ስለ ዘለና ኢና እምበር ትማል እኮ ተዓሚጽና መጺና ኢና። ትማል እኮ መከራ ጸጊብና ኢና መጺና። ስለምንታይ ሕጂ ግን ኣሕዋትና ክንርስዕ? ኣሕዋተይ ኩላትና ፍቕሪ ንግበር። በጃኹም ኩላኹም ህድእ ንበል። ምኽንያቱ ሳሙኤል ይበኪ ኣሎ። ንሳሙኤል ገሌና ንጸርፎ ኣለና፣ ገሌና ንንእዶ ኣለና። ካብቲ ኩሉ ነገር ዝገበሮ ሳሙኤል ሰናይ ነገር ኣማዕዲና ኣይንፈልጥን ኢና። በታ ሓንቲ ጌጋ ግን ነማዕዱ ኣለና። ኣነ ንሳሙኤል ክድግፍ ኢለ ኣይኮንኩን። የዕንቲ ዝጥምት ኣለኒ። እዝኒ ኣለኒ፣ ዝሓስብ ኣእምሮ ኣለኒ። ኩላትና እውን ናይ ነፍሲ ወከፍ ከምኡ ኣለና። እስከ ደውል ይብላ ኣሎ። የሕዋትና ከመይ ኢሎም ይሰግሩ ካብቲ መዓት? ድውለልካ ያጽናሕ። ዘዋጻኹሞ ገንዘብ 10፣ 20 ዶላር በሊዖሞ ንኽትብሉ ከለኹ በሊዖም ብጣዕሚ ሕማቕ እዩ። ገንዘብ ዝሓዝክዎ ደና ሓወይ ይድውሉ ኣለዉ እስከ። ካብ ህዝቢ ዝወፀ ይድውል ኣሎ። ክሳብ ሕጂ እውን ኣሎ እቲ ገንዘብ። ስለዚ ኩላትና ሰላም ይድውል ኣሎ። በሎ እስከ። ይድውለሊ ኣሎ። ጽናሐኒ። ዓብደሰላም ደዊሉ ክገብሮ ዝግባእ ፍረ ክኸውን ክኽእል ኣለዎ። ጸገም ኣይኮነ ሳሙኤል ሓወይ። ክድውል እዩ። ገና እኮ ክመጽእ እዩ። ገባርን ዓማጽን እኮ ክመጽእ እዩ። ፍረ ኢና ንደሊ ዘለና ሳሚ ሓወይ። ጸገም ኣይኮነን። ዓብደሰላም ቴሌፎን ኣለና። ክድውለልና እዩ። የሕዋት እዩ። እቶም ጠፊኦም ንብሎም ዘለና እንድሕር ደኣ እሱ እንዳፈለጠ የጥፍእ ኣሎ። ኣሕዋቱ ኣጥፍኡ። ጽባሕ ንግሆ ኣበይ እዩ ክዕርፍ? ናይ ግዝያዊ ምድራዊ ዋላ እንተተሓብአ ጽቡቕ ኣይኮነን። ኩላትና ንሕና ንዓብደሰላም ኣብዛ ሰዓት እዚኣ ኣነ ካብ ነብሰይ ንሓዋቱ ሕጂ ብልቢ ኢሉ ሰናይ ክምነ ዝምነየሉ ኣቐዲመ ሕማቕ ኣይምነየሉ። ንኣሕዋቱ ተጨውዮም ዘለዉ ዝፈልጦም ኣብ ማእሰርቲ ዘለዉ ንኸውፅእ እየ ዝምነየሉ። ካልኦት ከምኡ ሰምሰርቲ። ኣነ ዝቃወሞ ይብለይ፣ ዝበኣሶ ይብለይ። ከምኡ ማ ኩላትና። ስለዚ ክቡራት ኣሕዋተይ፣ ሳማ ሓወይ ተቐበሎ። እሺ፣ ኧረ፣ ዕፀወኒ ባዕልኻ። እግዚኣብሔር ምስ ኩላትና። ኣሜን፣ ኣሜን። ጸሎትካ ኣይትጋደፈና። እዋይ። ሄሎ። ሄሎ ሳሚ፣ መርሓባ። መን ክብል? ኣሎ። ሄሎ፣ ሰምዓካ ኣለኹ። ኣነ ርእሶም። ኦኬ። ኣነ ርእሶም፣ ኣነ ካብ ሊብያ። ኦኬ፣ ካብ ሊብያ፣ እሺ። እንታይ ሽሙ፣ እግረይ ከም ዝተቖረጽኩ ስእሊ ነይረ። እወ፣ እወ፣ እወ። ሰሚዕካኒ? እወ። እግረይ ኣብ ሊብያ ከም ተቖረጽኩ ስእሊ ሰዲደልካ ነይረ። እወ። እሞ ንሳ ኣብ ዩቱብ ኣውሪድካያ ኣለኻ ሳማ ሓወይ። ስድራይ ከኣ ናጻ ከም ዘለኹ መታን ከይጉህዩ ናጻ ከም እዋይ፣ ዘለኹ። ኣይረኣኹዎምን ኣለኹ። ስእሊ ዓጽየ እየ ዘለኹ። ክሳድካ ወላ ሓንቲ ኣይረኣኹዎምን። ጥራይ ነዚ ሰብ እዚ ገለ ግበሩሉ ይብል ኣለኹ። ክገብሩ ዝኽእሉ ኣካላት እየ ዝዛረብ ዘለኹ። ኣየውረድኩልካን ኣለኹ፣ ኣጆኻ። ኣየውርዶን እየ። ጽቡቕ፣ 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 ሳሚ ሓወይ። ደዊሎም ከምኣ ስለ ዘሉኒ፣ እንታይ ሕማቕ ኣለኻ ኢኻ፣ ኣብ ጎደና ዶ ተዘርጊኻ ኣለኻ ገለ ኢሎም ስለ ዘበሉኒ፣ እወ። ኣነ ኸኣ ስድራ ከይሰምዕ መታን ኣጆኻ፣ ኣጆኻ። ስጋዕ ሕጂ ኣጆኻ፣ ደሓን ኣይፈለጡን እዮም ዘለዉ። ኣነ የርእዮም ዘለኹ፣ እቶም ቀንዲ ክርእይዎ ኣለዎም ነቲ ጉዳይ ተዝበልኩ እየ። ብዙሕ ስእልታት ሰዲድኩምለይ ዘለኹም ኣይረኣኹዎምን ኣለኹ። እቶም ዝሞቱ፣ እቶም ኣብ ርእሲ ርእሲ ሬሳ ዘለዉ ብምሉኦም ሓቢኤ እዮም እየ ዘለኹ። እምበርከ ኩሎም ገጾም ይረኣዩ እዮም። ተረዲኻኒ? ላላ፣ ኣነ ምሳይ ዝነበረ ዝሞተ የለን ሳሚ። ኣብታ ናትካ ዳ እወ። ኣነ ምስ ካልኣይ እወ። ኣነ ምስ ሄሎ። ካልኣይ ተሃሪመ። እወ። ጽናሕ። ጽናሕ፣ ጽናሕ። ይዕጸወካ ኣሎ። ተቖሪጸ እምበር ጥዕና ሙሉእ ኣለኹ። እሺ። ጽቡቕ እውን ኣለኹ። እሺ። ካብዛ ዓዲ ነዋጽኦ ንኽረክብ ምናልባት ክትተሓባበሩኒ ኣሕዋተይ ስለ ዝኾንኩም ከኣ ብትሕትና ነግረካ። ጽቡቕ። ንሳና ክንገብራ ንሕና እውን እወ፣ ሕጂ ዘለና። ሕጂ ነቲ ኣብ ዩቱብ ኣይተውርድዋ። ኣብ ዩቱብ ተውሪድኩማ ሲ፣ እቲ ብኤርትራ ዘሎ ሰብ ክርበሽ፣ እቶም ስድራ ብኤርትራ ዘለዉ ነግሮም ክርበሽ እዮም። ኣለኹ። ኣብ ዓዲ ሰላም ዘለዉ ኣይሰደድኩሎምን፣ ነጊረዮም ዕድመ እየ። ትሃበኒ፣ ስጋዕ ትበጽሕ፣ እዚኣ ኣይተቃልሕዋ። እሺ። እሳ ኣይትቃላዕን እያ። ተረዲኤካ ኣለኹ። ኣይትቃላዕን እያ። መርሓባ ሳሚ ሓወይ። እሺ። ጥዕና ከመይ ኣላ? ሕክምና ገይሮምልካ ነይሮም ዶ ትማሊ? ዝሓለፈ? ሕክምና ይገብሩልካ ኣለዉ ዶ? ሕክምና ደሓን እየ፣ ኣምላኽ ይመስገን፣ ሓውየ እየ፣ ጽቡቕ ኣለኹ። እሺ። ኣምላኽ ምሳኻ ይኹን። ኣነ ነዚ ህዝቢ ነግሮ ኣለኹ። ኣሜን፣ ኣሜን። ክሰምዑ ዝኽእሉ ተኾይኖም፣ ኣና እውን ነግሮም ኣለና ንኹሎም ማለት እዩ። ኣሜን። እሺ። ሳሚ፣ ሳሚ፣ ኣነ ዋላ እውን ካብታ ስድራ ሪኦማ፣ እቶም ስድራ ድጉህዩ፣ ዋላ እታ ሓገዝ ትትረፈኒ። ተረዲኣትኒ፣ ተረዲኣትኒ። እወ፣ ምኽንያቱ እቶም ስድራ ገበሩ ዘይብሎም ኣብኣ ገዲፍናዮም መጺና ዝበሃል ሰምዖ እሞ ኣብ ሊብያ ከለኹ በሃል ኣብ ዓዲ ሰብ ምስ ኣተኹ ተፈለጡ ደሓን እዩ። ኣብ ዓዲ ሰብ ከይኣተኹ ነዚኣ ተፈሊጦም ግን ክጉህዩ እዮም። ተረዲኤካ ኣለኹ። ተረዲኤካ ኣለኹ። እወ፣ ሳሚ ሓወይ። ኣጆኻ ቅሰን። ኣጆኻ። መርሓባ፣ እሺ። መርሓባ፣ ደውለለይ ዳሕራይ። ሳሚ ሓወይ። እሺ። ቅሰን። በቃ ደዊሎም ከማን ኣዝያ ተሰሚዓኒ ሳሚ ሓወይ። ኣጆኻ። ኣይተቃልሕዋ። እሺ። ጠጠው ኣቢለያ ብዛዕባ ኣለኹ። ኣብ ዘሊኻዮ ግዜ እታ ዘለኽዋ ህይወት ብቪድዮ ከፊተ ከርእየካ ክእል እየ። እሺ። ቅሰን፣ ቅሰን። እማ ክገብር እየ። ዕጸወኒ ባዕልኻ በል፣ ዕጸወኒ። ዕጸወኒ ኢኻ። ሕራይ። እሺ። ሕራይ፣ ሕራይ። ሕራይ፣ ኣጆኻ። ኦኬ፣ ሰምዑ ተሃሊኹም ነታ ስእሊ፣ ገሌኹም ወሲድኩም ሸር ኢልኩም ኣለኹም ናብ ገለ። በጃኹም፣ ድሮ፣ ድሮ፣ በቃ። ሻት ስክሪን ጌርኩም ገለ ዘርጊሕኩም ኣለኹም፣ ምለስዋ። ኣነ ኖርማል የርእየኩም፣ ኣብኣ ከለኹም ሕለፍዋ። ኣነ ፍርቂ እየ ቆሪጸልኩም፣ ዛስዋይ ግን ገለ ሰባት ትፈልጥዎ ከኣ ዘርጊሕኩማ። ኣነ ስእሊ ከርእየኩም ከለኹ፣ ንምንታይ እየ ዘርእየኩም ዘለኹ ኣሕዋት፣ ይርዳእኩም ደሎ? ስጋብ ክንደይ ኤርትራዊ ፋሕፋሕ ኢሉ ከም ዘሎ እየ ዝነግረኩም ዘለኹ። ጸገም። እሺ፣ ጽንሑ፣ መልእኽቲ ኣላትኒ ብዚኣ። ቀዲመ ንዓብዲሰላም ክድውል ጸኒሑ፣ ከይተቐበልኩዎን፣ ሓንሳእ። መን እዩ ዝድውል ዘሎ ጽንሑ? ኦኬ፣ ጽንሑ። ሓንሳእ። ሓንሳእ ዝቕበሎ ሰብ ኣለኒ መጀመርያ ፕራይቬት። ልኡኽ ዝለኣኽናዮ። ሄሎ። ሄሎ፣ ትሰምዓኒ ኣለኻ? ሄሎ። ሄሎ። ትሰምዓኒ ኣለኻ? ኦኬ፣ ሕጂ ወፂአ ኣለኹ። ሃየ። እሙን ማለት እኮ በዚ ቅበሎ ኣለኹ፣ ግን ኣብል በዚ። እምበር ድውሎ ኣለኹ፣ ሕጂ ወላ ክድውለሉ እየ፣ ጸገም ዘለዎ ኣይኮነን። ክድውለሉ ኣለኹ ሕጂ። ተረዲኤካ ኣለኹ። ተረዲኤካ ኣለኹ። ወላ እውን ሓዉ ሰሚዑ ኣሎ፣ ወላ ኩሎም ሰሚዖም ኣለዉ፣ በዚ ዝገበሮ ሎማዓንቲ ኩሎም እዮም ሰሚዖም ዘለዉ። እዎ። እዎ፣ ተረዲኤካ ኣለኹ። ተረዲኤካ ኣለኹ። ጸገም የለን። Thank you። ጸገም የለን። ተረዲኤካ ኣለኹ። ኣነ እውን ከምኡ ክገብር እየ። እሺ? ኣይዛረቦን። እሺ፣ እሺ። ያላ። ኦኬ፣ ቤተሰቡ ይድውሉ ኣለዉ ኩሎም። ዓብድሰላም፣ ኩሎም ቤተሰብካ ይድውሉ ኣለዉ። That's why እዚ ነገር እዚ ተዘይጌርካዮ፣ ኣንሕና ኣብ ርእሴኻ ኣለና ብሎኻ ኣለዉ። ትርእየኒ ኣለኻ፣ እስከ ራይዎ። ኣነ እንታይ ይብሎ ኣለኹ፣ እሱ ኸ እንታይ ይብለኒ ኣሎ? እንታይ ነይሩ ብለኩም ኣሎ። ራይዎ። ራይዎ ዓብድሰላም እንታይ ይብለኩም ኣሎ? ራይዎ። ንዕቐት ኣብ ልዕሊ ኤርትራውያን ራይዎ። ኣነ ሰይደሉ እየ፣ እዚ ዘለናዮ ሎም ምሸት ፌስቡክ ሸር ገይረሉ እየ። ራይዎ። እንታይ ነይሩ ይብለኒ ኣሎ። ብዛዕባ 90 ሰባት ዓብድሰላም ክዘራረብ ደሊና ስለ ዘለና ህዝቢ ጽበየካ ኣሎ። ብዛዕባ እቶም ካብ መሽሙ ወሲድካ እንዳገዛእካ ትወስዶም ዘለኻ ኸኣ ብዛዕባኦም ከኣ ክንዛረበካ ደሊና። እዞም 90 ሰባት ከኣ ናብ ስድርኦም ከተረክቦም ብትሕትና ንሓተካ። የለኩም ኣሕዋተይ፣ ካልእ ዝኾነ ጸርፊ ይኹን ዝኾነ ይኹን ክንሰደሉ ዘለኹ ብልክዕ እየ ዝዛረቦ ዘለኹ። ራይዋ ክሰምዕዋ ጽንሑ ሓንሳእ። ኦኬ፣ ኣብ መስመር ኣትዩ ኣሎ፣ ኣብ መስመር ኣትዩ ኣሎ። ራይዎ ከምዚ መሽሙ የለኩም ራይዋ ትሪእዎ ኣለኹም ዲኹም? ጽንሑ። ኦኬ። ብዛዕባ 90 ሰባት ዓብድሰላም ክዘራረብ ደሊና ስለ ዘለና ህዝቢ ጽበየካ ኣሎ። ብዛዕባ እቶም ካብ መሽሙ ወሲድካ እንዳገዛእካ ትወስዶም ዘለኻ ኸኣ ብዛዕባኦም ከኣ ክንዛረበካ ደሊና። እዞም 90 ሰባት ከኣ ናብ ስድርኦም ከተረክቦም ብትሕትና ንሓተካ። ኦኬ። ሰምዑ ኣለኹም? ምድዋል ክንድውለሉ ኢና ሕጂ። ሓንሳእ ኣብዚኣ ፕሮግራም ኣብያትና እዚኣ። እሺ። ሰሚዕካኒ እንተሊኻ ዓብድሰላም ይድውለልካ ኣለኹ፣ ኣልዕለኒ ፕሊስ። ኦኬ። ከይድውለሉ ኣለኹ ኣሕዋተይ፣ ኣብ መስመር ስለ ዘሎ ንሱ። እዚኣ ተኣብየኒ ላዛ መሽሙ እንድዕላ እንታይ ምዃና። ኦኬ፣ ኣይቅበላን ኣሎ የለኩም። ጥራይ እንታይ ነይሩ ጥራይ ዝብል ዘሎ። ብዛዕባ እዞም 90 ሰባት ይብሎ ኣለኹ፣ ጽሕፈሉ ኣለኹ፣ ብጽሑፍ እውን 90 ሰባት፣ ብዛዕባ 300 ሰባት፣ ብዛዕባ ብዕለት 12 ዝኾነ ዕለት ኦኬ። ኬን የለኩም፣ ከም ዝሪኦ ዘሎ ራይዎ፣ ይሪኦ ከም ዘሎ የለኩም፣ ምልክት ሂበካ ናይ ትፈልጥዎ ኢኹም ምሽ? ራይዎ፣ ናይ ኢሞ ይሪኦ ኣሎ፣ ይከታተሎ ኣሎ፣ ነግሮ ኣለኹ። ሊንኪ ክሰደሉ እየ ሕጂ እውን፣ ናይ ህዝቢ ሊንኪ ክሪኦ ከም ዘለዎ ሕጂ ክነግሮ እየ። እሺ፣ ጸገም የለን። ብጽሑፍ ክረዳዳእ ይኽእል እዩ፣ ብጽሑፍ ከዓ ክምልሰሉ ይኽእል እየ። ጽሕፈለይ ኣሎ። ጽንሑ፣ ሊንክ ክሰደሉ። ሊንክ፣ ኦኬ። ሊንክ ሰደሉ ኣለኹ ናይ ፌስቡክ፣ እዛ ሕጂ ወላ እውን ደላ ንክከታተሎ ጽቡቅ ገይሩ። ኦኬ። ሰዲደሉ ኣለኹ እዛ ሊንኪ ንህለትኩም። ራይዋ። ናይ ሎሚ መዓልቲ ሰደሉ ኣለኹ። ሓዝ ኣለካ። ንህለኩም ትሪእዎ ኣለኹም ጽሒፍዎ ዘሎ ዶ? ነዚ ኣብ ልዕሊ ኣሕዋትና ትገብሮ ዘለኻ ጭውየት ንኽተቋርጾ ንጽውዓካ ኣለና። ሎሚ ንዓና ድምጺ ኣሕዋትና እንተደይስማዕኻና፣ እዚ ህዝቢ እዚ ሎሚ ተወዲቡ ዘሎ ጽባሕ ኣብቲ ዝዓበየ ኤምባሲ ናይ ሊብያ ከይዱ ክኸሰካ ምዃኑ፣ ዛስዋይ በዚ መገዲ ከኣ ምስ ዝምልከቶም ክገብሩ ዝኽእሉ ኣካላት ኮይንና እውን ነቲ ዝምልከቶ ሰብ ክንሕብሮ ምዃንና፣ ንዓኻ ካብ ሊብያ ምልእቲ ክትጠፍእ፣ ንዓኻ ምርካብ ሊብያ ቀሊል ስለ ዝኾነ፣ ዛስዋይ ናብቲ ዝኸፍአ ጉዳይ ንኸይድ ስለ ዘለና፣ ቤተሰብካ ብምሉኦም ኣብዚ ሎም ምሸት ኣምስዮም ኣለዉ፣ ብጣዕሚ እዮም ግህዮም ዘለዉ ብኣኻ። ዛስዋይ ዝመጽእ ዘሎ ነገር ተሓተትነት ከም ዘይብሎም ይነግሩና ኣለዉ። ንስኻ ግን ነዚ ነገር እዚ ተዘይጌርካዮ፣ ንሕና እውን ነቲ ገንዘብካ ትሕውለሉ ዘለኻ፣ ነቲ ትብገሰሉ ትሓስብ ዘለኻ ኩሉ ክንሕብር ምዃንና ይብሉኻ ኣለዉ ቤተሰብካን ፈተውትኻን። እሺ? ደጊምኩም ነዚ ኣብ ልዕሊ ኣሕዋትና ትገብሮ ዘለኻ ጭውየት ንኽተቋርጾ ንጽውዓካ ኣለና። ሎሚ ንዓና ድምጺ ኣሕዋትና እንተ ደየስማዕኻና፣ እዚ ህዝቢ እዚ ሎሚ ተወዲቡ ዘሎ፣ ጽባሕ ኣብቲ ዝዓበየ ኤምባሲ ናይ ሊብያ ከይዱ ክኸሰካ ምዃኑ፣ ዛስዋይ በዚ መገዲ ከኣ ክገብሩ ዝኽእሉ ኣካላት ኮይንና እውን ነቲ ዝምልከቶ ሰብ ክንሕብሮ ምዃንና፣ ንዓኻ ካብ ሊብያ ምልእቲ ክትጠፍእ፣ ንዓኻ ምርካብ ሊብያ ቀሊል ስለ ዝኾነ፣ ዛስዋይ ናብቲ ዝኸፍአ ጉዳይ ንኸይድ ስለ ዘለና፣ ቤተሰብካ ብምሉኦም ኣብዚ ሎም ምሸት ኣምስዮም ኣለዉ፣ ብጣዕሚ እዮም ግህዮም ዘለዉ ብኣኻ። ዛስዋይ ዝመጽእ ዘሎ ነገር ተሓተትነት ከም ዘይብሎም ይነግሩና ኣለዉ። ንስኻ ግን ነዚ ነገር እዚ ተዘይጌርካዮ፣ ንሕና እውን ነቲ ገንዘብካ ትሕውለሉ ዘለኻ፣ ነቲ ትብገሰሉ ትሓስብ ዘለኻ ኩሉ ክንሕብር ምዃንና ይብሉኻ ኣለዉ ቤተሰብካን ፈተውትኻን። እሺ? ልዕሊ ዝኾነ ነገር ቀዳመይቲ ትእዛዝ ንሓተካ ዘለና፣ ሎ ንልምነካ፣ ንእዝዘካ ኣለና። እዚ ህዝቢ ይእዝዘካ ኣሎ። ልዕሊ 1200 ህዝቢ ፍጭም ኢሉ ይሰምዓካን ይርእየካን ኣሎ። እዚ ጉዳይ እዚ ጽባሕ ንግሆ ኣብ ታሪኽ ኤርትራ ተመዝጋቢ እዩ። ትነብረሉ መሬት የለን። እትእክቦ ዘለኻ ገንዘብ በላዒኻ እዩ ክኸውን ጽባሕ ንግሆ። ኣብ ልዕሊ ኣሕዋትካ ኣብዚ ግዜ እዚ ብዓረብን ብእንግሊሽን ዝትርጎም ዘሎ፣ ተተርጊሙ ናብ ዓለም ዝሓልፍ ዘሎ፣ ጽባሕ ንግሆ ንዝመጸካ ነገር ኣብ ርእሴኻ ክትጾሮ ዘይትኽእል ኣብ ልዕሌኻ ክወርድ እዩ። ኣብዚ ኣባና ከይበጻሕካ እውን እዚ ረስኒ እዚ ኣብኡ ዘለዉ እውን ካብኣኻ ከም ዘየሕልፉኻ ፍለጥ። ስለምንታይ? እዞም ተቐቲሎም ዘለዉ፣ እዞም ካብ ባሕሪ ተዘቒቖም ዘለዉ ሓላፍነት ትወስደሎም ንስኻ ምዃንካ ተነጊሩ እዩ። ሎሚ ብዙሓት ሰበ ስልጣናት፣ ክልተ ሰበ ስልጣናት ምሳና ከም ዘምሰዩ ካብ ሓለፍቲ ናይ ሊብያ ትፈልጦም ኢኻ፣ መዓል ኣሕመድ፣ ሙስጦፋ ምሳና ከም ዘምሰዩ ክነግረካ ይደሊ። ሎሚ ምሸት ዓባይ መዓልቲ ምዃና ክነግረካ ይደሊ። ነዚ ሰሚዕኻ ናብ ልብኻ ተመሊስካ ንህዝብኻን ነዞም 90 ሰባት ስድራ ከተራኽቦም ተኽኢልካ ዝበለጸ፣ ተዘይኮነ ግን ንኽመጽእ ዝኽእል ነገራት ግን ጽባሕ ንግሆ ብቤተሰብካ ኹን ካልእ ዝሕበረካ ዘሎ ሓበሬታ፣ ሰብ እንዳኣተወ ይድውል ኣሎ ብዛዕባኻ፣ ቤተሰብካን ስድራኻን፣ ወላ ብትግረ ዝኽእሉ ኣለዉ፣ ትግርኛ ዘይክእሉ ትግረ ኣብ ስዑድያ ዝቕመጥ ቤተሰብካ ኣሎ። ንሱ እውን ሕጂ እውን ጽቡቕ ጌርና ክንደግመሉ ኢና፣ ብትግረ ጌርና ከምቲ ኣብየና ዘለኻ። ነዚ ጉዳይ ሰሚዕኻ ግን ፕሊስ ተመሊስካ ንሕዋትካ ንምድሓን ተንስእ፣ ተባራበር ንብለካ ኣለና። ዝኾነ ነገር ቀዳመይቲ ትእዛዝ ንሓተካ ዘለና፣ ሎ ንልምነካ፣ ንእዝዘካ ኣለና። እዚ ህዝቢ ይእዝዘካ ኣሎ። ልዕሊ 1200 ህዝቢ ፍጭም ኢሉ ይሰምዓካን ይርእየካን ኣሎ። እዚ ጉዳይ እዚ ጽባሕ ንግሆ ኣብ ታሪኽ ኤርትራ ተመዝጋቢ እዩ። ሰሚዕናያ ኣለና ኩላ እታ ዝሰደድክዋ መልእኽቲ፣ ወላ ሓንቲ እታ ክንብሎ ዝግባኣና ኢልና ኣለና። ሕጂ ብትግረን ብእንግሊሽን ክሕግዘኒ ዝኽእል ሕጂ ይእቶ። ሕጂ ከምዛ ዓንተወይ ዓረብ ዝተርጉምናያ፣ ሕጂ ኸዓ ብዓረብን ብእንግሊሽን ነዚ ዝነበረ ንዓለም ክጋዋሕ ኣለዎ። ኩሉ ፌስቡካት ሎማዓንቲ ኩሉ ተቋሪጹ ብዛዕባ እዚ ጥራይ። በርከ ይኣክል፣ ይኣክል ብዛዕባ ኣሕዋተይ ቃልሲ ብኽያት ይኣክል። እዚ ጥራይ ክብል ዝደሊ ዘለኹ ደጋጊመ። ንኺድ። ትድውሉ ዝጸናሕኩም ክድውለልኩም እየ። ሄሎ። ኣሉ። ሄሎ፣ ክቡር ሓው፣ ከመይ ውዒልካ? ኣሉ። ሄሎ፣ ከመይ ውዒልካ? ሰላም፣ ከመይ ውዒሎም? ኦኬ። ተረዲኣትካ ዳታ መደብ? እንታይ ዘላታ መደብ? ወይ፣ ጸኒሕና ክምለሰካ። በጃኹም ዘይትከታተሉ ተሃሊኹም ኣይትደውሉ። እቶም ብብዝሒ ትድውሉ ዘለኹም ስድራ ኢኹም ኢለ ይድውለልኩም ዘለኹ። ቀጥታ ምልስ ኣቢልኩም ደውሉለይ። ንዓብዲ ሰላም ጸሓፉሉ። ኩላኹም ኣብዚ ይከታተል ኣሎ ዓብዲ ሰላም። እዚ ትገብሮ ዘለኻ ጽባሕ ንግሆ ዘተሓታትት እዩ፣ ታሪኽ እዩ በሉ። ጽባሕ ንግሆ ዘይትምልሶን ኢኻ። ንሕና ካብ ሎሚ ምሸት ኣንሕና ተሲእና ምዃንና ንገርዎ። ከም ዘይንድቅሰልካ ንገርዎ ብተግባር። ብተግባር ከም ትትስኡ ካብ ነብስኻ ጀምሩ። ካባይ ነብሰይ ነብስኻ ተሲኣ ጽባሕ ኣብቲ ኤምባሲ ናይ ሊብያ ከም ትብጽብጽ ኣብኡ ከም ንድቅስ፣ እዚ ጉዳይ እዚ ከይተፈትሐ ኣንሕና ንዓራትና ከም ዘይንምለስ ኢልኩም ንህዝቢ ዓለም ሓብሩ። ከም ዘይንገድፈካ ሎሚ ምሸት ኣሕዋትና ከተረክበና እንተዘይክኢልካ በሎ። Please leave a message. እሺ። እዞም ዝብለኩም ዘለኹ ብቋንቋ ክእለት ዘለኩም ሰባት ይጽዋዕ ኣለኹ። ናይ ቋንቋ ክእለት ዘለኩም ሰባት ተረድእዋ እታ ጻውዒተይ ክትድውሉ ከለኹም ኩላኹም ናይ ቋንቋ ክእለት ዘለኩም ሰባት ተቐበልዋ። ናብቲ ጉሩፕ ክኣቱ ክፍትን እየ። እንታይ ኣላ ሓድሽ ነገር ክንሪኦም ኢና። ንመጾም ሓበሬታ ጽንሑ። ስኒ ሪጋ። ሄሎ። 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 ኣለና ዶ? ሄሎ። ኣለና ድና ኩላህና ክቡራት ኣሕዋት? ኣብ ላይፍ ኢና ዘለና እሞ እንታይ ኣለ ሓድሽ ነገር ብኣኹም? ኣና ይድውል ኣሎ። እንታይ ኣሎ ምሳና ይብለኩም ኣሎ። ኩላህና ኣብ ላይፍ ከም ዘለና ፈሊጥና በብሪጋ ኩላህና ሚጽ ጌርና ንዛረብ። ሳሙኤል እየ ኣትየ ዘለኹ። ትሰምዑኒ እንተሊኹም። ኩላህና ትሰምዑኒ ኣለኹም ዲኹም ኩላኹም? ሳማቲ ኣሎ መስመር ስምዑ። እወ፣ ንሰማዓካ ኣለና ሳሚ። ንሕና ንዓብዲ ሰላም ኣብ ሰዓት እዚ ክንሕብሮ ጸኒሕና ኢና። ይጽሕፈለይ ኣሎ፣ ጽሕፈሉ ኣለኹ። ዛስዋይ መልእኽቲ እውን ንሕብሮ ኣለኹ። ሰምዑኒ እንተሊኹም፣ ኣንሕና ንጸርፎ ኣይኮንናን ዘለና፣ ንብሎ ኣይኮንናን ዘለና። ኣንሕና ነዞም ኣሕዋትና እዚኦም መሽም ተዘይርካዮም፣ እቲ እስኻ ዝገበርካዮ ኩሉ ስእልታት በጺሕና ስለ ዘሎ፣ ናብ ዝምልከቶ ኣካል ነመሓላልፎ ሓቢርናዮም ኣለና ብሎም ኣለኹ። እሺ? ሰምዑኒ ኣለኹም ዲኹም ኣሕዋተይ? እወ፣ ሰማዕካ ኣለና። እወ፣ ሕጂ ኩላህና እዚ ጉዳይ እዚ እንታይ ተረዲእካ ኢልኩም ጸሓፉሉ። ኦኬ? ኣብዚ ከዓ ንነግሮ ኣለና ንኩሉ ሰብ፣ ኩላኹም ከዓ ነቲ ዝምልከቶ ኣካል ከም ዘመሓላለፈሉ ንጽባሕ ተዳለው። ኩላህና ኣብዚ ዘለናዮ ዓዲ ናይ ግድን ወፂና ንመሰልና ጠጠው ክንብለሉ ሰዓት እዩ። ይርዳእኩም ኣሎ ድዩ? ያ። ያ፣ ይርዳእና ኣሎ። እወ፣ እምበርከ እዞም 90 ሰባት ሎሚ ምሸት ንዓና ከራኽበና ክእል ኣለዎ። ተረዲኣትኩም? እዞም 90 ኣሕዋትና ከራኽበና ክእል ኣለዎ። ካልኣይ ንሓቶ ኢና ዘለና። 90 ኣሕዋትና ኣራኽበና። በዘው። እዚኣ እታ ዘላታ ሕቶ። ትርዳእኩም ኣላ? ኣብዚኣ ከምዚኣ ክትከውን ነይርዋ፣ ሳማ ሓወይ፣ ከምዚኣ ትኸውን ይሓይሽ ትብሉ ተኾንኩም ከኣ ስድራ ስለ ዝኾንኩም ክሰምዓኩም። ኣብኡ ንላዕሊ የለን ሳሚ፣ በቃ ከረክበና ጥራይ ኣለዎ፣ ኣረክበና ጥራይ ኢና ክንብል ዘለና። እሺ። ንሕና ድሌትና ናይ ድሌት ናይ ኣሕዋትና እዩ እምበር ናይ ዝኾነ ነገር ኣስማዓና በሎ፣ ድምፆም። ንሕና ንደሊ ዘለና ናይ ኣሕዋትና እዩ። ኩሎም ስለ ድምፆም ኢና ንደሊ፣ ድምፆም ኣስማዓና በሎ። ዋ፣ ንብሎም ኣለኹ። ክንደይ ኣለዉ ኣብዚ ይሳቐዩ ኣለዉ። ሓጋዝ ዘይብሎም እዮም መሽሙ ዝገብሩኻ ኣለዉ። ካብኦም ገንዘብ ክትጽበይ ትኽእል ኢኻ ብኽላል። እዚ ጉዳይ ተፈሊጡ እዩ እቲ ምስጢር። ዛስዋይ ከምዚ ጌርካ ስጋብ መዓስ ኢኻ ንኤርትራዊ ከተታልል ንብሎ ኣለና። ኣይድቅሱልካን እዮም። እዚኦም ሰባት እዚኦም ዝድቅሱ ይኮኑ ንብሎ ኣለኹ። ነግሮ ኣለኹ። ዝርዝር ኣሽማቶም እውን ተሓቢርኒ ስለ ዘሎ በቶም ንዕኦም ዘፋነውዎም ዝርዝር ኣሽማት መፂኒ ኣሎ። እሺ፣ ናይ ኣሕዋትኩም ዝርዝር ኣሽማት ናብ ዓለም ከረክቦ ኣዳልየ ኣለኹ። እሺ፣ ራይዎ፣ የርእዮም ኣለኹ። ራይዎ፣ ዝርዝር ኣሽማቶም ኣዳልየ ኣለኹ። ብከምዚ መገዲ ዳሕራይ ብኮምፒውተር ገይረ ከውፅኦ እየ። እሺ፣ ራይዎ ኩሎም። ኩሎም ዝርዝር ኣሽማቶም ብሊስት ሒዝዮ ከም ዘለኹ ከረጋግጸሉ ይፈቱ። እሺ፣ ኣነ ይወፅእ ኣለኹ። ንስኹም ኩላኹም ነዚ ጉዳይ እዚ፣ ተዓጢቕና ኩላህና፣ ሎሚ ምሸት ናይ ግድን ሓደ ነገር ክነግረና ክኽእል ኣለዎ። ተዘይኮይኑ ጽባሕ ግን ከምዘይንድቅሰሉ ንገርዎ። ኣርባዕተ ነጥቢ ግበርሉ። እሺ፣ ተረዳዲና ኣለና ኣሕዋት? ኣነ ወፅእ ኣለኹ፣ ንኻልእ ሰብ ክቕበል ቴሌፎን። እሺ። እሺ። ኦኬ፣ ትድውሉ ዘለኹም ከልዕለኩም። የሕዋት፣ ሊስት ናይቶም ሰባት ከይተረፉ ቁፅሪኦም፣ ሽሞም፣ Please leave a message. ኣቦኦም፣ ዓዶም፣ ኩሉ ሊስት ሒዘ ኣለኹ። ብሓደ ጉዱስ ሓውና ተቐቢለ ኣለኹ። ነዚ ሊስት ናቶም፣ ሽሞም፣ ሽም ኣቦኦምን ናይቶም ናይ 300 ከዓ ከምኡ ጌርኩም ከተረክቡን ይደሊ። ሄሎ። ሄሎ። ሄሎ፣ ሰምዓካ ኣለኹ። ሳሚ። ኣቤት። ሰላም ዲኻ? ከመይ ኣምሲኻ? ሰላም፣ ኣምላኽ ይመስገን። ሰምዓኒ ኣላ? ሰምዓካ ኣለኹ። ከመይ፣ እንታይ እዚ ናይ ዓብድሰላም? ዓብድሰላም ልዕሊ 90 ሰባት ጠፊኦም ኢሉ ክፀኒሑ፣ ሕጂ ግን ኣነ ምስ ረኸብክዎምን እንታይ ይብለኒ ኣሎ? ኣነ ምሳይ ኣይኮኑን ዘለዉ፣ ምስ እከለ እዮም ዘለዉ ዶ ምስ ገለ ኣለዉ ኢሉ ይጠዋወሉ። ኣነ ከዓ ሎ ሎ ሎ ሎ፣ ንስኻ ኢኻ ረኪብካዮም፣ ስለ ዘረከብካዮም እዞም ሰባት እዚኦም ንባሕሪ ከምዘይኣተዉ፣ ንባሕሪ ኣትዮም ኢልካ ንስድርኦም ኣታሊልካዮም ስለ ዝኾንካ፣ ገንዘብ ደሊኻ ስለ ዘለኻ፣ ዛስዋይ ካብዚ ህዝቢ እዚ ወሲድካዮ ዘለኻ ገንዘብ ይኣኽለካ። ልዕሊ 2 ዓመት ዝተሳቀዩ ሰባት እዮም እዞም ብዕለት 12 ተበጊሶም ዘለዉ ማለት እዩ። ተረዲኹምኒ? ብዛዕባ እዚኦም ዛረባ። ሕጂ እንታይ ደ ክብል? እሺ፣ ተዛረብ። ዓብድሰላም፣ እዚ ጥራይ ኣይኮነን ሽግር። እዚ ቅድሚ ወርሒ እውን 70 ሰባት ሸይጥዎም ኣሎ። ክንደይ ሰብ ሸይጥሎም? ሰባት ሸይጥዎም ኣሎ፣ ብ6,000። ኩላህና ንፅሓፍ፣ ኩላህና ንፅሓፍ። እዚ በቶም ዝትርጉሙ ገይረ ምእንትን ክዛረበሉ ክሕግዘኒ ምእንትን ፀሓፉለይ ኣብዚ። ኦኬ፣ 70 ሰባት ብዕለት ክንደይ? ካልኣይ ወርሖም ሒዞም ኣለዉ። እዞም ሰባት እዚኦም ጸለምቲ ልብያውያን ቢሮም ብኤሌክትሪክ ቢሮም እንዳቐጥቀጡ 6,000 ዶላር ክፈሉ እንዳበሉ መስዋእቲ ክልተ ወርሒ ገይሮም ኣለዉ። ዓፂም ኣብ ታግሚ። ብዕለት ክንደይ? ዕለት? ዝሓዝሉ መዓልቲ ብርግፅ ክዘክር እየ፣ ግን ፅባሕ ደዊለ እቲ ዕለት ዝሓዝሉ መዓልቲ ሃቡኒ ክብሎም እኽእል እየ። እሺ። ወንዳማይ ነብርሃም እዚ ናይ ኢታሊ ደዊልና ተዘራሪብና ኣላ። ኣብ ላይፍ ዝኣተዉ ደውለለይ ኢልኒ፣ ኣጋጣሚ ኣይተራኸብናን ኣብ መስመር። እወ። ወላ ንዓኻ እውን ደዊለልካ ነይረ፣ ኣብ ስራሕ ኣለኹ፣ ካብ ስራሕ ምስ ወጻኹ ክምለሰካ ኢልካ ነይረ። እወ፣ እወ፣ ጽቡቕ ኣለኻ። ጥራይ ኣይኮነን፣ እዚ ዓብድሰላም ዝበሃል ሰብ ዝተፈላለየ መንገዲ ገይርና ዝከኣለና ክንገብር ኣለና። ሰብ እዚ ሓንሳእ ዓብድሰላም ይድውል ኣሎ እሞ፣ ሓንሳእ ዕጸዋ፣ ይድውል ኣሎ የለኩም፣ ዕጸዋ፣ ዕጸዋ። ሄሎ። ሓንሳእ ዕጸወለይ በጃኻ። እሺ፣ ክዛረብ እዩ፣ ክንሰምዖ ኢና። ጸገም ዝበሃል የለን፣ ይደውል። ኣበይ ኣሎ? ሓንሳእ። ሓንሳእ ድውለልካ እየ። እሺ። የለኩም፣ ድውለሉ ኣለኹ፣ ደዊልለይ፣ ድውለሉ ኣለኹ። ሄሎ፣ ዓብድሰላም። ሄሎ። ከመይ ውዒልካ? ብዛዕባ እንታይ ዛረብ ኣለኻ? እስኻ እንታይ እዚ ሰዲድካ ዘለኻ? እዚ ሰዲድዮ ዘለኹ ዶ፣ እዞም ብዛዕባ እዞም 90 ሰባት። መን እዩ? ሓንሳብ፣ እስኻ ናይ 90 ተሓታቲ ኢኻ? እንታይ ኢልካኒ? ወኪል ኢኻ ናይ 90 ሰባት? ኣንሕና እወ፣ ናይ ኤርትራዊ ኣነ ወኪል። ናይ ኤርትራዊ ሰብ እየ ወኪል ኣነ። ዓብድሰላም። ኣታ ሳሙኤል። ኣቤት። ኣታ ሳሙኤል፣ እስኻ ማስ ሜዳ፣ ብዛዕባ ማስ ሜዳ ኮመንት ክትገብር ደሊ ተለኻ፣ ብኻልእ መገዲ ኮመንት ግበር። ሃራይ? ኣታ ዓብድሰላም፣ ኣነ ሓደ ነገር ሓተካ። ስምዓኒ እንዶ፣ ሃራይ፣ ሃራይ። ሕጂ ትዛረቦ ዘለኻ እንታይ ጸገም? እስኻ ናይ ውልቂ ጽእለት ተለካ ወይ ካልእ ኮንካ እንተለዉ ተለኣኸ ኣለኹ ትብል። እዚ ናይ 90፣ ብዛዕባ 90 ክትዛረብ ተኾይንካ፣ 90 ጽባሕ ካባኻ ምስ ዓጸኹ ሕጂ ስድራ 90 ክድውል እዮም። ኦኬ። እንታይ ትብል ኣለኻ፣ ሃራይ? ኦኬ፣ ጽቡቕ። ሰምዓኒ ትኽእል ዶ ክዛረበካ? ሰምዓካ ክእል እወ። ኦኬ፣ ጽቡቕ። ኣንሕና ነዞም 90 ሰባት ቅድሚ ሕጂ እዛ መርከብ ከምዚ ኮይና፣ ከምዚ ኮይና ተባሂላ፣ ተበጊሳ ተባሂላ ነይሩ። ሓቂ ደ? እዛ መርከብ እዚኣ ከም ደይ ተበገሰት፣ ንስኻ ጨዊኻያ ከም ዘለኻ እዩ እቲ መልእኽቲ ዘሎ። እዛ ሰዋይ ነዞም ስድራ እዚኦም ከዓ ክትራኸቡ ከም ዘለዎም ደው በል፣ መን ከምኡ ኢልካ? መን ከምኡ ኢልካ? እሙናት ምንጭታት በዓል መሓመድ ነጊሮምና ከምኡ ኢሎም። መን መሓመድ? ናይ ሊብያ መዓል ስልጣን። ኣታ እስኻ ሰብ ተሻቒሉ ዝዛረብ ኣሎ፣ እስኻ ዓጀውጀው ትብል ኣለኻ፣ ሃራይ። እስኻ ዓጀውጀው ትብል ኣለኻ፣ ስምዓኒ ሕጂ። ሕጂ እንታይ ኣሎ መሲልካ ኣሎ? ሕጂ ንስኻ ብዛዕባ ዘይፈለጥካ ርእሲ ዛሪብካ ብዛዕባ ሓላፍነት ብዛዕባ ገለመ ትዛረብ ኣለኻ። ኦኬ፣ ስምዓኒ፣ ኣንሕና ሕጂ ተረክበና ትኽእል ዶ? እዚኣ ኢና ንሓተካ ዘለና ዓብድሰላም። ተረክበና ትኽእል ዶ እዞም ሰባት እዚኦም? ትሰምዓኒ ኣለኻ? መልስ እባ። ራይዎ፣ ኣነ እናተዛረብክዎ ይደዋወል ኣሎ። እሺ፣ ሰምዓኒ ኣለኻ ዶ? ተሰምዓካ ኣለኹ፣ ጫውጫው ትበላ። ኣታ ቀስ በል ስማዕ፣ ኣነ ለካ ኣነ ዝብለካ ዘለኹ እዞም ኣሕዋተይ እዚኦም ከተረክበኒ ትኽእል ዶ ይብለካ ኣለኹ ኣነ። መን ሓውኻ ርከብ ኣረክበኒ ክስቶ በል። ኤርትራዊ ኣሕዋተይ 90 ሰባት ኣጥፊእኻዮም ኣለኻ። ነዞም ሰባት ኣነ 70 ሰባት ከዓ ሕጂ ከዓ ጨዊኻ ትበሃል ኣለኻ። 70 ሰባት ከዓ ጨዊኻ ትበሃል ኣለኻ። ሕጂ ከዓ ስድርኡ ከዓ ክዛረቡ እውን ጸኒሖም ሕጂ። ኣታ ዓፈርፈረ፣ ኣታ ስማዕ፣ ኣታ ስማዕ። ኣይትጻረፍ፣ ኣይጻረፈካን እየ ዘለኹ። ኣይትጻረፍ፣ ኤርትራዊ ተጥፍኦ። ኣይትጻረፍ፣ ትጻረፍ ኣለኻ። ጸርፈካ ኣለኹ ኣነ። ዓፋፍ እንዲኻ ትብለኒ ዘለኻ። ወይለየከይ። ትጸርፈኒ ኣለኻ። ማዕለሽ ዓፋፍ ኣይኮንካን፣ ሃራይ። ተጋጊና፣ ጸሪፍናካ እንተለኻ፣ እንታይ ኢኻ ደሊኻ? ኣነ ደልየ ዘለኹ ዶ ዓብዲ ሰላም? ኣነ የሕዋተይ ደልየ ኣለኹ ብላ ኣለኹ። ንዓይ ዝለኣኸኒ መን ሓውኻ? መን ሓውኻ ኣለካ? መን ሓው ኣለካ? ኤርትራዊ ሓወይ፣ ኤርትራዊ ኣስላማይ ይኹን ክርስትያን ሓወይ ተጨውዩኒ ስለ ዘሎ፣ ነዞም ሰባት እዚኦም ምሳኻ ዘለዉ ሰባት 90 ሰባት ኣረክበኒ ይብለካ ኣለኹ። 70 ሰባት ከዓ ሕጂ ከዓ ድሒሩ መፂኡ ኣሎ። ንመን ከረክበልካ? ንመን ከተረክበለይ? ንዩንስኣር ኣረክበለይ። ንዩንስኣር ኣረክበለይ። ዩንስኣር ኣታ ስምዓኒ። ዩንስኣር ኣብ ጎደና ዘለዎ ድመስልካ ከመይ ድዮም ዩንስኣር ትፈልጥ ዲኻ? ኣፍልጦ ኣለካ ድዩ ቁሩብ? ወይ ከዓ ክስቶ ንክስቶ ኣረክብ፣ ወይ ከምዚኣ ንክስቶ ሃቦ፣ ወይ ከምዚ ንከምዚ ሃቦ ይበሃል። ኣረክበለይ። ኣብ ማስ ሜዳ መፂኻ ስምዓኒ። ኣብ ማስ ሜዳ መፂኻ ዘይኮን ሰብ ኣይዘንጥል ሓደ ሓራይ። ኣይዘንጠልኩኻን፣ ኣይዘንጠልኩኻን። ኣነ ሓተካ ኣለኹ፣ ብሕጊ እየ ዝሓተካ። ትዘንጥል ኣለኻ እምበር፣ ኣሕዋትና ጠዊኻ እዚ ሰይድካ ዘለኻ። እዞም ሰባት ከመይ ተበገሱ? ሕጂ ደሓን ክረዳእካ። እቲኦም ኣልሳ እቲኦም ክትርከቦም ደሊኻ ዘለኻ ክስቶ ሽሙ ደሊልካ እቲ ምሳይ ዘሎ ሰብ ትርከቦ ክትርከብ ትኽእል ተኾይንካ ወይ ከዓ ሓላፍነት እስኻ ሓላፍነት ናይ ሓደ ሰብ ክትወስድ ኣይትኽእልን ኢኻ። ኣነ ሓላፍነት ምሽ ናይ ሰብ ናይ 90 ሰብ ወይ ናይ ሓደ ሰብ ክትወስድ ኣይትኽእልን ኢኻ። ኣብ ገዛ ኮፍ ኢልካ ስምዓኒ፣ ኣብ ገዛ ኮፍ ኢልካ ሓላፍነት ቀሊል እዩ። ሓላፍነት ክትብል ድሓር እስኻ ወኪል ናይ ህዝቢ ኤርትራ ኣይኮንካን። ሓደ ክትፈልጥ። እሺ፣ ኤርትራዊ እየ ግን። ወኪል ናይ ህዝቢ ኤርትራ ኣይኮንካን። ወኪል ምስ ትኸውን ምናልባት ኤምባሲ ኤርትራ ኣረክቡ ንክብል ከሎ ኤምባሲ ኤርትራ ክርከብ ወኪል ስለ ዝኾነ ናይ ኤርትራዊ ስለ ዝኾነ ምናልባት እስኻ ግን ወኪል ኣይኮንካን። ሓደ ኣድራሻኻ ጽባሕ ቴሌፎንካ ተዓጺኻ ኣድራሻኻ ዘይርከብ ሰብ ኢኻ። እሺ። ኣነ እሞ ንኤምባሲ ኤርትራ ስምዓኒ፣ ንኤምባሲ ኤርትራ ከተረክቦም ትኽእል? ከተረክቦም ትኽእል? ከተረክቦም ትኽእል ናብ ኤምባሲ ኤርትራ? ጸገም የብለን። ክቕበል ኢሉ? እወ። ዝቕበላ ሰብ ኣረክቦ ኤምባሲ ኤርትራ። ዝቕበል የለን። ሕዘኒ። ይደውለለይ። ሕዘኒ፣ ሰምዑኻ ኣለዉ ኩሎም ኣብዚኣ። ኩሉ ሰብ ሰምዓና ኣሎ። ኤምባሲ ኤርትራ ኣብ ሊብያ፣ ኤምባሲ ኤርትራ ኣብ ሊብያ ኣብ ልዕለኻ እየ ዝፈልጦ ኣነ። ክትርከቦ ዘለኻ ኤምባሲ ኤርትራ ይደውለለይ። እወ። ተረዲእካ ኣሎ? እወ። ቴሌፎነይ እዚኣ ፍልጥቲ እያ። እወ። መን ኤምባሲ ኤርትራ፣ ኤምባሲ ኤርትራ ንስኻ ኣብ ሊብያ ዘሎ ሽሙ መን እዩ ትፈልጦ? እሺ፣ ጽናሕ። ሕጂ ኣነ ናይ ሽሙ ጥራይ ዘለኒ፣ ናይ እዚ፣ ናይቲ ሰብኣይ፣ ናይቲ ተለኣኣኺ ጥራይ ዘለኒ፣ ናይቲ ቤት ጽሕፈት ቡስጣ ዝበሃጽሕ ሰብኣይ፣ ናቱ ጥራይ ቴሌፎን ዘላትኒ፣ ዛስዋይ ናይቲ ቀንዲ ከምጻልካ። ኤምባሲ ተቐበል ከይበሎ ይቅበልኒ። ሕጂ እውን ስምዓኒ። ኤምባሲ ኣብ ኤርትራ ዝኸይድ ሕጂ ሎሚ ጥራብሎስ ዝኣተዉ ሰባት ኣለዉ፣ ገዛ ሰብ ዝቕበሎም ስኢኖም። ዓብዲ ሰላም፣ መጀመርያ ብዛዕባ እቶም 90 ሰባት እሞ ንግበር። ብዛዕባ እቶም 90 ሰባት ኣራኽበኒ። ኣነ እቶም 90 እቶም ዘለኻ። እዞም 90 ዕለት 12 ዝተበገሱ ሓወይ ናተይ። ዕለት 12 ዝተበገሱ። ናቶም ይደሊ ኣለኹ። ንዕኦም ከተራኽበና እምበርከ ስድርኦም ይበኽዩ ኣለዉ፣ ደም ይነብዑ ኣለዉ። ኦኬ? እሞ ንስኻ ዘይትባኽዮም? እንታይ ኮይኖም በኽዮም? ዓብዲ ሰላም፣ እንታይ ኮይኖም በኽዮም? ዘለኻ ኣቃጫጭ። እንታይ ኮይኖም ከተዓጽዮም? እንታይ ኮይኖም ተዓጽዮም? እንታይ ኮይኖም ተዓጽዮም? 90 ሰባት ሲ እንታይ ኮይኖም ተዓጽዮም? ኣርባዕተ ኣታ ስምዓኒ እንዶ። 90 ሰባት ተዓጽዮም ትባለኻ ሓቀይ? ዕለት 21 መን ኢሉካ ከም ተዓጸዉ? 2018 ዝተበገሱ ኣብ መርከብ፣ ተረዲኻኒ? ተበጊሶም ዝበልካዮም እዞም ሰባት እዚኦም ሓቱኻ ኣለዉ። ዓብዲ ሰላም። እሞ ንስኻ ተበጊሰ ትብል ኣለኻ። ተዓፅዮም ኣለዉ ከዓ ትብል ኣለኻ። መን ዓፅዎም ዘሎ? ንስኻ ዓፂኻዮም ኣለኻ። መን ንምንታይ ዓፅዮም? ስለምንታይ ዓፅዮም? እንድዒ ዓፅዮም ዝብለካ ሰብ መን እዩ? ስለምንታይ ተዓፅዮም? ተዓፅዩ ዝብለካ ዘሎ ወይ ከዓ እቶም ብድሕሪት ዝሕስቡልካ ዘለዉ ተረዲእካ ኣሎ? እሱ ካብ ዝሕስበልካ ኣብ ከምዚኣ ቦታ ኣለዉ ዘይብለካ። እሞ ከዓ እስኻ ከዓ ነቶም ትኣምነሎም ዘለኻ መንግስቲ ከዓ ልኢካ ካብታ ተዓፅዮም ዘለዉ ከዓ ውሰዶም። ተዓፅዮም ትብል ኣለኻ። ተዓፅዮም ኣለዉ ኢልካ ትዛረብ ኣለኻ ሓቀይ? ሕጂ ከም ትፈልጥ። ስምዓኒ፣ ስምዓኒ ዓብዲ፣ ብምሉኦም እቶም ቤተሰቦም ደሓር እስኻ ብዓሌተይ ትዛረብ ንዓይ። ኖ፣ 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 ይድውሉልካ ኣለዉ እሶም ባዕሎም፣ ኣሕዋትካ ይድውሉልካ ኣለዉ፣ ስምዓዮም። ባዕሎም ይድውሉልካ ኣለዉ። ክስቶሞም፣ ኣረ ክስቶሞም፣ ክስቶሞም፣ ዓሌት ኣይፈልጥ፣ ሓዊ ይፈልጥ። ኦኬ። ተረዲእካ ኣሎ? ንክትፈልጥ ማለት እዩ። ስድራኻ እዮም ዝዛረቡኻ ኣለዉ፣ ስምዓዮም። ተረዲኻኒ? ስድራ ዝኾነ፣ እስኻ፣ ኣነ ክነግረካ፣ እስኻን ስድራን ሓንቲ የድልየኩም ንዓኻ ናይ። ኬን? እሞ በል ስምዓኒ ክነግረካ። እዞም ሰባት እዚኦም ኣየረክቦም ክስእሞም ኤርትራዊ ወላ ብሓዊ እቶ ዲኻ ትብለና ዘለኻ? ከምኡ ዲኻ ትብል ዘለኻ? ኣብዚ ቅድሚ ኩሉ 1500 ሰብ እዚ ዘረባ እዚ ሓንሳብ። ንስኻ ደውለሉ። እወ። ኣስኻ ንዓና ኤርትራዊ ኣብ ሓዊ እቶ ኣይግድሰንን እዩ። ዝጠፋእኩም ጥፉእ ትብለና ኣለኻ። ሓቂ ደ? ከቃጽለኩም እዩ ትብለና ኣለኻ። ኣነ ኤርትራዊ ካብ ገዛ ዘምጻእክዎ ሰብ ኣሎ? ንስኻ ዶ? እወ፣ እስኻ ምሳኻ ኣለዉ። ነለውኻ ስድርኦም ወረገ ይጽበዩኻ ኣለዉ። ዛረቡኻ ኣለዉ። ኣነ ስምዓ፣ ስምዓ፣ እስኻ፣ እስኻ። እወ። ኣነ ካብ ኤርትራ ዘምጻእክዎ ሰብ ኣሎ? ኣንታ። ወይ ሓኒቐ ዘምጻእክዎ ኣሎ፣ ወይ ገፊፈ ዘምጻእክዎ ሰብ ኣሎ? ኦኬ፣ ባዕሎም መጺኦምኻ ኣለዉ። ሽግር ስለ ዘጋጠሞም ኣብ ሃገሮም ስለምንታይ መጺኦምኻ ኣለዉ። መጺኦምኒ? መጺኦምኻ ኣለዉ እዞም ሰባት እዚኦም። ሓጋዚ ደልዮም። ኣታ፣ ሓዊ ኣታ ዘለዎም ስምዓኒ። መስሎም። ሓጋዚ እሞ ኣብ ሓደ ሰብ ዝዓጽዎም ሰብ ንምንታይ መጺኦም? ወይ ከዓ ዝሓርዶም ሰብ ወይ ከዓ ዝሕማቕ ዝገብሮም ሰብ ኣብኡ ንምንታይ ይመጹ? ኣብኡ መጺኦም ኣታ ቁሩብ እቲ ርእስኻ ቁሩብ፣ ኣታ ክስታይ፣ ኣታ ሰብ ብኻልእ ተሻቒሉ ኣሎ። ስምዓኒ፣ እስኻ ግን ስምዓኒ። ዝደወለ፣ ሕጂ ኣታ ተረክበና ስምዓኒ፣ ዲኻ? ኣታ ኣይተረክበና ስምዓኒ። ዲኻ? እዚኣ ጥራይ እስኻ፣ መልስ እንዶ። እስኻ። ሓጻር ተዛረብ። ከተረክበና ትኽእል ዶ ኣይትኽእልን? ዓብድሰላም። ይኽእል፣ ንዓ፣ ንዓ፣ ሓራይ ተረክብ፣ ይኽእል፣ በቃ፣ ይኽእል። ወዲና። ሰዓት ንወስን፣ መዓልቲ ንወስን፣ ንወድእ። በዞም ሰባት እዚኦም። ሰባት ክገብረልካ ኣነ። ኣብ ድላይካ፣ ኣብ ድላይካ ሰዓት መጺኻ፣ እቲ ኦኬ። ምሳይ ዘሎ ሰብ ክትርከቦ ኦኬ፣ ፍቓደኛ እየ። እንካ፣ እንካ፣ ካብ ስድርኦም ኣነ ከረክበካ ሰባት፣ ንዕኦም ከኣ ንዓኻ ኣብኡ ዝርከበካ፣ ኣብ ሊብያ ዝርከበካ ሰብ ክገብረልካ። ከመይ መስለካ? ጸገም ሕጋውያን የለን። ሰባት፣ ኣርባዕተ ነጥቢ። ሕዘኒ። ቀዳማይ ክትሕዘካ ሰብ፣ ምሳኻ ክራኸቡ ዝግብኦም ሰባት ማለት እዩ። ሓንሳእ ዶ ክድውለሎም ዕድል ትበኒ? ኣረ። ሓንሳእ ትወጽእ ክበክ ሽዑ መልሰካ። ፍቓድ ድዩ? ኦኬ። ካራ ይምጻእ፣ ንዕኦም ክቕበል ምእንቲ። እሺ፣ ይሕዋተይ፣ ኩላህና ንሰምዕ ኣለና። እንታይ ኣሎ ድዩ? እወ፣ ናብቶም 90 ኢና፣ ኣብ ካልእ እንዲ ክወዘና ድዩ ዘሎ? ከጋግየና እንዲ ዘሎ፣ ኣነ ተረዲኤ ኣለኹ፣ ደሓን ኣጆ፣ ኣይጋገን እየ። ተረዲኤ ኣለኹ። ሕጂ ናብቶም ስድራ ይኸይድ ኣለኹ። ስድራ ኣብ መን ኢኻ ትምገር? ሄሎ፣ ሄሎ፣ ኣትዮ ኣለኹ ናባኹም። ሳሚ፣ የእትወና በሎ። እቶም ሰባት ብህይወት እንኳ ኣለዉ፣ ኣረክበና ጥራሕ በሎ። እወ፣ ሕጂ ኣነ ከረክበኩም የብለና ኣሎ። ሕጂ ንሕና ንመን እየ ኣነ ሓላፍነት ከረክብ ዘለኒ? ኣብዚኣ ሕጂ ሓግዙኒ። ኣነ ሰብ ክበኩም እየ፣ ክገብሩ ዝኽእሉ ኣካላት። ሳሚ፣ ባዕልኻ ሰብ ምረጸሎም። ኦኬ፣ ደሓን። ኣንሕና፣ መዓልቲ ንቁጸሮ ዶ? መዓልቲ ንቁጸሮ ዶ? ሳሚ፣ ኣበይ ኣለኻ? እንኳዕ ቀዳማይ ብህይወት የሕዋትና ምህላው ኣረጋገጽና። ብድሕሪኻ ዘሎ ኩላ ዝዘላ ሰብ የብሉን። እሞ እንታይ ይሓይሽ? የማነ፣ ይሓይሽ? ጀነራል፣ ብሓፈሻዊ ክንዛረብ ኢና። ይወዲ ሞ ታሽሙ ንግበር ሓደ ሰብ የሕዋት፣ ይዛረብ፣ ሓደ ሰብ። ሰምዐኩም ኣለኹ፣ ታሽም ግበር፣ ሰምዑኒ ኣለኹም ዲኹም? ስድሮም እዮም መሳኪን። ተሳቂዮም ረኣይዎም። ሰምዑኒ ኣለኹም ዲኹም? ኣብ ላይፍ ኣለኹም ኩላኹም። እወ። ሳሚ፣ ሳሚ፣ ኣነ ክዛረብ ሓንሳብ ሳሚ። እስከ ተዛረብ፣ ተዛረብ ሓራይ። ሳሚ ሓው፣ ንሕና እወ። ሓንሳብ ኣትዮም ኣብ ግሩፕ ዘለኹም። ሓንሳብ ይሕዋተይ፣ ሳሚ፣ ቁርጽ ኣቢልና ንዘራረብ። እንኳዕ ጥራሕ ንሶም ብህይወት ኣለዉ እምበር፣ ብህይወት ስድሩ ኢና ንመጾ። የሕዋትና ሓንቲ ይኹኑ፣ ብህይወት ስድሩ ጥራሕ ኢና ንመጾ። ነዚ ርግእ በል ደሓን፣ ካብ ስምዒት ውጻእ እሞ፣ ካብ ስምዒት ወጺእና፣ ሽሙ ንግበር፣ ኣይትተሃወኽ። መን ኢኻ ትዛረብ ዘለኻ እሞ፣ ኣይትተሃወኽ፣ ትዛረብ። ጽንሑ፣ ክወጽእ እየ ካብኦም፣ ይሓልፍ ስለ ዘሎ፣ ይከታተለና ስለ ዘሎ፣ ክዛረቦም ኣነ ሓወይ ናተይ፣ ኩላህና ካብ ስምዒት ወጺና፣ ኣነ ጸኒሐ ክድውለልኩም እየ፣ ሓደ ሰብ ክቕበል እየ ምእንትን፣ ቤተሰቡ ድውለለይ ኣሎ። ዛስዋይ፣ እንታይ ግበሩ መሲልኩም? ሓደ ካባኹም መዝዙለይ፣ ኣርባዕተ ዲኹም ሓሙሽተ ተመዚዝኩም ቀልጢፍኩም ንዓይ ርኸቡኒ። እንታይ ክንገብር ከም ዘለና። በርከ ኣበይ ከረክቦም ኢልና ኣሎ። ኣነ ከዓ ዘረክቦ ሰባት ከዓ ክደልየ ንመዓል ጆርጆ ክእትዎም እየ። ኢሳቅ እንተልዩ እውን፣ ብኸመይ መገዲ ክንርከቦም ንኽእል ከዓ ክንሓትት ኢና። ዝምልከቶም ኣካላት ኣብዚ ጉዳይ እዚ ተሓባበሩና። ኣብርሃም ትሰምዕ ኣለኻ? ተመሊስካ እዞም ሰባት እዚኦም ኣበይ መን ክርከበና ይኽእል? ካብ ገበርቲ ኣካላት ሕጂ መልሲ ሃቡና። እቶም ክንገብር ንኽእል ኢና፣ ኣብ ሊብያ ንሰርሕ ኣለና ትብሉና ዘለኹም፣ ሕጂ ሓገዝኩም ንደሊ ኣለና። ሕጂ እተውና። ነዞም ሰባት እዚኦም ከረክቦም ደልዩ ኣሎ። ኣብዛ ዓቕሚ ዘለዎ ሰብ ይደሊ ኣለኹ። ናብ ኩሉ ሰብ ሸር በልዎ ፕሊስ፣ ሓጉዙኒ። ቴንክ ዩ። ዝከታተል ኣይኮንኩን ዝደሊ፣ ዝሰርሕ እየ ዝደሊ ዘለኹ። ጌጋታተይ ክደሊ ዘይኮንኩ ዝደሊ ዘለኹ ሰብ ክሕግዘኒ። ኤርትራውነት ይጠፍእ ዘሎ። ያላ። ጽናሕ፣ ጽናሕ ከውጻካ ከይሰምዓካ። ሄሎ። እሞ ከመይ ገይረ ክእትወካ? እሽም እንዲ ኮይንኒ ኣይትርዳእካን እያ ዘላ። ሎማዓንቲ ሓንቲ ቴሌፎን እያ ዘላትኒ። እወ፣ እወ። ቴሌፎን ብሃብኒ፣ ብኣ ክኣቱ። እወ። ኦኬ። ተረዲኤካ ኣለኹ። እወ። እወ። እወ፣ እሞ ሕጂ ንሕና ንብሎ ዘለና ቀዳምነት ነገር ነዞም ኣሕዋትና እዚኦም መጀመርያ ከረክበና ኣሎ። እወ። ሕጂ ቀዲምና ነዛ ጉዳይ እዚኣ ክንገብራ ግን፣ ሕጂ ቅድሚ ዝኾነ ነገር ኣብዚኣ ትሕግዙና እዞም ትፈልጥዎ ቤተሰቡን ገሊኡ እዛ ስዋይ ነዞም ኣሕዋትና እዚኦም ከረክበና ተዘይክኢሉ፣ ኣንሕና ንገብሮ ኣለና። ኦኬ? ክንድዚ ክንጽመሞ ይንኽእል ኢና። ንሕና ንዓብዲ ሰላም ነጊርና ኣለና። ቤተሰቡ ከም ትድውሉ ዘለኹም፣ ፈለጥቱ ከም ትድውሉ ዘለኹም፣ መቕረቡ ከም ትድውሉ ዘለኹም ነጊርና ኣለና። እሺ? ሕጂ ከይእተወካ ከኣ ንለካ ሕጂ እየ ዝኸፍታ ዘለኹ። ካልእቲ ፌስቡክ ሰለስተ ፌስቡክ እየ ከፊተ፣ ዛትስ ዋይ እዛ ራብዐይቲ ከፍታ ኣለኹ። የብለይን ብዙሕ ምሽ። እወ። እወ፣ ተረዲኤካ ኣለኹ። እወ፣ እወ። ተረዲኤዮ ኣለኹ። ተረዲኤዮ ኣለኹ። ጽናሕ እሞ። እስከ ክደግማ እየ እሞ እዚኣ ሓንሳእ። ተኣብየኒ እንድያ ዘላ ምኽፋት ኮይና እያ። እወ፣ ከምኡ እንድየ ዝብሎ ዘለኹ ሕጂ፣ ዛትስ ዋይ፣ መሓን። ተረዲኤካ ኣለኹ። ዮፊ በቃ። ኣጆኻ ደሓን። ጸገም የለና። ንሕና ይዘራረብ ኣሎ፣ ከረክቦም የልን ኣሎ። ዛትስ ዋይ ሕጂ ኣነ ነቶም ሰባት ንዓይ ክሕግዘኒ ዝኽእል ኣብዚኣ እየ መሽሙ ዝገብር ዘለኹ። ክገብሩ ዝኽእሉ ኣካላት። ሓንሳእ ጽናሕ እሞ እዚኣ መሽሙ ክገብር ቅድም ሓንሳእ። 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 ተዕብየኒ ኣላ እዚኣ እንታይ ከም ምዃና። እስከ ዕጸወኒ እስከ እዚኣ። ኦኬ። ሓንሳእ መሰጅ መጸኒ ኣሎ ኣብዚ። የስ። ኦኬ። ንኽኸፍታሲ ሽግር ኮይና ትጸኒሓ እዚኣ ፌስቡክ። ሓንሳእ። እሺ። ኦኬ። ኦኬ፣ ሕጂ ኩላህና ንዳሎ ኣለና ዲና? ቴሌፎናት ከፊተ ኣለኹ። እቲ ክድውል ድኽእል፣ እቲ ዕጸወኒ ኣለኻ ዶ ምሳይ? ዕጸወኒ ንስኻ። ኣለኹ ምሳይ። ዕጸወኒ ንስኻ። ዕጸወኒ። ኦኬ፣ ዓጽወካ። ካብ መስመር ውጻእ ንስኻ። ኦኬ። እሺ፣ ቴንክ ዩ። ኦራይት። ኦኬ፣ ካብ መስመር ወፂኻ ኣለኻ ንስኻ። ትኽክል። ኦኬ፣ ንቐፅል። ክቡራት ኣሕዋት፣ ኣለና ዲና ብሓንሳእ? እሺ፣ ናብ መጀመርያ ናብቶም ስድራ ክምለስ እየ። በዚኣ ክድውለሎም እየ፣ በዚኣ ከእትዎም እየ። በዛ ሓንቲ የሕዋተይ ኩላህና ኣብዚ ጉዳይ እዚ ክፈትለይ እባ በጃኺ። ኣቦ ክፈትለይ፣ እዚኣ ክፈትለይ። ኣብያትኒ ኮድ ጌርክላ ስለ ዘለኺ። እሺ፣ ኣንሕና ክለቀልና ጥራይ ኢና ንልምኖ ዘለና። መሽሙ ወላ ሓንቲ ካልእ ኣይንብሎና። ለቀቀልና፣ በዘው ለቀቀልና ኢና ንብሎ ዘለና። ኦኬ፣ ተኸፊታ ዳ? ኦኬ፣ ኦኬ፣ ደውለለይ ትብልኒ ኣለኺ፣ ደውለልኪ ኣለኹ። ከመይ ኣለኻ? ደሓን ዲኻ? እግዚኣብሔር ይመስገን። ብስራት ይበሃል፣ ኣብ ስዊስ ይቕመጥ። ብጣዕሚ በኺኻ ኣብኪኻና። ኣጆኺ። እቲ ኤርትራዊ ዝበሃል ከኣ ነዚ መዓልቲ እዚ ዘይንኸውን ኣይኮናን። ብዓቕምና ኣብ ጎንኻ ኣለና። እቲ ኤምባሲ ናይ ኤርትራ ዝበሃል ኣብ ሊብያ ዘሎ ከኣ ሓላፍነት ክወስድ ዝኽእል እንተኾይኑ ኣረክብዎም። ቴንክ ዩ፣ ብጣዕሚ እየ ዘመስግነኪ። ኣነ እዚ እየ ደልየ ነይረ። ኣነ ዝሕግዘኒ ሰብ ይደሊ ኣለኹ። ወላ ደጋፋይ ወላ ኣጆኻ ገለ ባ ክሕግዘካ እየ፣ ደውለለይ ሳሚ ሓወይ። ብጣዕሚ ደም በቃ ኣይትኣምን፣ ኣደንጊጾም ነቶም ኣሕዋትና መሳኪን። ርኢኸ ዋገየልና ጸኒሖም። ኣበይ ኣሎ እቲ ኤምባሲ ኤርትራ እውን ሰሚዐዮ። ኣይቅበለን ገለ። That's why ኣንሕና ፕሊስ እሞ ሰብ ዘይብሉ ህዝቢ ረኺቡ፣ ሰብ ዘይብሉ ህዝቢ ኣባጊዕ ተረኺብናስ በቃ ካብቲ ናፍቲ ጠምጠም ከብልዎም። እወ፣ ኩሉ ህዝቢ ይበኪ ዘሎ፣ ደም ይነብዕ ዘሎ። That's why ኣሕዋትና ጥራይ ለቐቐልና ኢና ብጣዕሚ ዘለና። ብጣዕሚ። ኦኬ። በቃ እስኹም ከኣ ስጋብ ዝኾነ ዝኸውን ሕማቕ ኣይትዛረብዎ። ኣይንዛረቦ ኢና ስጁኺ። ኣጆኹም፣ ኣብ ጎንኻ ኣለና ሳሚ ሓወይ፣ ሕራይ። ኦኬ፣ በቃ እሞ ኣነ ኣብቲ ጉሩብ ናይቶም ስድራ ደም ዝነብዑ ዘለዉ ክእትወኪ እየ። ሕራይ? በቃ የእትወኒ ሕራይ ሳሚ ሓወይ፣ ሕራይ። በቃ፣ እሺ፣ ኣጆኻ። ሕራይ። ቴንክ ዩ። ሕራይ፣ ሕራይ። ቻው፣ በቃ፣ ብሩኽ ምሸት። ሕራይ። ቴንክ ዩ። ኦኬ፣ ናይ ብሓቂ ሰብ ሕልና ዓቕሚ ዘለኩም ሰባት ይርእየኩም ኣለኹ። ሄሎ፣ ኣለኹም ምሳኻ? ሊብያ ሕራይ። ምሳኻ ኣለኹም። ኣሎ፣ መርሓባ። ኣብ ላይፍ ድየ ዘለኹ? እወ፣ ላይፍ ኣለኻ። ኦኬ፣ ይቕሬታ፣ ሕጂ ኣብቲ ናይ ምርካብ ዝበልካዮ፣ ምኽንያቱ ንዓመት ዝኣክል ወይ ልዕሊኡ ዝሰርሑ፣ ምስ ኩሉ እቲኦም ሁማን ራይት ይኹኑ ወይ ከኣ ምስ ካሊእ ማሕበራት ዝራኸቡ ኣካላት ወይ ምሁራት ወይ ከኣ ኤርትራውያን ኣለዉ። ስለዚ ሕጂ እቲ ግዜ ሕጂ ተብተብ ኢልካ ዘይኮነስ፣ ቁጸሮ ንድሕር ጽባሕ ድዩ ወይ ንገለ ብልክዕ እንድሕር ሓቅነት ኣለዎ ኮይኑ፣ ምኽንያቱ ኩሉ ግዜ ዓብደሰላም ብተደጋጋሚ እዚ ዓይነት ቃላት ይጥቀመሉ፣ ዳሕራይ ኣብቲ መፈጸምትኡ ምስ በጽሐ ግን ስለ ዘየስምረሉ፣ ሕጂ ግን ሓንትን ናይ መወዳእቱን፣ እውነታዊ ዝኾነ ሕልና ዘለዎ ነገር እንድሕር ኮይኑ ወዲኡ ግን ምስቶም ዝምልከቶም ኣካላት ክንዘራረብ፣ ብድሕሪኡ እሱ እቲ ቆጸራ ተገበረሉ ግዜ፣ ንሶም ከኣ ንሽዑ ዝዳለውሉ ዝኽእሉ ሰባት እንተኾይኖም፣ ብዝኾነ መፍትሒ ክግበር ማለት እዩ። ሕጂ ተብተብ ኢልካ ሰንበት ናይ ምሸት ግን ዝኾነ ቤት ጽሕፈት ወይ ዝኾነ ሰብ ስለ ዘየለ ሕጂ ዝግበር ኣይመስለንን ማለት እየ። ግዜ ፈሊኻ ግን ንከምዚ መዓልቲ ንከምዚ ሃቦ ሓደ ክልተ ሰለስተ መዓልቲ ድሕሪኡ እቲ ዝሓሸ ነገራት፣ ምኽንያቱ ብዙሓት ኣለዉ፣ ልዕሊ ማንም እዚ ላዕልን ታሕትን ኢሎም ዝዘብሉ ማለት እዩ፣ ዘይደቀሱ ለይቲ መዓልትን ስለ እዞም ኣብ ሽግር ዘለዉ ኣሕዋትና ዝሰርሑ ማለት እዩ። ኣብዚኣ ድን ንሰማማዕ። ኣንሕና ንዓርቢ ንቑጸሮ ደሞ ሓጻር ሕሰቦ፣ ካብ ሎም መዓልቲ ክንደይ ኣለና? ኣርባዕተ ጽብቕቲ እዎ፣ በቃ ሰሙን ኣለና፣ ሓሙሽተ መዓልቲ ከምኡ ግበር በላ፣ ጽብቕቲ። ኩላህና ኣብዚ ዘለና 1400 ሰባት፣ ኩላህና ኣብዚ ምርጫ እዚ ንሰማማዕ ዲና? ኩላህና ኣብዚ ዘለና ንሰማማዕ ዲና? ምልክትኩም ብመሽሙር እዩ ንሕልና ዝብል ጸሓፉ። መጀመርያ ንሽዑ ሲ ሕልና ገይሩ ክቐርብ ድዩ፣ ፍቓደኛ ድዩ ንሽዑ መዓልቲ? ንሱ ተዳልዩ ጥዕሙ ድዩ? መጀመርያ ንዑ ሕተቶሞ፣ ምኽንያቱ ንሱ እዩ ነዛ ኩላ ሰብ ሳይ ገይርዋ ዘሎ እምበር ንሕና ኣይኮና ንዑ። ዳሕራይ ንሱ ፍቓደኛ ተዘይኮይኑ እቲ ካሊእ ነገር ዝግበር ማለት እዩ። የቐንየለይ፣ እዚ ክብለካ ኢለ ከይሕዘካ። ኖ፣ ኖ፣ እንታይ ክብሎ ደልየ መሲልካ? ጽብቕቲ ደሓን። እሺ፣ ደሓን። ኣለኻ ምስ ምሳይ? ኣለኻ ዲኻ? ኣነ ሕጂ ዋ፣ ኣለኹ፣ ኣለኹ። እንታይ ክብሎ ደልየ መሲልኩም? ኩላህና ኣብዚ ዘለና፣ ይሕዋተይ፣ ንሰማማዕ እንተሊና ማለት እዩ። ጠጠው ኢላ ኣላ መስለኒ ከምታ ምዃና። ኦኬ፣ ኩላህና ተሰማማዕ ተሃሊና ኣሕዋተይ መዓረይ፣ ኣንሕና ንዓርቢ ክንቆጽሮ። ኣብዚ ምርጫ 1400 ዘለኻ ሰብ ኣብዚ ጸሓፍ። እወ፣ ህዝቢ ኩሉ ላይክ ይግበር። እንድሕር ኦኬ፣ ሕራይ ንዓርቢ ናይ ምሸት እንድሕር ኢሉ ኮይኑ ማለት እዩ። መጀመርያ ግን ንዕኡ ፍቓድ ሕተቶ። ዓርቢ ክጥዕሞ ይኽእል እዩ። ዓርቢ ምስኡ ክዘራረቡ እቶም ዝምልከቶም ሰባት ሰባት ኣበይ ክገብሩሉ እዮም፣ ብኸመይ ደረጃ ማለት እዩ። ኦኬ፣ ዕፀወኒ በል እስኻ፣ እስኻ ዕፀወኒ። የቐንየለይ። ኦኬ፣ ቻው። እሺ፣ ኣምላኽ መዋፅእ። እሺ የሕዋተይ፣ ንዕኦም እዚ ሓውና ካብቶም ክሕግዙና ዝኽእሉ ሰባት እዩ። ካልእ እውን ኣለዉ ዝሕግዙና ሰባት። ሕጂ መጀመርያ ነቶም ስድራ ክምለሶም ተረዳዲኦም ክፀንሑኒ። እሺ፣ ሄሎ ኣሕዋተይ፣ ትሰምዑኒ ኣለኹም? ኣለና ዲና ኩላህና? ኣለና። ንዑ ንስማዓዮ፣ ንዑ። ኧረ፣ ስምዑኒ ሕጂ። ዓብሰላም እንታይ ይብል ንስምዖ። ንሰምዖ ኣለና። ኦኬ፣ እንታይ ይብለና ኣሎ እሱ መሲልኩም? ንሕና እንታይ ክንብሎ ደሊና ኣለና መሲልኩም? ንዓርቢ ክንቆፅሮ ከመይ ይመስለኩም? ዕድል ክንህቦ። ዓርቢ ከማን ነዊሕ እዩ። ኣብዚ ቀረባ ግዜ ንምንታይ ዝነውሕ ዓርቢ? ሕራይ እሞ ንዑ ንሕተቶ ደሞ። ንሕና ንዓና ዝሕግዘና ሰባት ክንረክብ፣ እንታይ ጌርና ከም ሽቦ ክንገብር ይግባኣና ክንዘራረብ እንትን ኢለ። ረዲኻኒ? ስቕ ኢልካ ቀሊል ነገር ኣይኮነን። ህይወትና ነድሕን ዘለና። ኣብቲ ቅድሚ ሕጂ ዝነበረ ተመኩሮና ሓንሳብ እባ ሚት ግበሩ እሞ ኩላኹም። ይቕሬታ። ትሰምዑ ኣለኹም ዲኹም? ሄሎ። በጃኹም ሰለስተ ሰባት ዲኹም ኣርባዓ ሰባት ንዓይ ርኸቡኒ ካባኹም ተመዚዞም። እሺ? ኩላና 90 ሰባት ክንረዳዳእ ኣይንኽእልን ኢና። ትሰምዑ ኣለኹም ዲኹም? ሄሎ። ኦኬ፣ እዞም ስድራ ብዙሓት ስለ ዝኾኑ ዛስዋይ ብዙሕ ድምፂ ስለ ዘሎ ክረዳዳእ ኣይከኣልና። የሕዋተይ፣ ካባኹም ገለ ሰባት ተመዚዝኩም ደውሉለይ። ምስኦም ተረዳዲእኹም ምሳይ ክረዳድኡ ዝኽእሉ ሰባት ስደዱለይ በጃኹም፣ ጽበየኩም ኣለኹ። ቴንክ ዩ። ምሕጽራ እዛ ጉዳይ። እሺ፣ ካልእ ትድውሉለይ ዘለኹም ነዚኣ እሞ ክንውዳእ ሽዑ ናብታ ካልኣይቲ ፓርቲ ክንከይድ። እሺ፣ ንዓቢ ሰላም ይእትዎ ኣለኹ። በዚኣ ደውሉለይ ሽዑ ኩላኹም ሰማዓኩም ኣለና። ክትድውሉለይ ክጽበየኩም እየ። ካብ ስድራ 90 ቅድም ቀዳሞት ስድራ 90 ደውሉለይ። ክፈትለይ ነቡ በጃ ሓፂርና። እሺ፣ ናተዓፅወት። ሶሪ፣ ሶሪ። ኦኬ፣ ሄሎ። ሰላም ዲ? ሄሎ ሓወይ ናተይ። ከመይ ቀኒኻ? እግዚኣብሔር ይመስገን። ሰላም ዲ ኩሉ? ኣምላኽ ይመስገን። ሄሎ። ኣለና ሓላይ ሰላም ሓወይ። ኣቤት። ኣይ እንታይ ደ ክብለካ ደልየ ማለት ሰብ ኮይኑ ሓሳቡ ደይቅይር ሰብ ኣይህሉን ማለት ምናልባት ንስኻ እውን ምስቶም ሰባት ተዘራሪብካ ንሶም ምናልባት እቶም ባዕሎም ሰብ ክህቡኻ እንተኮይኖም ካብቶም ሰብ ስድራ ሓቲትካ ክልተ መዓልቲ ዝኣክል መዓልቲ ተሂብካ ይሓይሽ ዶ ክብለካ ይደልያ። ሰብ ኮይኑስ ሓሳቡ ንእሽተይ ክቕይር ይኽእል እዩ ሰብ ማለት እሱ ሕራይ ኢሉና ኣሎስ መዓልቲ ተደይነውሐ ዝብል ሓሳብ እዩ። ኦኬ፣ ጽቡቕ ሓሳብ እዩ። ኣነ እውን ደስ ይብለኒ። ኣና ግን ስለምንታይ ኢና መሲልካ ካብቲ ዝሓለፈ ተመኩሮና ኢና ንወስድ ዘለና። ቅድሚ ሕጂ ንሕና ክንረዳዳእ ከለና ናይ ግድና ንሕና ቅድሚኡ ዝነበረ ኣርባዕተ መዓልቲ ሰለስተ መዓልቲ ሂብናዮ። ተረዲኻኒ? ዕድል ማለት እዩ። ኣንሕና ከዓ እንታይ ክንገብር ማለት እዩ? ነቶም ሰባት ክንውድብ ማለት እቶም ኣይንሽኣር ድዮም ወይስ ከዓ እንታይ እዮም ገለ ዝበሃሉ ኣለዉ ከዓ ንዕኦም ምእንትን ክንነገር ወቶም ናይ ቀይሕ መስቀል ድዮም ወይ ሕጂ ንኤምባሲ ኤርትራ ክረክብ ይኽእል እየ ተይልና ከዓ ንኤምባሲ ኤርትራ ከረክቡልና ዝኽእሉ ወይ ክተሓባበሩና ዝኽእሉ ሰባት ከዓ ከምዛ ሕጂ ደዊላትለይ ጽንሕት ጓል ካልኦትን ከዓ ንዘራረብ ማለት እዩ። ተረዲኻኒ? ኣንሕና ኣሕዋትና ጥራይ ከረክበና ዝኽእል ኣብዚ እየ ዝዛረብ ዘለኹ። በቃ ጽቡቅ ሓሳብ እሱ ክብለካ ኢለ እምበር ዋላ ሓንቲ ጸገም የለን። ጽቡቅ እዩ። ካልኣይ ከምቲ ዓንቶ ዝበሎ እቲ ወዲ ኣናባኻ እንድሕር ብጥርዓን መጺኦም ሲ ተናዲዶም ከምኡ ኢሎም ክዛረቡ የብሎምን ወይ ብካልእ ክውድዎ ተነይርዎም ብካልእ ክውድዎ እምበር ኣባኻ በፂሑ ካልእ ሕማቕ ክዛረብ የብሉን ኣብቲ መድረክ። እወ፣ ኣነ እውን ከምኣ እየ ዝብሎም ዘለኹ። ዝኾነ ሰብ ክፃረፍ ኣይደልን እየ በርከ ልዕሊ ዝኾነ ነገር ማለት እንድሕር ምልማን በፂሕና ሰብ ክሳብቲ ዓቕሚ ድየብልና ሕራይ ዝሓወይ ኢልና ተመሳሲልና ክንልምን ዝግበኣና እምበር ፀርፊስ ኣየድልን እዩ። መጀመርያ ከምኡ ደይወዳእናዮ ሕጂ ኣብኡ መፂኦም ምሳኻ እንትን ክብሉ የብሉ፣ ክፃረፉ የብሉ። ንኻልእ ሰብ ዕድል ክህብ እየ። ይቕሬታ መዓት ዝብሉለይ ስለ ዘለዉ። እሺ። ኦኬ። ቴንክ ዩ። ኦኬ፣ ኣያ ቀጽሉ ኣያ። ሃሎ ሃሎ፣ መርሓባ መርሓባ መርሓባ። ቀጽል። ሳሙኤል እንታይ ይግበር መስለካ፣ ኩሉ ግዜ ብሓፂሩ ሰብ እዚ ብኣጠቓላሊ ክሳብ ዓርቢ ከማን ነዊሑ፣ ምክንያቱ ሕጂ ሕራ ይብለካ ኣሎ። ፅባሕ ከዓ ትምልስ ኢሉ ከዓ ካልእ ቋንቋ ከምፅኣልካ እዩ። ምክንያቱ እዚ ኦሮማይ ሳዕሪርዎ ለሚዱ ስለ ዝኾነ ናይ ግደ ሓቂ መርገፂ ዝበሃል ነገር እውን የብሉን። ጠቕላላ መርገፂ ስለ ዘይብሉ ኣዚኻ ክትጥንቀቐሉ ክትክእል ኣለካ። ሕጂ ሕተቶ ኣፍልጠኒ በሎ። ብድሕሪኡ ንዘሎ ግዜ ነቲ ግዜ ባዕልኻ ክትምድቦ ትኽእል ማለት እዩ፣ ሕራይ ምስ በለካ። እሺ፣ በቃ ሓራይ ከምኡ ክገብር። ኣነ እኳ ሕጂ በይነይ ስለ ዘለኹ ኢለ ኩዕሶ ፀወታ እዩ ዝፃወት ዘሎ። ኦኬ። በቃ እሞ ኣነ ክእትዎ ንዑ እሞ በቃ ከምኡ ክገብር። ሕራይ። ኣሕዋተይ። ሕራይ። እሺ፣ እምባይ። ትሰምዑኒ ኣለኹም ዲኹም ኣሕዋት? ኣለኻ ዲኻ ምሳይ? ይድውለሉ ኣለኹ ንዓብድሰላም። ኦኬ፣ ኦኬ፣ ይድውለሉ ኣለኹ እሞ ኩላህና በጋባብ ክንዛረብ ከም ዘለና ነቶም ጉሩብ ኣዳልወለይ ክድውለሎም እየ ናብቲ ጉሩብ ክኣቱ እየ። ሓራይ? ኦኬ፣ ኦኬ፣ ሰላም። ያላ፣ ኣፀዋ። ኦኬ፣ ናብ ዓብድሰላም ይድውል ኣለኹ ኣሕዋተይ። ኩላህና ብስነ ስርዓት ክንዛረብ ኢለ፣ ሶሪ። ድውል ፀኒሑ ወርገ ወላሱ። ሓንሳእ፣ ሓንሳእ ኩላህና። ሄሎ፣ ሄሎ ዓብድሰላም። ሄሎ። ሄሎ። ይዛረቡ ካልኦቶም ስድራ ክሰምዖም ዘለኻ ሓንሳእ። عادية الجانب الأمريكية والعمل مع الجارة إيران في الحلول المطروحة. ሄሎ። ኣለኹ፣ ኣለኹ ምሳኻ። እቶም ስድራ ባዕሎም ክምልሱልካ ስለ ዘለዎም ቀዲሞም ንዖም እየ ሰምዖም ኣለኻ ዲኻ? ይዛረቡ ኣለዉ። ስድራ ቴሌፎነይ ኣለዋ፣ ኣብ ቴሌፎነይ ይደውለይ እስኻ። እስኻ ይዛረብ ዘለኻ ትርከበ ደሊኻ ዘለኻ ሰባት ጥራሕ ትረከብ። ኦኬ። ድምፅኻ ስታይ ይገብር ኣሎ። እንታይ ኮነካ ኣሎ? ይቆራረፀካ ኣሎ? ፅናሕ። ክዕርየልካ ፅናሕ ሓንሳእ። ሄሎ፣ ኣለኹም ዶ? ኦኬ። ሕጂ ትሰምዓኒ ኣለኻ ዓብድሰላም? ኦኬ፣ ፅቡቕ። ንዓኻ መዓስ ይጥዕመካ ዓብድሰላም ከተረክበና ማለት እየ? ዝርከበካ ነገር ኣለ ፅባሕ። ኦኬ፣ ፅባሕ ትብለኒ ኣለኻ። ፅባሕ ክኸውን ኣይክእልን ድዩ? ግድነት ግን ንዓና ክልተ መዓልቲ፣ ሓደ መዓልቲ ትበና ትኽእል ዲኻ? ፀገም የለን። ኣብ ደረኸ ክስቶ ክስቶ ረክበኒ በለኒ፣ ክስቶ ክስቶ ረክበኒ ብለካ። ኦኬ። በለኒ ክስቶ ክስቶ ምስ ሃገረ ትርከቦም። ኦኬ፣ ኦኬ፣ እስከ ሓራይ፣ ኣለኹም ዲኹም ካብዚኦም ሓደ ዓቢ ክዛረብ ይኽእል ድዩ ካባኹም ኣሕዋተይ? ሄሎ፣ ኣለና ድና ምሳና? ሄሎ፣ ዓብድሰላም፣ ዕድል ባ ሃቦም ንዖም ከዓ ክዛረቡ። ላ፣ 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 ዕድል ኣይህቦም እዮም። ምሳኻ ጥራሕ ይዛረብ። እሺ። ምኽንያቱ እሶም ቴሌፎን ስለ ዘለዎም፣ እዋ። ብኣካል ምሳይ ይዛረቡ ማለት እዩ። ሕጂ ንስኻ፣ ሕጂ ካባኻ ሓፂኦም መን እዩ ሳሙኤል? እዋ። እዋ፣ ኣብ ቅድሚኦም ከም ዝዛረበካ ዘለኹ ብዛዕባ እቶም ስድረኦም ክፈልጡ ስለ ዘለዎም ግድነት ኣብ ቅድሚኦም ኢና ከዓ ንዛረበካ ዘለና ማለት እየ። ሄሎ፣ ትሰምዑ ኣለኹም ዶ? ኦኬ፣ መልሱሉ። ኦኬ፣ ኣነ ቆፅር ደልየ መዓልቲ ዋይ። ኦኬ፣ ክትቆፅሮ ከለኻ ግን ንዓርቢ ደይኮነስ ሶኒ ወይ ፅባሕ ወይ ከዓ ድሕሪ ፅባሕ ክኸውን ክኽእል ኣለዎ። ዓርብስ ብጣዕሚ ነዊሕና፣ ሕማቕ ኢና ዘለና በቃ። እወ፣ እሞ ሕጂ ንሕና እንታይ ንገብር ኣለና መሲልኩም? ንሕና ዘዳልወልና ሰብ ኢና ንደሊ ዘለና ንዑ ዝኾነ ነገር። ርዳእኩም ኣሎ ድዩ? ንሕና ዝርከበና፣ ምሳይ ንዓይ፣ ኣብዚ ጉዳይ እዚ ንዑ ዝሕግዘኒ ነቲኦም ሰባት ክነግሮም ስለ ዝግባኣኒ፣ ዛስዋይ ነዞም ሰባት እዚኦም ከረክበኒ እንተኾይኑ፣ ዓብድሰላም ግድነት ከዓ እንታይ ክገብር ኣለና? ኣነ ዝርከበኒ ሰብ ወይ ከዓ ንዓይ ብኡ ዝቕበሎም ሰብ ከዓ ክንገብረሎም ኣለና ማለት እዩ። እሺ? ተረዲኣትኩም ዳ? ቴሌፎን ከራኽበና ክእል ኣሎ። ምስ መን? እወ እሞ፣ ሕጂ እንታይ ይብለኩም ኣሎ መሲልኩም? ንሱ ማለት እዩ፣ ተረዲኻኒ? ንዓይ ግድነት ይብለኩም ኣሎ፣ ተረዲኹምኒ? እቶም ክረኽቡኒ ትኽእሉ፣ ክትረኽቡኒ ትኽእሉ ኢኹም ይብለኩም ኣሎ። እሺ? ትሰምዑ ኣለኹም ዲኹም? ያ፣ ንሰምዓካ። እወ። ዓርቢ እንተኾይኑስ ቴሌፎን ክህበና ኣለዎ። ኦኬ። ኣብ ምርካብ ክሕግዘኩም ይኽእል ድዩ? መን ኣሎ ክሕግዘኩም ዝኽእል ኣብቲኣ፣ ኣብ ውሽጢ? ኣነ ናተይ ገብረልኩም እየ ሰብ፣ ናትኩም ከለኩም ድዩ ሰብ? ኣብ ሊብያ? እወ። ኣብ ሊብያ ሳሚ ንስኻ ተትገብረልና ምሓሸ ነይሩ መስለኒ። ኣነ ብናተይ ክሪኦ ከለኹ ምናልባት ሰብ ዝበሃል የብልናን፣ ባዕልኻ ኩሉ ግበረልና። ኩሉ ኣለና ንሕና ዳ። ሳሚ ባዕልኻ ኩሉ ወዳያ። ኦኬ። ቶፍ። ኣንሳ። ኦኬ፣ ዓብድሰላም ትሰምዓኒ ኣለኻ ዲኻ? ሰምዓካ ኣለኹ። ኦኬ። ጽባሕ ንግሆ ክድውለልካ ከመይ ይመስለካ? ሰዓት 11 ገለ ኣቢለ። ጥዕመካ ድዩ? ሰዓት 2። ሰዓት 2 ደውለለይ። ሰዓት 2 ክድውለልካ? ሰዓት 2። ካብ 2 እኒኦ ደውለለይ። ኦኬ፣ ሕጂ ክንደይ ኣሎ ብኣኻ ሰዓት? ሕጂ ኣነ እግረ መገድኻ። ኦኬ፣ ኦኬ። ሄሎ፣ ሰምዓካ ኣለኹ። እዋ። እዋ። ሄሎ፣ ሰምዓካ ኣለኹ። ሰምዓካ፣ ኣራይ፣ ኣነ እውን ሰምዓካ ኣለኹ። ካብ ሰዓት 2 እኒኦ ዘሎ ደውለለይ። ኦኬ፣ ሰዓት 2 ክድውለልካ ይኽእል እየ። እሺ፣ ጽቡቕ። ጸገም የለን። ንሕና ኸዓ ሰዓት 2 መን ክቕበለና ክእል፣ መን እንታይ ክንገብረና ክእል፣ እቲ ሰብ ክንበካ ማለት እየ። ተረዳዲእና። ካላስ፣ ንእግረ መገድኻ ኣለዉ ከማን ጥራብሎስ ዝኣትዉ ዘለዉ፣ ጽባሕ ዝኣትዉ ኣለዉ። ሓደ 15 ሰባት። ብኦም ጀምር፣ እዛ ንዖም ተቐበል ቀዳምነት። ኦኬ፣ ደሓን። ብኦም ጀምር። ኦኬ፣ ኣና ብኦም ክንጅምር ኢና። ቀንዲ ግን እቶም 90 ሰባት ይበኺ ስለ ዘለዉ ዓብድሰላም። ቀንዲ ኤርትራውያን እዮም፣ ኩሎም ሓደ እዮም ብጽሕኻ። እዋ፣ ኩሎም ብጽሑን እወ። ኣምላኽ ይመስገን። ካላስ፣ እቲ ብኢደይ ዘሎ ሰብ፣ እቲ ብኢደይ ዘሎ ሰብ፣ ተረዲእካ ኣሎ? ኣነ ንዝኾነ ሰብ ከረክቦ ጸገም ዝበሃል የብለይን። ሓራይ። ሕጂ ኣነ ምስኦም ጌርካ ከተረክበን ትኽእል ዶ? ምስቶም ኣቶም 15 ሰባትን እቶም 90 ሰባትን ብምልኦም ከተረክበን ትኽእል ዶ? ክትርከብ ትኽእል። ክንደይ ሰብ ክትርከብ ትኽእል? ኣነ ዝሃብካኒ ጸገም ዝበሃል የብለይ። ከመይ ጸገም ዝበሃል የብልካን? ሓራይ ደውል። ጀምር ጽባሕ ኣብ ጥራብሎስ ዝኣትዉ ኣለዉ፣ ንግሆ ዝኣትዉ ኣለዉ። ንግሆ ኣትዉ ክብሉ ከለዉ ቴሌፎን ክበካ ናይ ኣታ ዘለዋ ገዛ ካብኣ ንሳ ኣብታ ናትኩም ገዛ ተስግርዎም። ኦኬ፣ ተረዳዲና ኣለና። እሺ። ሓራይ። ወዲና። ሄሎ፣ መን ክብል? ሳሙኤል። ኣቤት። ሰላም ድዩ? ሰላም እዩ፣ ኣምላኽ ይመስገን። ቅድሚ ሕጂ ደዊለልካ ነይረ። ኣብ ሰላም ኣብ መስመር ኣላ ሓቀይ? እወ፣ መስመር ጸኒሕዋ። ኦኬ፣ ናይቶም ሸይጥዎም ዘሎ ሰባት ከ ቅድሚ ሕጂ 6,000 ከፊሎም፣ ሕጂ 5,000 ዝበሃል ዘለዎ ከ? እንታይ ኢልካኒ? ቅድሚ ሕጂ 6,000 ኣብ ሰላም ዘኽፈሎም፣ ሕጂ ኸ ናብ ሓደ ሱዳናዊ ድዩ ዋላ ሊብያዊ ሸይጥዎም ዘሎ ኸ? 5,000 ሂብዎም ዘሎ። ኦኬ፣ ኣይሰማዕኹዋን፣ ድገመለይ እስከ። ቅድሚ ሕጂ ኣብ ኢድ ዓቢ ሰላም ነይሮም፣ 6,000 ከፊሎም። ሓራይ። ሕጂ ንገምገም ባሕሪ ከፋንወኩም ኢሉ መኽዘን ቀይሩ ናብ ሱዳናዊ ድዩ ሊብያዊ ሸይጡ 5,000 ክፈሉ እናበለ ዝህረሙ ዘለዉ ሰባት እዮም። 80 ነይሮም፣ እቶም 80 ሕጂ እንታይ መሲልካ? ሃዲሞም 45 ሰባት እዮም። መሲልካ? ኣነ ሕጂ ብዛዕባ እዞም 90 እሞ ክውድእ፣ 15 ሰባት ከኣ ሳክት ንነገር ደልዩ ይዛረብ ስለ ዘሎ፣ ተረዲኻኒ? ብዛዕባኦም ከኣ ክንዛረብ ስለ ንደሊ፣ ተረዲኻኒ? ትርዳእኒ እንተሊኻ ማለት እዩ። ሕጂ ናይ 90 ሰባት ንወድእ፣ ፕሊዝ። ኦኬ? ከይህውትት ምእንትና። ኦኬ፣ ግን እዞም ሰባት እዚኦም ከኣ ኣብ ግምት የእትዎም። ጸገም የለን። ይህረሙ እዮም ዘለዉ፣ ይቕጥቀጡ ኣለዉ። ኦኬ፣ ነዚኦም እሞ ንወድእ፣ ሽዕኡ ናብቲ ሓደ ከኣ ንሰግር። ንጆርጅ ክድውለሉ ሓንሳእ። ይጽሕፍ ኣሎ ጆርጅ። እሺ? ኦኬ፣ ሓራ። ኦኬ፣ ዕጸወኒ። ኦኬ፣ ኦኬ፣ ዕጸወኒ። ኦኬ። ኦኬ፣ ጆርጅ ድውለሉ ኣለኹ። ሄሎ። ሄሎ ጆርጅ፣ ከመይ ውዒልካ? ሰላም ዲኻ? ሰናይ፣ ሰናይ። ከመይ ሰላም፣ ሰላም። ጆርጅ ሓውና፣ እዞም 90 ሰባት ጠፊኦም ዝበሃሉ ጸንሑ፣ ብኣምላኽ ሓጊዝና፣ በቶም ክነግሩና ዝኽእሉ ሰባት ነጊሮምና ከም ዘለዉ ምስ ፈለጠ፣ ሕጂ መጀመርያ ኣሎ ኢልና ነይሩ፣ ሕጂ ግን መረጋገጺ መልእኽቲ ምስ ነገርናዮ ግን ሓራይ ከረክበኩም ይብለና ኣሎ። ሕጂ ኣብዚ እንታይ ክንገብር ንኽእል ወይ እንታይ ክሕግዘና ዝኽእል ሕጋዊ ዝኾነ መስመር ኣሎ? ወይ ክሰደልኩም ኢሉ ይስደዶም፣ ይስደዶም። ኦኬ፣ እሞ ዝቕበሉ ሰባት ክንገብር ኣብ ትራብሎስ እኮ ገብር ኣሎ፣ መቓልሕ ገብር ኣሎ። ናተይ ድዩ? እውይ፣ እውይ፣ ናተይ፣ ናተይ ዝኸውን ደሓን ሕጂ እስከ ደሓን፣ ሕጂ ገብረልካ ተዛረብ፣ ጆርጅ። ጸገም ኣይኮነን። ሃንደበት ኢኻ ደዊልካ። እወ፣ እወ፣ ኣብ መንገዲ እንዳሃለኹ እየ እሞ ጸገም ኣይኮነን ግን። ኦኬ። ኖ፣ ኖ፣ ንሕና ድሕነት ኣሕዋትና እንደ ቅድም ዘገድሰና፣ እንድሕር ደኣ ክሰዶም ኮይኑ፣ እሰድድ ከኣ ስለ ዘሎ ይስደዶም። ዝቕበልዎም ሰባት ክህልዉ እዮም። ሓብሒብና ተቐቢልና ናብ ዝግባእ ቦታ ናይ ምስዳድ ከዓኒ እቲ ኩሉ ግዜ ንገብሮ ቃልሲ ክንገብር ንኽእል ኢና። ሓላፍነት ናይ ኩላትና ስለ ዝኾነ ዝከኣለኒ ካብ ምግባር ንሓንቲ መዓልቲ እውን ጠጠው ኣይበልኩን። ስለዚ ጥራሕ ዝተዶም ብሂወቶም ጥራሕ ምፅኡልና፣ ፀገም ኣይኮነን። ኦኬ፣ እሞ ኣንሕና ሰሚዕኻ ዶ? ኦኬ፣ ፀገም የለን። ዳሕራይ ምስ ወዳእኹም እሞ ክንራኸብ ዶ እሞ ከመይ ከም ንገብር ፍቓድካ ድዩ? ኣብዚ ኩሉ ሄሎ፣ ሄሎ። ሄሎ፣ ሄሎ፣ ትሰምዓኒ ኣለኻ ዲኻ? እንታይ ይብል ኣለና መሲልካ? ኣብ ቅድሚ 1600፣ 1400 ሰብ ኣነ ከረክበኩም እየ ኢልና ኣሎ። ሕጂ እውን ይሰምዑ ኣሎ እዞም ኩሎም ህዝቢ። ኣብ ቅድሚኦም እውን ምስክርና ሰሚዮም ኣንሕና ንብሎም ዘለና ወይ ብሕጋዊ መገዲ ወይ ናብቲ ዝብሎ ዘሎ ድዩ ናብ ዝኾነ ንዓና ጥራይ ይሕዋትና የረክበና ኢና ንብሎ ዘለና። እሶም ጥራይ ኣይኮኑ እውን 15 ሰባት እውን ከረክበኩም እየ ይብለና ኣሎ። ተረዲኻኒ ጆርጅ ሓወይ? ሄሎ፣ ሄሎ። ኣለኹ፣ ሰማዓካ ኣለኹ። እወ፣ ከረክበኩም ይብል ኣሎ። ሕጂ እዛ ስዋያ ንሕና ግን እንታይ ክገብር ደልየ መሲልካ? ዳሕራይ ንሕጋውነቱ ዳሕራይ ኣብቲ ግሩፕ ዶ ንዘራረብ ይብለካ ኣለኹ። ኣይኮነን፣ ደሓን። እቲ ኣነ እንታይ ኢለካ፣ መዓልታዊ ይመፁ ስለ ዘለዉ ልዕሊ 15 ሰባት መዓልቲ ናብቲ ከተማ። እወ። የሕዋትና ብሰላም ክሳብ ዝመፁ ናብ ትራብሎስ ክሳብ ዝኣተዉ እቲ ናይ ሕጋዊ ቃልሲ ኩሉ ግዜ ንቃለሶ ዘለና ስለ ዝኾነ እወ። ብሰላም ጥራሕ ይምፅኡ ይስደዶም። እሺ። ኦኬ፣ ዳሕራይ ኣብ መስመር እሞ ንዘራረብ። ንህዝቢ እንታይ ክትብሎ ዘለካ ኣለካ? ጽቡቕ። እቶም 90 ሰባት ሰምዑኻ ስለ ዘለዉ እንታይ ክትብሎም ወዮ ትንፋስ ተረኺቡ ናይ ኣሕዋትና። ኦኬ፣ የቐንየልና ብሎ ጠፊኦም ዝበሃሉ ዝነበሩ ኣብ ከምዚ ዓይነት መፂኦም። ስድራ 300፣ የቐንየልና ጆርጅ ሓውና ይብሉኻ ኣለዉ ኩሎም። በዚ ኣጋጣሚ እንታይ ክትብሎም ትደሊ? ሰምዑኻ ኣለዉ። ይተሓወስ ብሰላም ይምፁ ናብቲ ቦታ። ኣብቲ ቦታ ኩሉ ግዜ ከምቲ ናይ ቅድሚ ሕጂ ዝነበረን ዘሎን ሰባት ክቕበልዎም ክንብል ኢና። ስለዚ ፃዕሪ ኩላትና እዩ። ብኸምኡ ኢና ከዓ ሓገዝ ሞራል ኩሉ ምሳና ኩኑ ዝበልናኩም ዝሓለፈ። እዋ። ነቲ ዝበልናዮ ነቶም ሰብ። ስለዚ በቃ የቐንየለይ። ሃንደበት ይኣትየ መንገዲ እየ ዘለኹ። Thank you። ፀገም የለን፣ ፀኒሕ ክድውለልካ። ኦኬ፣ ባይ ባይ። ኦኬ፣ ጆርጅ እውን ተዛሪቡ ኣሎ። ኢሳቅ ኣብ መስመር እንተልዩ ክድውለሉ እየ። ኢሳቅ ሓውና ወይ ተወልደ ጽንሖ፣ ሓንሳእ። ካልኦት ትድውሉ ዘለኹም ሓንሳእ ጽንሑ፣ በጃኹም ምስኦም ክንደዋወል እሞ ሽዑ ናብ እቲ ቀንዲ ስራሕ ክንመጽእ። ሄሎ፣ ሄሎ ሓወይናተይ። ሄሎ ሳሚ። ኦኬ፣ ክድውለሎም ዶ ቅድም? ንኢሳቅ ዶ ክድውለሉ ቅድም? ዝሕግዘኒ ሰብ ክደሊ ምእንቲ። ኦኬ፣ ክምለሰካ ብምሶም ምስ ወዳእት። ኣራ፣ እሺ፣ እሺ፣ እሺ። እሺ። መስመር እንተልዩ ኢሳቅ ሓውና ይድውለሉ ኣለኹ። ጽንሑ። መዓት ልዕሊ ሽሕን ገለን ሰብ ዝዘወለ ጠፊእኒ ኣሎ። ኣይ፣ ጽንሑ ሓንሳእ። ሓንሳእ ኩላህና ደወል ጠጠው ነብል እሞ፣ ሓንሳእ ኣይንደውል በጃኹም። እሺ። ሓንሳእ። ኦኬ። ኣብ መስመር እንተልዩ ይድውለሉ ኣለኹ። ሓንሳእ። ኣብ ኮኔክሽን ዘይብሉ ቦታ እዩ ዘሎ። ኢሳቅ ሓውና መስመር ዘይብሉ ቦታ ስለ ዘሎ እዩ፣ ሶሪ። ቶቭ፣ ኣነ እንታይ ክገብር እየ መሲልኩም? ምዞም ኣሕዋትና ክዘራረብ እየ። ልዕሊ ዝኾነ ነገር ንሶም ነዛ ጉዳይ እዚኣ ብኸመይ ክርእይዋ ከም ዘለዎም ኣብቲ ጉሩብ ናትና ኣለና፣ ኣቲና ክንዘራረብ ኢና። ብኸመይ መገዲ ከረክበና ይኽእል፣ መን እዮም ክርከቡና ዝኽእሉ፣ ምስኦም ተዘራሪብና። ጽባሕ ምስ ዓብዲ ሰላም ክንዘራረብ ኢና። ሕጂ ይጽሕፍ ኣሎ፣ ብዙሕ ኣገዳስነት የብሉን። ሕጂ መሊሰሉ ይመሊሰሉ። ዘገድስ ንጽባሕ ስለ ዝኾነ፣ ጽባሕ እሞ ይድውል ኣሎ ደጋጊሙ ሓንሳብ። ቶብ፣ ጽባሕ ሰዓት 2 ኢልካ ነርካ ዓብዲ ሰላም፣ እዛ ሰዋይ ሰዓት 2 ተተራኸብና ይበለጸ ኮይኑ ይስምዓኒ። ጽባሕ ሰዓት 2። ቴንክ ዩ። ጥራይ እቲ መልእኽቲ ምስ ሃብናካ በታ ዝበልናካ ኣይትረስዓና። ከመይ ከመይ ከም ዝኸውን ጥራይና ክንዘራረብ ምስ ደሊ ኣብዚኣ ርገጽ ኣርባዕተ ነጥቢ ግበረላ ክብለካ ይደሊ። የለኩም እጽሕፈለይ ኣሎ ሳሙኤል፣ ጸገም የለን ገለመለ ይብል ኣሎ። ጽሑፉን የለኩም ሻት ስክሪን ይገብሮ ኣለኹ። እቲ መልእኽቲ ከዓ ዝሰድሉ ዘለኹ ከዓ ብሰላማዊ መገዲ ማለት እዩ። ብዘይ ስቕልካ ምጽርራፍ፣ ብዘይ ምንዓዓቕ ማለት እዩ። ብትኽክል ተዘይኮይኑ ከዓ ነቶም ክንሕብሮም ዝግባኣና ክንሕብር ምዃንና፣ ናብ ዝለዓለ ኣካል በጺሕና ክንተሓናነቕ ምዃንና፣ ልዕሊ ዝኾነ ነገር ንሕና ሎሚ ንመን ኢና ንዛረብ? ንሕቡራት ሃገራት ገለ ኣይኮና። ኣንሕና ንዛረብ ንህዝቢ ሊብያ ኢና ንዛረብ። ንኤምባሲ ሊብያ ነቲ ወኪል ህዝቢ ናይ ሊብያ ኢና ንዛረቦ። ዘው ሽግርና እዚ ሰብ እዚ ንዓና ከም ዝገብረና ኣሎ፣ የሳቀየና ኣሎ፣ ወይ ገለ ግበረና ወይ ይሕዋትና የረክበና ኢና ንብል ዘለና። እንተ ኣቢና ንበቃ እዚኣ ፍታሕ መፅያ ዘላ። በዘው ብርከ ተለማሚንካ ዝኸውን ነገር የለን ማለት እዩ። እሺ፣ ካልኦት ክቕበለኩም እየ ሕጂ፣ ጸገም የለን። ቅድም ነቶም ስድራ እሞ ክሰምዖም እንታይ ከም ተባሂልና ከም ዘለና። ሄሎ ኣሕዋተይ፣ ኣለኹም ዲኹም ምሳይ ኩላኹም? ኣለና፣ ኣለና፣ ሰማም። እሺ፣ እዞም 90 ሰባት፣ ሕጂ 15 ሰባት ኢሉ ክምልኣለይ፣ መሽሙ ክርብሸኒ ይፍትን ኣሎ እሞ፣ ብዝኾነ ግን ኣነ እንታይ ክብለኩም ይደሊ መሲልኩም? ን90 ሰባት ብኸመይ ከም ዘረክቡና፣ እንታይ ክንገብር ከም ዝግባኣና ምስ ጆርጅ ክንዛረብ ኢና። ጆርጅ ናይ ኑስኣር ንእሽተይ ኣፍልጦ ስለ ዘላቶ ንሱ ክሕግዘና እዩ ብዚኣ። እሺ፣ ኢሳቅ የለን ገይሹ ስለ ዘሎ፣ ኢሳቅ እንተ ረኺብና ጽቡቕ፣ ተዘይኮይኑ ግን ክንዛረቦ ኢና። እታ ቀንዲ ዕላማና እውን እሳ ነይራ፣ ህዝቢ ኣረክብ ዝብል እያ ነይራ። ህዝቢ ከረክብ እየ እንተኢልና፣ ኣንሕና ህዝብና ዘይንረከበሉ መገዲ የለን። እሺ፣ ካልእ እውን ዕላማ ጌርና ስለ ዘለና ኣብ ሊብያ ዓቢ ገዛ ክንከፍት ደሊና ስለ ዘለና፣ ነዞም ኣሕዋትና ኣብቲ ዓቢ ንሕና ንሰርሖ ዘለና ወይ ኣብቲ ኣንሕና ንደልዮ ዘለና ክንእክቦም ንደሊ ስለ ዘለና፣ ኣብዚ ጉዳይ እዚ ናይ ኩሉ ኤርትራዊ ሓገዝ የድልዮ እዩ። ናይዚ ኩሉ ኤርትራዊ ከዓ ደገፍ የድልዮ እዩ ክብለኩም ይደሊ። ክንዛረቦ ኢና። እታ ቀንዲ ዕላማና እውን እሳ ነይራ። ዝብል እያ ነይራ። ኣሕዋተይ? ኣለና። ኦኬ። ኣለና፣ ኣለና፣ ሰማሓዊ። ኦኬ፣ ኣብዚ ጉዳይ እዚ ጆርጂ ክሕወሶ እዩ፣ ኢሳቅ ክሕወሶ እዩ፣ ካልኦት እውን ንስኹም ሽሞም ክግለጹ ዘይደልዩ ኣባላት ኣብዚ እውን ክሕግዙና እዮም ማለት እዩ በዚ ኣጋጣሚ። እሺ። ኦኬ፣ ኦኬ፣ ሰማሓዊ፣ ብጣዕሚ ኢና ነመስግን። ሓድና ኣምላኽ ስራሕ። ይሓግዝኩም፣ ኣነ ይሓገዝኩኹምን ጸሎት ግበሩልና። ኣሕና ከዓ የኔ ትሕቲ ኣምላክ ሰብ ሰደልካ እንዲ ከም ኣምላክ ተመሲሉ። ሓቂ ብጣዕሚ እያ፣ ነመስግነካ ሰማሓዊ። ሰማሓዊ። በቃ ኣጆኹም። መርሓባ፣ መርሓባ ሳሚ። ኣቤተይ። ሕጂ ግን 94 ሰባት ከረክበካ እየ ዝብለካ ዘሎ እምበር፣ 94 ሰባት ሲ ሰው ኢሉ ካብቶም ኣብኡ ዘለዉ ድዩ 94 ሰብ ከረክበካስ፣ ዋላስ ነቶም ጠፊኦም ዝነበሩ እዩ? እዚኣ ኣይነጸረትለና። ሕጂ ዘለኻዮ ሰብ ከረክበካ እየ ይብለካ ኣሎ። ሰባት ጥራይ ድዩ ቆጺሩ ከረክበካስ ወይስ ነቶም ጠፊኦም ዘለዉ? ሎ፣ ነቶም ጠፊኦም እስራኤል ክትውራዕ ስተተትሎም ኣለካ። ሓንሳእ። ኣነ ነቶም ጠፊኦም ዝነበሩ እየ ዝብሎ ዘለኹ። ኣሽማቶም ከረክቦ ዶ ኩሉ? ፍቓደኛታት ዲኹም ዝርዝር ኣሽማቶም ከረክቦ? ንጆርጆ ሃቦ፣ እቲ ዝቕበል። ኦኬ፣ ንጆርጆ ክንብል። ደሓር ዝኾነ ሳዕቤን ከይመጾ እምበር፣ ኣይ። ሓራይ፣ ኣነ ድላየትኩም እዩ፣ ኣሕዋተይ። እዚኣ ኣብ ቅድሚ ህዝቢ እየ ዝዛረበኩም ዘለኹ። ይምላእ ኣሎ እዚ ጉዳይ፣ that's why። እወ፣ እቲ ንስኹም ዘረበካ ኣሎ። ከምኡ። ብዘይ ኣስማቶም ደኣ እሞ ፋሕ ፋሕ እንድያ ክትብል። ነቶም ንገሊኦም ኣብዚኣ እስከ ንገሊኦም ሳሚ፣ መሊሶም። ኣብዚኣ እስከ ሳሚ፣ ሓንቲ ግዜ በጃኻትኩም ንእሽተይ ባዕዲ ሃብኒ፣ እዚኣ ሓንቲ ግዜ ኣላትኒ ዝዛረባ። እሺ። ኣብዚኣ ሳሚ። እሺ። ኣስማት ዝርዝር ምሃብ ኣይጸገመን። ኣብዚ ግሩፕ እንታይ ግርማዊ። ክሰርሕ ሰብ ብምሉኡ ኣስማት ዘይብናዮም ጸገም ክመጽእ እዩ። ብሓቃቶም ከ ገለ ክገብሮም ወይ ከየጥቅዖም ፈላልዩ ከምዚ ከይገብሮም ዝበሃል ፍርሒ ጸኒሑ እዩ። ሕጂ ሲ እዞም 94 ኢልና ንርኢ ቅድም 87 እዮም እዞም ሰባት ከ። እዞም 87 ብጃልባ ጌርካ ጠውሊኻ ትጨወኻ እዚኣቶም ጽባሕ ንግሆ ተረክበኒ። እዚኣቶም ካብ ዝርዝር ኣሕዋቶም ቤተሰቦም ኣብ ግሩፕ ተኣኪቦም ስለ ዘለዉ ክረኽብዎም ይኽእሉ እዮም። ስም ወዲ ስም ኣየድልየናን። እዞም ከምዚኣ ዝኣመሰሉ ሰባት ተጨውዮም ዘለዉ ንሓንሳብ ስፔን ተቐቢላቶ እያ ትብል፣ ንሓንሳብ ማልታ ተቐቢላቶ እያ ክትብል ወራሕካ 87 ሰባት እዮም። ሰባት እዚኣቶም 87 ሰባት ትረክበኒ። ልዕሊኡ እውን ተወሰኽቲ ኣለዉ። ተወሰኽቲ እውን ክህልዎም ይኽእሉ እዮም። ይፈልጦም እዩ፣ ይፈልጦም እዩ ንሱ ጽቡቅ ገይሩ። ኖ፣ ኖ፣ ኣነጽርዋ፣ ኣነጽርዋ፣ ኣሕዋት፣ ኣነጽርዋ እታ ዘረባ። ደሓን ተረዳድኡ እሞ፣ ኣነ ንኻልእ ሰብ ዕድል ክህብ። ኣነ እንታይ ገብር ኣብዚኣ ዶ መሲልኩም? ንእሽተይ ክነስዕበላ? እሺ። ሳሚ ሓውና፣ እዞም 90 ሰባት ኢሉ ምናልባት ካብ ካልእ መዝራዕ ከይበካ ንስታይ ክትሕዞም ኣለካ። እዚኦም እዮም ኢሉ ከይበካ። ንሕና ክንረኽቦም እቶም ኣሕዋትና ከራኽበና ብቴሌፎን ንራኸብ፣ ንወፅእ ኣለና እውን ክብሉና ኣለዎም ንሳቶም። ኦኬ። ሕጂ ኣነ እንታይ ክብለኩም ይደሊ መሲልኩም? እንታይ ይብለኒ ኣሎ መሲልኩም? ከምታ ቅድሚ ሕጂ ዝገበረና እዩ ዝገብረና ዘሎ። እቶም ሰባት ኣነ ዝርዝር ኣሽማቶም ኣለኒ ንዓይ። ተረዲኹምኒ? ዝርዝር ኣሕዋትኩም ኣሽማት ኣለና ኣነ። ተረዲኹምኒ? ዓንተይ እውን ኣርእየኩም ነይረ። That's why ዝርዝር ኣሽማት ኣሕዋትኩም ከረክቦ፣ እዚኦም ሰባት እዚኦም እየ ዝደሊ ዘለኹ ክብሎሲ ፍቓደኛታት ዲኹም? ፍቓድኩም እየ ዝሓትት ዘለኹ። ፍቓደኛታት እወ፣ ልክዕ። ዝበልካዮም እንተሎም። ኣትዮም ዝበልካዮም። ኖ፣ ኖ፣ ተረዳድኡ እሞ ኣነ ንኻልእ ሰብ ክቕበል፣ ንኻልእ ሰብ ክቕበል፣ ሓንሳእ፣ ሓንሳእ። ኣነ ክወፅእ ካብኦም ሓንሳእ ይረዳድኡ እሞ ንሶም ብውሽጦም ተረዳዲኦም ሽዑ ኣነ፣ ኦኬ፣ ተረዳድኡ እሞ ኩላኹም ምስ ተረዳዳእኹም ኣነ ክምለሰኩም ንኻልእ ሰብ ክቕበል ቴሌፎን። እሺ? ተረዳድኡ፣ ኣብዚኣ ከለና ክንውድኣ፣ ክንሕጽራ እዛ ጉዳይ። እሺ፣ ንዖም ሂበዮም ኣለኹ። ሓደ ሰብ ይድውለለይ ኣሎ፣ ካብ ሊብያ ክኸውን ካበይ ኣይፈለጥኩን፣ ክቕበሎም ንዕኡ። ኦኬ፣ ካብ ገለ ዓዲ። እሺ። ሄሎ፣ ሄሎ፣ ሓወይ ናተይ። ሓወይ ጻዕዳ፣ ደሓን ዲኻ? እግዚኣብሄር ይመስገን። ኣራይ እምበኣር፣ እዚ ትገብሮ ዘለኻ እግዚኣብሔር ኣምላኽ ይደግፍካ ሓወይ ጻዕዳ። ኣሜን፣ ኣሜን ሓወይ ናተይ። ብጣዕሚ ጽቡቕ ተበግሶ፣ ብጣዕሚ ጽቡቕ ተበግሶ። እወ፣ ኣለኹ፣ ክበኪ ዓድና ባኻይ። ኣነ ሓንቲ ከመሓላልፋ ደልየ ዘለኹ ግን ኩሉ ህዝቢ ሰምዓ ኣሎ እንዲ? እወ፣ ሰምዓካ ኣሎ። ኤምባሲ ኣብ ሊብያ ናይ ኤርትራ ኤምባሲ ኣሎ እንድዩ? እወ። ክሕተት ኣይክእልን ሰብ፣ እዞም ሰባት እዚኦም ብሓላፍነት ካብ ዓብደሰላም፣ ድሕሪ ዓብደሰላም ፈቃደኛ ኮይኑ ክረክቦም ሲ፣ ዓብደሰላም ክቕበሎም ይኽእል ዶ ኣይክእልን ዘይሕተት። እወ፣ እሞ ሕጂ እዚኣ ኣና ዓቕሚ ዘለዎም፣ ኣንሕና ሕጂ ኣነ ኣባል ናይ መሽሙ ስለ ዘይኮንኩ፣ ኣባል ናይ ህግደፍ ስለ ዘይኮንኩ፣ ሕጂ ኣነ እዚ ኣይፈልጣን እየ። ክሕግዙኒ ዝኽእሉ ሰባት እንተልዮም ግን ኣነ መርሓባ እዩ መልሰይ። መልሰይ መርሓባ እዩ ኣሕዋተይ። ኤርትራውነት ጥራይ ንዓይ ዘገድሰኒ። ኣነ እቲ ተቃዋማይ ደጋፋይ ኣየገድሰኒ። ዘገድሰኒ ኣሕዋተይ ኣብዛ ጉዳይ እዚኣ ሳሚ ሓወይ እንታይ ክብለካ ደሊካ እዛ ጉዳይ እዚኣ? እዋ። እዚኣ ናይ ደጋፍን ናይ ተቃዋምን ዘይኮነት ናይ ኩሉ ህዝቢ ኤርትራ። ንሕና እቲ ፍልልይ ናይ ፖለቲካ ገዲፍና ሕጂ ብዛዕባ እዞም 90 ሰብ ንዛረብ እንድሕር ሃሊና ኮይና፣ እዞም 90 ሰብ እዚኦም ናይ ሙሉእ ህዝቢ ኤርትራ ሓላፍነት እዮም። እወ። ስለዚ ነዞም ሰባት እዚኦም ሲ ደጋፍን ተቃዋምን ከይበልና ንዕኡ ክንድውለሉ ኣይከኣልን ድዩ? ይከኣል እዩ። ኣነ ግን እንታይ ዝብል ዘለኹ መሲልኩም? ኣነ ብዘይካ ናይ ተለኣኣኺ ቴሌፎን የብለይን። ተለኣኣኺ ኣወል ሓንቲ ክገብር ኣይክእልን እዩ። ዓቕሚ ዘለዎ ሰባት ግን ግበሩ ብለኩም ኣለኹ። ንዓይ ሽዑ ረኸቡኒ ብድሕሪት ብመስመር። ሕጂ ኣነ ባዕለይ ኣባል ማሕበረኮም ደጋፊ። እወ፣ ጽቡቕ። ሕጂ ቴሌፎን ናይቲ ኤምባሲ ዘርግሓልና በሎ። በቃ ኣነ እንታይ ክገብር እየ መሲልካ? ንስኻ ኣባል ስለ ዝኾንካ፣ ሕጂ ንስኻ ኣብዚኣ እንታይ ትሕግዞ ነዚ ኤርትራዊ ደም እዩ ዝነብዕ ዘሎ 90 ህዝቢ። ልዕሊኡ እውን ኣለዉ፣ ልዕሊ 3000 ምስሉ ኣብ ኢዱ ኣለዉ። ቴሌፎን ናይቲ ኤምባሲ ዘርግሓልና በሎ። ይዘርግሓልና እታ ቴሌፎን ናይቲ ኤምባሲ። መን እዩ ክዝርግሕ? ይዘርግሓያ። መን ክዝርግሐ እዩ እሞ? ይቕሬታ። እቲ ተሓጋጋዚ ዘሎ ክዝርግሕ ኣይክእልን? ሎ፣ ሎ፣ እስኻ ነቲ ብቲ ከባቢኻ ዝርከብ ኤምባሲ ኤርትራ ንዑ ሕተቶ እሞ፣ እሱ ክነግረካ እዩ፣ ናይቲ ኤምባሲ ናይ ኣብ ሊብያ ዘሎ ጸገም ዝበሃል የብሉ። እሺ? ሄሎ፣ ሳሚ። ኦኬ፣ ወፂ ኣሎ። ቀጽል ሓወይ ናተይ፣ ስጋብ ዝምለስ ንሱ። ሰምዓን ኣለኻ? እዋ፣ ኣነ ሰምዓካ ኣለኹ፣ ቀጽል። እንታይ ደ ክብለካ ደልየ፣ ኩሉ ዝህዝቢ ጽንሖም፣ እቶም 90 ኣሕዋትና፣ እቶም 80 እዚኣ እውን ክዛረብ ጸኒሑ ሓደ ሓውና፣ 80 ሰባት ተታሒዞም ኣለዉ ገለ ክብል ጸኒሑ። እወ። እዞም 80 ዝበሃል ሰባት እውን ኣሳቒዎም እዩ። ተረዲኣና? ብኤሌክትሪክ ኣይገዱ፣ ዋላ ብኤሌክትሪክ ገዱ፣ ሙሉእ መዓልቲ ከሎም ኮይኑ ዘሎ። እወ። ካብዞም ሰባት እዚኦም ሃዲሙ ወፂኡ ክብለካ ጸኒሑ። ኣንተ ግን በዓል ዓብሰላም 15 ሰባት ኣለዉ፣ ንትራብሎስ ዝረከበን ክብለካ ጸኒሑ። እወ። እዚኦም እውን ሓቂ 6000 ዶላር ክፈሉ ኢሉ ካብቶም ኤሌክትሪክ ዝሕርዎም ነበር ዝመፁ እዮም እዚኦም። 6000 እቶም ዝኸፍሉ። 15 እዮም እዚኦም ዝብለን ዘሎ፣ ተረከበን እወ፣ ዝብለን ዘሎ። 15 ንትራብሎስ ተረኪቦም እዩ ዝብለካ ዘሎ። ሓደ መዓልቲ ደዊልኩም ነይርኩም ናይዚኦም፣ እወ፣ ተረዲኤካ ኣለኹ። 6000 ዶላር ዝኽፈሉ እዮም እዚኦም። 15 ኣዳልዮም ኣለኹ ክብለካ ኣለኹ። ገንዘብ ከፊሎም ንዩኒስኣር ክሰደኩም እየ ዝበሎም እዩ። እወ። ባዕሉ ኣበጊስዎም ዘሎ እዩ። እሶም ባዕሉ ክበፅሖም ዝግበኦም ታክሲ ክወስደኩም ኢሉ 6000 ዶላር ዝኸፈሉ እዮም ተዳልዮም ዘሎ። ካብኦም እውን ዝተረፉ ኣለዉ። ኣብኡ መዓልታዊ በቃ ሓሪሩ ኤሌክትሪክ መግቢ ኣይረኽቡ፣ ዋላ ገለ ይረኽቡ። ኤሌክትሪክ ጸለምቲ ሊባውያን እምበር ይሕርሩ። ንዕኡ እውን ደዊልናሉ ይረዳድኣሎም ኣለኹ ብለና። ባዕሉ ሰብ ገይሩ እንዳሃለ። ሄሎ። እወ፣ ሕጂ እንታይ ክብለካ ደልየ መሲልካ? ንሕና፣ ኣነ ዛረቦ ዘለኹ ብዛዕባ 90 ሰባት ኢና፣ ኣብዛ 90 ሰባት ኢና ከዓ ንውድእ ዘለና። ተረዲኻኒ? ወላ እውን ያ፣ ሕጂ ዋላ ከነንጽሮ ብዛዕባ ንኽእል ኢና ህዝቢ። ሕጂ ኩላቶም 90 ኩኑ 80 ኩኑ ንኩሎም ኢና ሓፍ ኢና ኩላትና ንዛረብ ዘለና ሳሚ ሓወይ። እወ። ስለዚ ሕጂ እውን ኣብቲ ኤምባሲ መን እዩ ኢሉ ክሓትት ከሎ ንባዕሉ ኤምባሲ ሊብያ ትፈልጦ ዘለካ። ኤምባሲ ናይ ሊብያ ንሱ እዩ ንባዕሉ። እወ ይርድኣኒ እዩ፣ ግን እንታይ ክብለካ ደልየ መሲልካ? ሕጂ ንሕና፣ ይቕሬታ። ሄሎ። ሄሎ፣ ኣለኹ ምሳኻ። ኣብያትኒ እንድያ እዚኣ ያኸ። ሓንሳ ኣለኹ፣ ኣለኹ፣ ኣለኹ ምሳኻ ሓንሳ። ትሰምዓኒ ኣለኻ? ተዛረብ፣ ተዛረብ። ኦኬ። ኤምባሲ ናይ ሊብያ ምስ በዓል እዮም ዝብሉ ዘለዉ። እወ። ኤምባሲ ናይ ሊብያ ዓውደ ሰላም ክኸውን ኣይክእልን እዩ። ኣይኮነን ከዓ። ንሕና ንብል ዘለና ኩሉ ሰብ ኣብዚ መስመር ይሰምዕ ስለ ዘሎ፣ ኩሉ ሰብ ብዞም ኣብዚ 1600 ኣትያ ጸኒሓ፣ ካብቶም 1600 ይሰምዑኒ ኣለዉ ኩሎም። ቴሌፎን ናይዚ ኣምባሳደር ኣብ ሊብያ ዘሎ ዝፈልጥ ሰብ እንድሕር ሃልዩ ኮይኑ ይሰደና ቴሌፎን። ዘው ሓጻር ንዛረቦም ኣለና። ኣሕዋት፣ ኣብዚ ዓቕሚ ዘለኩም ኣብ ኤምባሲን ኣብ ቢንኮምን ዝሰርሑ ሰባት ኤምባሲ ዘይኮነሲ ካብዞም ኩሎም 1600 ኣነ ናይ ኤምባሲ ኣብ ሊብያ ዘሎ እከለ እከለ ይበሃል ቴሌፎን ኣለኒ ይፈልጥ እየ ዝብል ሰብ ተልዩ ቴሌፎን ይሰደልና። የሕዋትና እዮም፣ የሕዋት እዮም። ድሕሪኡ ሓላፍነት ኣይወስድን እየ ምስ በለና እቲ ዝግበር ሓቢርና ንሰምዖ። ኦኬ፣ እሺ፣ ሓራይ በቃ ከምኡ ክንገብር ኢና። ንኻልእ ሰብ ክቕበል እስከ ሓንሳእ። ዕፀወኒ። ሄሎ። ሓንሳእ። ሄሎ። ሰምዓካ ኣለኹ፣ ቀጽል። ሄሎ። እወ። ኦኬ፣ ንኻልእ ሰብ ክቕበል ስለዝበልካኒ እኳ። ኦኬ፣ ኖ፣ ኖ። ኣነ ወዲ እዛ መልእኽተይ። ኦኬ። ኣቴኹም ጽባይ ጥራሕ ኣነ ካባኻ። በቃ፣ ሓራይ፣ ተኸታተለኒ እሞ ንኻልኦት ዕድል ክህቦም። እቶም ስድራ ከዓ ይደዋውሉ ምሳኻ መስመር ኣለኹ። ዳርጋ 2 ሰዓት ገይረ ኣለኹ ምሳኻ መስመር። ኣረ፣ ካብ 2 ሰዓት ኣለኹ ምሳኻ መስመር ኣነ። ኦኬ፣ በቃ፣ ተኸታተለኒ እሞ ኣነ ምስ እቶም ህዝቢ ባዕሎም ከዓ ስድራ ይርብሹ ስለ ዘሎ ነቶም ስድራ እሞ ክቕበሎም ቅድም። ሓንሳእ፣ ሓንሳእ። ቻው። ይቕሬታ፣ ኣፀወኒ። ኦኬ፣ ኣለኹ ምሳኻ ሓንሳእ። ሬጋ። ሄሎ፣ ሰምዓካ ኣለኹ። መርሓባ፣ ሰምዓኒ ኣለኻ? እወ፣ ሰምዓካ ኣለኹ ሓወይ ናተይ። ኦኬ፣ ክሳይ ክብለካ ሕጂ ሳሚ ሓወይ፣ እዛ ናይ ዓንተይ ኣብዛ ጉሩፕና ዝሃብካና ሲ። ሓንሳእ። ሕጂ፣ እወ። እቶም ዝቕበልዎም ሲ ኤኖሳር ክኾኑ ኣለዎም፣ ኣብ ሊብያ ማለት እዩ፣ ናብ ኤኖሳር ክርከቡ ኣለዎም። እወ። ሕጂ እዞም ዝብሎም ዘለኻ ካልኣት ኣሽኪዑ ንኸይህበካ። እዞም 94 ዝብሎም ዘሎ ቅድም ካልእ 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 ክዛረበና እንዲ ቆኒ ሕጂ ከኣ ካልእ እሞ ሕጂ ኣነ እኮ ንዕኡ ክነግረኩም ከፊተልኩም ቴሌፎን ክትዛረቡ ይከኣልኩም፣ ኩላኹም ስቕ ኢኹም ኢልኩም ሰሚዕኩሞ። ዛትስ ዋይ ክትዛረቡ ኣለኩም ንስኹም። ኖ፣ ኖ፣ ኣነ ድምፂ ስለ ዝበዝሐ ጠቕላላ ክንሰማዕ ኣይከኣልናን ኣብቲ ጉሩፕ ማለት እዩ። ዋላ ሓንቲ ድምፂ ክንሰማዕ ኣይከኣልናን። እሞ ሕጂ ክድውለሉ ደጊመ ትዛረብዎ። ማለት ንኤኖሳር ከረክቦም ከም ዘሎ፣ እቶም ብዝሒ ሰብ እወ፣ መሱ ኣብቲ ናይ ካልእ ንስኣር ዘሎ ግን ጉዳይን፣ ንሳቶም ከማን ከምዚ እወ። ናተይ ዘሎ ተሓሳቦ። ሕጂ ስምዓኒ፣ ኣብ ናይ ንስኣር ጉዳይን ካልእን ምስ መዓል ጆርጂን ካልኦትን እቶም ክገብሩ ዝኽእሉ ኣካላትን ክንዘራረብ። ኦኬ? ተዘራሪብና እንታይ ኦኬ። ክገብሩ ይኽእሉ፣ ምስኦም ተዘራሪብና ክንውድእ። ሽዑኡ ኣነ ጽባሕ ሰዓት 2 ክድውለሉ እየ። ተረዲኹምኒ? እሞ ብዛዕባ እዞም ሰባት እዚኦም 90 ሰባት ከተረክበን ኦኬ። ትኽእል ዲኻ ክብሎ እየ። ኣነ መልሲ ተቐቢለ እንታይ ከም ዝበለኒ ክነግረኩም እየ። እሺ? እቶም ሓሙሽተ ኦኬ። ሰባት ናትኩም ዝተመዘዙ ከዓ ብኦም ጌርና ከዓ ነቲ ጉዳያት እንዳረኣናዮ ክንከይድ ኢና። ምዕባለታት ናይቲ ጉዳይ ማለት እዩ። ልዕሊ ዝኾነ ነገር ህይወት ናቶም ህላውነቶም ኣይትፈልጡን ኢኹም ጸኒሕኩም። ህላውነቶም ፈሊጥኩም ኣለኹም ሓደ። ካልኣይ ንኽንፍንዎም ከዓ ንዛረቦ ኣለና፣ እሺ ኢልና ኣሎ። ዛትስ ዋይ ሕጂ ንሕና ክእመን ይኽእል ድዩ ኣይእመን ድዩ በዓል ፍለጥ ተረዲኹም። ዘገድሰና ንዓና ኣሕዋትና እዮም። ኣሕዋትና ከረክበና ብሰላማዊ መገዲ ኣርባዕተ ነጥቢ። እሺ? ብራቮ፣ ብራቮ ሳሚ ሓወይ፣ ብራቮ። ሕጂ እቲ ስማት ከዓኒ፣ ዝርዝር ኣስማት እንተደሊኻ ከዓ ገና ኣይተተሓዙን ስለ ዘለዉ። እወ። ጽቡቅ ጌርና የመዝግብናዮም ጸኒሕና ዘላቶም ኣስማቶም። ሕጂ ድሕሪ ኣስማት፣ እቶም ግሩፕ ከዓ ይሰምዑ ኣለዉ። እታ ኣስማት ገሊኦም ጽቡቅ፣ ገሊኦም ከዓ ኦኬ። የብሉ ስለ ዘለዉ፣ ደሓን ዝርዝር ኣስማት እንድሕር ምሃብ ድሕር ኮይንካ ገና ትምህርትኻ ክትበለካ ማለት እዩ። ኦኬ፣ በቃ። እሞ ኣነ ንበካ ኢና ዝርዝር ኣስማቶም ገይሮም። እሺ፣ እሺ። ንህዝቢ ነቲ ዘሎ ንኩነታትን ክቆጽሮ እሞ ነቲ ካልኦት ዘይሰማዕኹም ክሰምዖም ምእንትን ሕጂ ዝሕግዙና ምናልባት ይርብሹና ይድውሉና ከይህልዉ ምናልባት ኣብዚ ጉዳይ ዝሕግዙና ዝደለዩ ንዖም ዕድል ክንቦም ንስኹም እቶም 90 ሰባት ሓንሳእ ሕጂ ዓቕሊ ግበሩ ካብ ምድዋል ማለት እየ። እሺ? ተሰማሚዕና ዲና ኩላህና? ሰምዑ ኣረ በቃ መስለኒ። ኸላስ፣ ወላ ኣብ ጉሩብ እየ ደዊለ ዘለኹ። ሰምዑ ኣለኹም። እሺ ኣሕዋተይ፣ ይዓጽወኩም ኣለኹ። ድሕሪ መስመር ምስ ወዳእኩ ክረኽበኩም እየ ንኩላኹም። ተኸታተሉ ጥራሕ ሕጂ። እሺ፣ ባይ። ኸላስ በቃ፣ ጸገም የለን። ኣጆኹም። ኦኬ። ስድራ 90 ጠጠው ኣቢልናዮም ኣለና። እቶም ከምዚ ቴሌፎን ናይ፣ ኦኬ፣ መን ኢኻ ትጽሕፈለይ ዘለኻ ኣብዚ? እስከ ናቱ። ናይ ኣምባሳደር ኤርትራ እዩ ትብለኒ ዘለኻ፣ ናቱ ደውለለይ እባ በጃኻ፣ ደውለለይ። ርግጸኛ ዲኻ ገለመለ ክሓትት ምእንትን ስቕ ኢልካ ቴሌፎን መዝጊብካ ከይትህሉ፣ ንዓይ ተመለሰኒ፣ ተመለሰኒ። እቶም ፈሊጥኩማ ዘለኹም ንዓይ ደዊልኩም ተዘራረቡኒ። እዚኣ ይብለኩም ኣለኹ፣ ጻውዒተይ ተረድእዎ በጃኹም። ሽዑ ሕጽር ኣቢልናያ ክንውድእ ኣቢልና ክንከይድ። ተረዲኹምኒ? ብክልተ ነገር ሽዑ ንሕና ንገብር ማለት እዩ፣ ብንኡሳርን በትን ማለት እዩ። ናብ ዝደልዮ ሽዑ ኣንሕና ኣሕዋትና ጥራይ የውጻልና፣ ካልእ ኣየገድሰናን እዩ። ሽዑ ናቱ ምርጫ ኣለዎ እቲ ህዝቢ። ሄሎ፣ ሄሎ። ኣሎ። ሄሎ፣ ሰማዕ። መርሓባ፣ ሰማዕ። ኦኬ፣ ኦኬ፣ ይሕጽር ኣብለለይ እሞ ናብ ካልእ መሽሙ ክገብር እሞ ኣነ ሓዲኡ ቆጸራ ገይረ ክውድእ ምስቲ ህዝቢ። ኣነ እንታይ ክብለካ፣ ብቐዳማይ ደዊለልካ፣ ኣብ ስራሕካ ኣለኻ ደዊለልካ ነይረ። ጽቡቕ ኣለኻ፣ ኣይተጋገኻን። እያ፣ ሕጂ ስለዚ እዚ ወዲ ሕጂ ኩሎም ኣሕዋትና እዮም። እዞም 90 ኩኑ፣ እቶም ካልኦት ኣብ ስቃይ ዘለዉ፣ ዝሳቀዩ ዘለዉ ብምሉኦም እዮም ኣሕዋትና። ናይ ኩሎም ከ ሓላፍነት ንስከም። ስለዚ እዚኦም 90 ከምዚ ትብሎ ዘለኻ ናቶም የረክቦም። ግን ናይዞም ተጭውዮም ብዕለት ብካልእ ነገራትን ዝሳቀዩ ዘለዉ ከ እንታይ ንግበር? ናቶም ከ ከመይ ክንዘራረብ ግድን ሕጂ ክንዘራረበሉ ኣለና። እሺ፣ ሕጂ ኣነ እንታይ ክብለካ ይደሊ መሲልካ፣ በዚ ኣጋጣሚ ብዛዕባ እዚኦም ክንዘራረብ፣ ኢሂን ሚሂን ክንበሃሃል፣ ኩላህና የሕዋት ኤርትራውያን ኣብዚ ዘለና፣ ሽሕን ገለን ገለን ዘለና ሰባት፣ ኩላህና ናብ ጉሩብ ተንኣቱ እቲ ዝበለጸ ነይሩ። እቶም ክንገብር ንኽእል ኢና ትብሉ ዘለኹም ሰባት፣ ኣብዚ እሞ ሃይ ሃይ ተባሃሃሉ፣ ንዓይ ደውለለይ፣ ንዓይ ደውለለይ ተባሂልኩም ኣብ ጉሩብ እተዉ። ሽዕኡ እቶም ክትሕግዙኒ ትኽእሉ ትሕግዙኒ፣ እቶም ክትሕግዙ ዘይትኽእሉ ኸኣ ብሓሳብ ዓቕሚ ዘለኩም ከኣ ኣብቲ ጉሩብ እንዳኣተኹም ኪዱ። እቶም ናብ ጉሩብ ክትእትዉ ትኽእሉ ናይ ጉሩብ ዓቕሚ ዘለኩም ኣተኣታትዋ ኸኣ ናይ እንታይ ኢልኩም ጸሓፉላ ወላ መሲልኩም ነታ ጉሩብ። ተረዲኹምኒ? ምትሕግጋዝ ኤርትራውያን በልዋ ወላ ኣብታ ላዕሊ ጸሓፉላ እሞ ሽዑ እዞም ሰባት እዚኦም ኣብ ሓደ ተኣኪብኩም እቲ ክገብር ዝኽእል ኣካል እንታይ እናገበርና ንኽድ? እናተሓጋገዝና ኣብ ሊብያ መን ክርከበኒ ይኽእል፣ መን እንታይ ክገብር ይኽእል እናገበርና ነቲ ጉዳይ ንሕጽሮ። ብዝዓበየ መዓል ጆርጂ ነዚ ጉዳይ እዚ ብዝዓበየ ሒዞሞ ስለ ዘለዉ መሊሶም ከዓ ነቶም ከረክብና ሳሚ፣ ምርካብ ዝኾነ ኣየጸግምን እዩ። ንምርካብ ዋላ ሓንቲ ካልእ ምኽንያታት ተዘይኮይኑ ንምርካብ ዘጸግም ነገር የለን። ምኽንያቱ ብዙሕ ሰብ እዩ ኣብኡ ዘሎ። ሕጂ ርሑቕ ቦታ እንድዩ፣ ኣብዚኣ ዘይፈለጥኩማ ኣላ ኣሕዋተይ። ርሑቕ ቦታ እቲ ቦታ እሱ ዝቕመጠሉ ኣንሕና ንፈልጦ ማለት እዩ። ተረዲኹምኒ? ሕጂ ንዕኦም ብታክሲ ክነምፅኦም ኢና፣ ብገለ መሽሙ ኣሎ፣ ብዙሕ ነገራት እዩ ዘሎ። ኣንሕና ኣብቲ ዝሓለፈ ጸገም የለን። ናይ ታክሲ ገለ ዋላ ሓንቲ ኣየጸግመና። ንዓና ዘጸግመና ዘሎ፣ ኦኬ፣ ክንድዚ ኣሽሓት ከፊሎም ሕጂ ከዓ መሊሱ ኣብ ኢዱ እዮም ዘለዉ፣ ኣይወፁን ካብ ኢዱ። ብካልኦት ብሱዳናውያን ብሊብያውያን የህርሞምን ብኤሌክትሪክ የትሕዞምን ኣሎ። ኣብ ኢዱ እዮም ዘለዉ። ሰብ እዚ ዋላ ሓንቲ ዓይነት ጸገማት ኣየጋጠሙን። ንገምገም ባሕሪ ከፋንወኩም እየ ንባሕሪ ኢሉ ወሲዱ ኣብታ ገዛ ዓጽዎም፣ ኣብ መገዲ ዋላ ሓደ ዝኾነ ጸገም ኣየጓነፎምን። እዚ ክሳብ ኣብቲ መኽዘን ምስኡ ዘለዉ ዝረኽቦም ረኽቦም እየ። ክሳብ ኣብኡ ዝሃቡኒ ሓበሬታ ዝኾነ ከየጋጠሞም ደዊሎምሉ ከውፀኩም ኢልዎም። ድሕሪኡ ተደወሉ ባዕሉ ዲኹም ትፈልጡ። ክሳብ ኣነ ደዊለሉ ነይረ። ከምዚ ከምዚ ጌርካ ተበልኮ ኪድ ባዕልኻ ትፈልጥ ኢሉ ንዓይ ዓፂሉ። ኦኬ፣ ሕጂ ደሓን ኣንሕና ሕጂ እንታይ ኢና ክንገብር ዘለና ዘለና? እቲ ዝዓበየ ብዙሕ ነገር እንዲ ዘሎ ሕጂ እዚ ክንብሎ ዘይኮንና ሕፀር ክነብሎ ነቲ ጉዳይ ኣንሕና ህዝቢ ኤርትራ ኣብዚኣ ክሰምዓኒ ዝደልየ ዘሎ ኩሉ ማለት እዩ፣ ግድነት ኩላህና ማለት እዩ። ብዛ ሰዓት እዚኣ ኣና ምስ ዓብዱሰላም ተዘራሪብና ኣለና። መልሲ ንኩሉ ህዝቢ ንዓርቢ ቆፂረኩም ኣለኹ። ንኩሉ ሰብ ኣብዚ ዘሎ ንዓርቢ ልክዕ 8:30 የራኽበና። ተረዲኹምኒ? ማለት 8:30 ክብለኩም ከለኹ ካብ 8:30 ስጋብ ሰዓት 9:30 ዘሎ ክኣቱ ክእል እየ ማለት እዩ። ስለምንታይ ኩሉ ጉዳይ ኣሳሊጠ እንታይ ከም ዘሎ ሓበሬታ ነቲ ህዝቢ ተከታተል ዘለኻ ክነግረካ እየ። እቲ ክትገብር ትኽእል ሰብ ከዓ ንዓይ ደዊልካ ብፕራይቬት ሳማ ሓወይ ከምዚ ተትብል ሲ መሓሸ ኢልኩም ከተረድኡኒ፣ ጌጋታተይ ክትእርሙኒ፣ ሎ ከምዚ ክኸውን ኣለዎ ትብሎ ተሊኩም ከዓ ክትነግሩኒ ማለት እዩ። ሕጂ ነለኩም ገዛ ቁሪ ኮይኑ ገዛ እስራኤል እዩ፣ ከም ናይ ኤሮጳ ኣይኮነን ገለ መለ የለ። ሕጂ እያ፣ ሕጂ እንታይ ኣለካ ሳሚ፣ ኩሉ እቲ ሰብ ይነብዕ እዩ። ገዛ ዓፅዩ ብሰንኪ ክነግረካ ኣብ ዘይሕማሙን ስራሕ ምውፋር ምእታው ስኢኑ ኣሎ። ነቢዕ እዩ ዘሎ ክገብር እንታይ ሕጂ ከብክዮ ከሎ እቲ ናቶም ማህረምቲ እድውለሎም እንዳሃረሞም ደደውል ደራኽቦም ውይ እንዳበሉ ኩሉ ሰብ እንዳበኸየ ይደራኽቦም። ተረዲኤካ ኣለኹ። ደሓን እዚኣ ከም ካልኣይቲ ፓርቲ እሞ ንሓዛ። መጀመርያ ሕጂ ብዛዕባ እዞም 90 ሰባት ክውድእ፣ ሽዑ ናብታ ሓንቲ ከዓ ክመፅእ። ተረዲኹምኒ? ሕጂ ንዓነ እንታይ ኮይኑኒ መሲልኩም? ኣርባዕተ ወርሒ ሙሉእ ስራሕ ኣቋሪጸ ስለ ዝጸናሕኩ፣ ኩሉ ነገር ፋሕፋሕ ኢልኒ ጸኒሑ። ቁሩብ ነቶም ሓዳር፣ ነቲ ያ፣ ዝእለይ ከምኡ ስድራ ሕጂ ስለ እውን ዘለውኒ ማለተይ ክትረኽባ ኣለኻ፣ እዚ ነገራት ክተልዕሎ ኣለካ እያ ዝብል ኣነ። በቃ ጸገም ዝበሃል የለን። ኣነ ንዓይ ዝሕግዘኒ ሰብ እየ ሕጂ እውን ዝጽውዕ ዘለኹ። እቶም ኣሕዋተይ፣ እቶም ትፈልጥዎም ቅድም ዝነበሩ፣ ይሕግዙኒ እዮም ብዓቕሞም። ግን ተስፋ ከዓ ካባኹም ዝስእኑ ኣለዉ። ተስፋ ዝስእንዎ ዘለዉ ካባኹም፣ ንሶም ተበጊሶም ንዓኹም ክሕግዙኹም እንዳደለዩ ከለዉ፣ ንስኹም ሞራል ትኸልእዎም ኣለኹም፣ ትጸርፍዎም ኣለኹም። እሺ፣ ዛስዋይ እዚ ሓደ ክልተ ደቂ ሰበይቲ ዝገብርዎ እወ፣ ኣብዚ እዚኦም ጉዳይ እዚ ሕልና ዘይብሎም ናይ ሰባት ኩላህና ጉዳይ ኮይኑ ተሰሚዕና፣ ኣብ ሰሙን ሓደ ግዜ ንከምዚ ዓይነት ጉዳያት እንዳጻፈፍና ክንከይድ፣ ኩሉ ግዜ ርክብና ኣብ ሰሙን ሓንቲ ግዜ እያ ክትከውን። ከምዚ ኩሉ ግዜ መዓልታዊ ክንኣቱ ይንኽእል ኢና። ከምቲ ናይ ቅድም በርካ ኣነ ብዛ ነብሰይ ይብለኩም ኣለኹ፣ ክራይስ ኣጋጢምኒ ኣብ ሓዳረይ ዘሎ ስምታይ ግድነት ክሰርሕ ኣለኒ፣ ግድነት ከዓ ሰብኣይ ክኸውን ስለ ዝግብኣኒ። እሺ፣ ከምኡ ስለ ዝኾነ ኣሕዋተይ መዓረይ፣ ከምኡ ክገብር ተኾይነ ከዓ ግድነት እንታይ የድልየኒ እዩ? ግዜ ክቆጽር ስለ ዘለኒ ማለት እዩ። ሕጂ ንዖም ከዓ፣ እሶም ከዓ ኣብ ስርሖም ከዓ ተመሊሶም ስለ ዘለዉ፣ ስርሖም ኣቋሪጾም ንነዊሕ ግዜ ምሳና ከይዶም እዮም። ሕጂ ንሕና ከዓ ንዖም ከዓ ክንሰምዖም ስለ ዝግብኣና፣ ምስኦም ተዘራሪብና፣ ምስቲ ሰብዚ ተዘራሪብና፣ እቲ ክግበር ዝግብኦ ከመይ ከረክበና ይኽእል፣ እንታይ ክገብር ይኽእል፣ ወዲእና፣ ኣሕዋተይ መዓረይ፣ ዓርቢ መልሲ ክነግረኩም። እሺ፣ ኣምላኽ ተቋጺርኩም ኣይበለና፣ ከም ፍቓድ እግዚኣብሔር ኩሉ። እሺ። ክንጽበ ኢና ዓርቢ። በቃ፣ ኣብ ዓወት የራኽበና። ነዊሕ ሰዓታት ሒዘኩም ጸኒሐ፣ ምሉእ ምሸት፣ ክንደይ ሰዓት ጌርና ኣለና ወርቂ ኣይረኣኹን። እሺ፣ 3 ሰዓት ጌርና ሒዘኩም ኣይተሓዙለይ፣ ብዙሕ ሰዓታት ሒዘኩም። የቐንየለይ፣ ኩላህና ጻዕርና ንዓና ቀሊል እዩ፣ ምኽንያቱ ንሕና እግዚኣብሔር ምሳና ብኻልእና ከማን ንሳኸል ኢና። በቃ። ስርዓት። ብሩኽ ምሸት። ኩላኹም ኣሕዋተይ፣ ሕልና የራኺብና፣ ሕልና እዩ ከዓ ስጋብ መወዳእታ ከወድኣና። ኣነ ኣብቲ ዝነበርኩሉ መትከል ተመሊሰ ኣለኹ። ንዕኡ ከዓ ክሐጉሰኩም እየ። ዝገረፍክዎ ነገር የብለይ፣ ናብ ካልእ ኣንፈት ኣይከድኩን እየ። ኣጆኹም፣ ኣብ ጎንኹም ኣለኹ። ለይትን መዓልትን ንዝጠፍኡ፣ ንዝተጨፍለቑ ኣሕዋተይ ከድሕን ድልው እየ። ጥራይ ንስኹም ረድኤትኩምን ሓጎስኩምን ኣይፈለየኒ። ሓጎስኩም ገንዘብ ኣይኮነን። ሓጎስኩም ሓሳብኩም ኣረዳድኣ፣ ጌጋታት ክህልወኒ ይኽእል እዩ። ሰበ እንዳተኣራረምና ንኺድ። ኩሉ ግዜ ምዕንቃፍ ኣሎ፣ ምውዳቕ ኣሎ፣ ምትንሳእ ከዓ ከም ዘሎ ይኣምን እየ። ኣጆኹም፣ ኣብ ጎንኹም እየ። ጸገም የለን። ዝመጸ ይምጻእ፣ ወራሪ ክሓርር እዩ። ኣብ ኢድ መን? ኣብ ኢድ ኤርትራዊ ኣሕዋትና። ኤርትራውያን ንሕና ተደርቢና ክንተርፍ ኣይደልን እየ። ጠቕላላ ከዓ ፋሕ ኢልና ከዓ ኣይንተርፍን ኢና። ኣምላኽ ኣሎ ምሳና። ኣጆኹም። እዚኣ ክብለኩም ደሊ። ኤርትራዊ ክነብዕ ዓገብ፣ ዓገብ። እዚ ዘይተኣደነ ዋጋ ዝኸፈለ ህዝቢ ከምዚ ኢሉ ክሳደድን ከምዚ ኢሉ ደም ክነብዕን ኣይወሓጠለይን እዩ። ብኻትኩም ብኻተይ፣ ሓዘንኩም ሓዘነይ እዩ። ጌጋታት ክህልወኒ ይኽእል እዩ፣ ግን ሕጂ ናብቲ ቀንዲ መስመር ተመሊስና ኣለና። ስለምንታይ? ኣሕዋትና ግድነት ክወፁ ኣለዎም። ቅድሚ ሕጂ ሽሕን ገለን ሰባት ኣድሒንና፣ ሕጂ እውን ካብኡ ንላዕሊ ክነድሕን ተንሲእና ስለ ዘለና ናይ ኩላኹም ሓገዝ የድልየና ኣሎ። ኣብዚ ዝገብሮ ኩሉ ጸብጻብ ከኣ ንዓርቢ የራኽበና። ብሩኽ ቅነ። ባይ።